ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ። ክቡራን ሰማዕትና፣ ደሓን ዶ ቀኒኹም? ድምፂ ኤርትራ 88.1 FM CKDU ድምፂ ኤርትራ ካብ ሃሊፋክስ መሓላለፍ ሬድዮ እዩ። Good afternoon, our listeners. 88.1 FM CKDU Voice of Eritrea, based on Halifax City at the Dalhousie University. Your host is Naz Yemane. Our guest for this evening is veteran Dawit Asgharom from Las Vegas. ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም። ናይ ሎሚ ምሸት ጋሻና ሓርበኛ ዳዊት ኣስገዶም ካብ ላስ ቬጋስ። ምስጋና ንዓኹም ፍስሃዎ ሰላም። ቅድሚ ኣብ ጉዳይ ምጅማርና መእረምታ ኣብቲ ፖስት ኮይኑ ዘሎ ጸጋይ ዮሃንስ ተሳታፋይ ኢልካ ጽሒፍካዮ ዘለኻ ንሓርበኛ ዳዊት። In fact, he's the master plan፣ እቲ ሓሳባት ናቱ ካብኡ ዝመቆለ ስለ ዝኾነት እታ ተሳታፋይ ትብል ተተእርማ ጽቡቕ ነይሩ። ሰማዕትና እውን ንሱ ዳ እዩ ማስተር ፕላን እምበር ተሳታፋይ ከም ዘይኮነ ክንሕብር ንፈቱ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደበ። ኤርትራዊ ዓቢ ምስ ንእሽቶ፣ ሰብኣይ ምስ ሰበይቲ፣ ኣብ ዘዘለዎ ቦታ፣ በብዘለዎ ፍልጠትን ዓቕምን፣ ኣንጻር ባዕዳዊ ገዛኢ መንግስቲ ኤርትራ፣ መንግስቲ ኢትዮጵያ ተቓሊሱ ነጻነት ንምዕቃብ ዘብቅዕ ህዝቢ ምዃኑ፣ ዕዉት ሓርበኛ ከም ዝኾነ ብኣፍ ዘይኮነስ ብግብሪ ዘመስከረ ህዝቢ እዩ። ሓረስታይ ካብ ማእቶቱ፣ ሸቃላይ ካብ ደሞዙ፣ ተምሃራይ ካብ ፍልጠቱ፣ ኣዴታት ህጻን ሓቒፈን፣ ኣብ ሕቖአን ህጻን ሓዚለን፣ ዝብላዕን ዝስተን ኣብ ዓውዲ ኲናት ኣትየን፣ ንዝጸምአን ዝጠመየን ተጋዳላይ ከዕንግላ፣ ንዝወደቐ ከልዕላ፣ ኣጆኹም ዘደቀይ ምሳኹም ኣለና እንዳበላ ሓቦ እንዳሃባ ኣብ ውሽጢ ኲናት ኣትየን ላዕልን ታሕትን ክብላ ከለዋ ዝረኣየ ብድምድሙ ህዝቢ ኤርትራ ብጠቕላላ ሓርበኛ ምዃኑ እዩ ዝምስክር። ብኻልእ ኣዘራርባ ናይ ኤርትራ ነጻነት በቲ ዕዉት ሓርበኛ ብረት ዝዓጠቐ ጥራይ ዘይኮነስ ብሓባር ህዝቢ ኤርትራ ተቓሊሱ ዘምጽኦ ሃገር ምዃኑ ክዝንጋዕ የብሉን። ካብዚ ተበግሶ ሎሚ ምሸት ጋሻና ሓርበኛ ዳዊት ኣስገዶም ካብ ላስ ቬጋስ ክኸውን ከሎ፣ ሓው ዳዊት ኣቐዲሙ ምስ ውድባት ስርዕ ዘይነበሮ፣ ድሕሪ ትምህርቱ ኣብ ከተማ ኣስመራ ኣብ ኮመርሻል ባንክ ሰራሕተኛ ዝነበረ እዩ። ሓርበኛ ዳዊት ነቲ ግፍዐኛ መንግስቲ ኢትዮጵያ ኣብ ልዕሊ ህዝብን መሬቱን ዝፍጽሞ ዝነበረ ኣረመናዊ ተግባራት ተማሪሩ፣ ኣነኸ ከም ዳዊት መጠን ከም ኤርትራዊ ንሃገረይን ንገድለይን ክበርክተሉ ዝኽእል ነገር የለን ድዩ ብዝብል ሓሳብ ድሕሪ ናይ ክልተ ሰሙን መጽናዕቲ እታ መልሲ ኣብታ ገጹ ኮፍ ኢላ ረኺብዋ። ንሳ ኸኣ ኣብቲ ዝሰርሓሉ ዝነበረ ባንካ ብኢትዮጵያውያን ብውሽጢ ተኸቢቡ እንከሎ፣ ንህይወቱን ህይወት ናይ ቤተሰቡን ኣብ ሓደጋ ከም ዘውድቕ እናፈለጠ፣ ናይ ሃገር ግደ ይዓቢ ምባል ምስ ፈዳይን ናይ ተሓኤ ብምርኻብ 6 ሚልዮን ብር ቅርሺ፣ which is equally 2.75 US dollars ከውፅእ ከም ዝኽእል ምስ ሓበሮም፣ ተሓኤ ሓንጎፋይ ኢሎም ተቐቢሎሞ። ሓው ዳዊት ክሳብታ መዓልቲ እቲኣ ምስ ገድልታት ርክብ ኣይነበሮን። ብኸመይ ዓይነት፣ ብኸመይ ጥበብ ነቲ ገንዘብ ከም ዘውፅኦ፣ እቲ 6 ሚልዮን ዝተሓስበ ብኹሉ ክወፅእ ክኢሉ ዶ? እንተዘየሎ ስለምንታይ ኣቋሪጹ? ብድሕሪኡ ዘጋጥሞ ሽግራትን መልሱ ካብ ሓው ዳዊት ብጽሞና ንስምዓዮ። ክቡራን ሰማዕቲ፣ ድምፂ ኤርትራ ናይ ሃገራውያን ደንበ ደኣ እምበር ናይ ፖለቲካ ጸግዒ የብሉን። ምእንቲ እዚ ንኹሉ ሃገራዊ ከተኣናግድ ይፍትን። ይኹን እምበር ገለገለ ሰማዕቲ ጽልዋ ናይ ፖለቲካ ዘለዎም ካብቲ ዝበሃል ወይም ዝዝረብ ዘሎ ኣብ ዘይተዘርበን ኣብ ዘይተባህለን ክጥምዝዝዎ ስለ ዝረኣዩ ብኽብረትኩም ኣብቲ ዝተባህለ ዘሎ ሰሚዕኩም ሕቶኹም ወይ ርእይቶኹም እንተሃብኩም ጥራይ እዩ ነቲ ክትዕ ከህብትሞ ዝኽእል። ገለገለ ነዚ ሬድዮ ከም ፓልቶክ መቋየቒ ገይሮም ዝወስዱ እውን ኣለዉ። እዚ መድረኽ እዚ ካብ ዝሓለፈ ታሪኽናን ጌጋኡን ጽቡቕን ተማሂርና ሕጂ ብሓባር እንታይ ክንገብር ይግብኣና ንምፍላጥ ወይ ምዝራብ እንተዘይኮይኑ ናይ ፓልቶክ ጠባያት ኣብቲ ናይ ፓልቶክ ጉዳይ ግደፍዎ። ኣብዚ እንተ ደኣ ዓጢቕኩም ንኽትቋያቑ ወይ ከዓ ዘይኮነ ሰብ ናይ ምጽላም ከተምጽኡ ጀሚርኩም ግን ኣብ መንጎ ከም ዘቋርጸኩም ፈጺሙ መጨረሽኡ ኣብዚ ሬድዮ ከም ዘይተኣትዉ ክትዝንግዑ የብልኩምን። የቐንየለይ። ሓው ዳዊት፣ ጋሻና ኣክቹዋሊ እታ መድረኽ ናቱ ስለ ዝኾነት ብኽብሪ ክምልስ ሰማዕትና ብኽብሪ ሕቶታት ከተቕርቡ ይላቦ። ከምቲ ልሙድ ብመንገዲ 902፣ 494፣ 2487 ደዊልኩም ኣብ ግዜ ዕረፍቲ ምስ ሓርበኛ ዳዊት ክትራኸቡ ትኽእሉ። ብመርበብ ኢንተርነት ከዓ ብCKDU.CA ወይም ስኒትና.com ከተዳምፁ ትኽእሉ። ቮይስ ኦፍ ኤሪትሪያ 902494487። ሓው ዳዊት ዕድሜና ኣኽቢርካ ምምጻእኻ ምስጋና ወሰን የብሉን። ኣለኻ ዶ ሓው ዳዊት? ኣለኹ፣ ኣለኹ ናዝ። መጀመርያ ግዜ ናዝ ከመይ ኣለኻ እናበልኩ ብጣዕሚ ምስጋናይ ነዚ ፕሮግራም እዚ ኣዳሊኻ ንዓይ እውን ኣብዚ ክቐርብ ዕድል ዝሃብካኒ ብጣዕሚ የመስግነካ፣ ምስ ኩሎም መሳርሕትኻ ማለት እዩ። ካብኡ ሓሊፉ ኸዓ ሰላም ንኹሉ ሓፋሽ ደላይ ለውጢ ህዝቢ ኤርትራ እናበልኩ መርሓባ እብለኩም። ግርም። ሓው ዳዊት፣ እስከ ቁሩብ ብዛዕባኻ ኣዕልለና፣ ማለት ኣበይ ከም ዝተወለድካን ኣበይ ከም ዝተማሃርካን። ኣነ ዳዊት ኣስገዶም ኪዳነ እበሃል። ኣነ ኣብ ጊንዳዕ ተወሊደ። ጊንዳዕ ድማ ኣብ ሰምሃሪ ማለት እዩ፣ ኩላና ከም ንፈልጦ። ኣብኡ ተወሊደ። ኣብ ጊንዳዕን፣ መጀመርያ እቲ እንታይ ይበሃል ማለት እዩ፣ ኣዚለ ትምህርተይ ክሳብ 10ይ ክፍሊ ኣብ ጊንዳዕን ኣብ ኦኬ። ከረንን ሓንሳእ ጠጠው ከብለካ፣ ድምፅኻ ብጣዕሚ ትሑት ኣሎ ኢሎም ቴክስት ገብሩ ኣሎ። ኣብቲ መድረኽ ናይ ስኒትና ጽቡቕ ስማዕ የለን። ድምፅኻ ዓው ከተብል ኣለካ። ሕጂ ኸ? ወል ንሳቶም እዮም ቴክስት፣ ኣነ ብሄድፎን ስለ ዝሰምዓካ ሰምዖ እየ። ንሳቶም ግን ኣብቲ ሬድዮ ሰምዕዎ የለውን ጽቡቕ። ሕጂ ኸ ዓው ብላ ኣለኹ። ስማዕ ዘሎ? ኣብ ስፒከር ገይረ ኣለኹ። ኦኬ፣ እስከ ንፍትኖ እንታይ ከም ዝብሉ ንሰምዕ። እንደገና ክደግሞ፣ ኣነ ዳዊት ኣስገዶም ኪዳነ እበሃል። ኣብ ጊንዳዕ ተወሊደ። ኣብ ጊንዳዕ፣ ናይ መጀመርያ ናይ መባእታ ትምህርተይ ክሳብ 10ይ ክፍሊ ዝበጽሕ። ካብ ጊንዳዕ ከረን፣ ባጽዕ እናተመላለስኩ ናብትን ናብትን እናበልኩ ወዲየ። ድሕሪኡ፣ ካብ 10ይ፣ 11 ክሳብ 12 ኣብ ኣስመራ ቀዳማዊ ሃይለ ስላሴ ትምህርቲ ቀሃስ ተባሂሉ ዝፍለጥ ኣብኡ ተማሂረ። ካብኡ ማትሪክ ሓሊፈ ኣዲስ ኣበባ ከይደ። ካብ ኣዲስ ኣበባ ግን ኣይቀጸልኩን፣ ተመሊሰ ማለት እዩ። ባጽዕ ተማሃርካ መሲሉኒ ነይረ። እብል ኣለኹ እኮ። ኦኬ፣ ኣይሰማዕኩን። እናተመላለስኩ፣ ኣብ ባጽዕ ተምሃርኮ ካብ ታሽዓይ ክሳብ 10ይ እዩ። ኣብ ጊንዳዕ እንዳ በዓል ዓብደላ ዓለታ ክትፈልጦም ኣለካ። ዓብደላ ዓላቲ ንዓኻ መማህርትኻ ነይሩ ክኸውን ኣለዎ። መማህርተይ ዓብደላ ዓላቲ ወይ ብሓደ ዓመት ይቕድመኒ ክኸውን እዩ። ግን ኣብቲ ግዜ ንስኻ ዝነበርካሉ ኣብ ልኡል መኮነን ነይሩ ማለት እዩ። እወ፣ ኣነ እውን ኣብ ልኡል መኮነን ክሳብ ክንደይ ነይረ? ካብ 67 መወዳእታ ክሳብ 69 ኣቢለ ነይረ ማለት እዩ። ስለዚ ኣብኡ ኩሎም እቶም ጀጋኑ ሓርበኛታት ዝኾኑ በዓል ዓሊ ሰይድ ዓብደላ ዝኣመሰሉ ኣብኡ ጸኒሖም ካብኡ ገዲፍካዮም ከድካ፣ ንሕና ካብኡ ረኺብናዮም ማለት እዩ ብድሕሬኻ። ግርም፣ ሓው ዳዊት ተምሃራይ ከለኻ ከም ወዲ ጊንዳዕ መጠን፣ ኣብ ጊንዳዕ ዝነበሩ ሰባት ዳርጋ ምስቲ ሰውራ ብዙሕ ምትእስሳር ዝነበሮም እዮም። ንስኻ ኣብዚ ግዜ እዚ ብዛዕባ ሰውራ ኣፍልጦ ነይሩካ ዶ? እንተዘይነይሩካ ስለምንታይ? ኣነ ኣብ ጊንዳዕ እቲ ሰውራ ብመሰረቱ ክፍጠር ከሎ ምስኡ ተፈጢረ እንተበልኩ ሓሶት ኣይኮነን። ስለምንታይ ኣብ ጊንዳዕ ምዕባይና ገዛእ ርእሱ እቲ ገዛእ ርእሱ መጀመርያ ጀብሃ ተባሂሉ ክምስረት ከሎ ኣብ ጊንዳዕ ብዙሕ ጽልዋታት ነይርዎ። ክሳብ ገለ ገለ ካብቶም ናይ መጀመርያ ዝነበሩ ተጋደልቲ እናኣተዉ እናወጹ እንታይ ይበሃል ገብሩ ድምጽኻ ትሕት ኣሎ። ዓው እብል ኣለኹ ዶ? ሕጂ ዓው፣ ሕጂ ጽቡቕ ኣለኻ። መንጎ ተጥፍኦ ኣለኻ ድምጽኻ። ኦኬ፣ ኣብቲ ግዜ እቲ ብህጻንና እቲ ገድሊ ከመይ ከም ዝኾነ ወይ ከመይ ከም ዝነበረ፣ ከም ዝተጀመረሲ ብህጻናትና ንፈልጥ ኢና። ደቂ ጊንዳዕ ምዃንና፣ ኣብኡ እዩ ነይሩ እቲ ቀንዲ እንታይ ይበሃላት ገዛእ ርእሱ። ኣትዮም ኣብኡ እቲ ግዜ እቲ ኣትዮም ኣብ ውሽጢ ስርርዕ ክገብሩ። ፕሊስ፣ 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 ዳዊት፣ ድምጽኻ ትርሕቕ ኣለኻ ዲኻ? ካብኡ ኮይኑ ይጠፍእ ኣሎ። ርሕቕ ኣለኹ መስለኒ፣ I guess። ሕጂ ኸ? እወ፣ ሕጂ ከይድ ኣሎ፣ ግን ኣብ መንጎ ኸኣ ተጥፍኦ ኣለኻ። ኣይትርሓቕ ካብቲ ስፒከር ወይ ካብ ቴሌፎን ኣብ እዝንኻ ትሕዞ። ስለዚ ብሓፈሽኡ እቲ ሰውራ ህጻናት ስለ ዝነበርና ክንሳተፎ ኣይከኣልናን እምበር ጽልዋታት ነይሩና እዩ። ንርድኦ ኢና። ማለተይ፣ ካልኣይ ኣነን ንእሽተይ ሓወይን ኩሉ ግዜ ፈቐዶ በረኻ በረኻ ምስተን ከብትና ገለመለ ንኸይድ ስለ ዝነበርና፣ ኣብቲ ከባቢ ዝነበረ እንታይ ይበሃላት፣ ኩሉ ግዜ ንራኸብ ነርና፣ ግን ከም ህጻናት ንሳተፎ ግደ ንህቦ ነገር ኣይነበረን። ስለዚ ናይ ሰውራ ኣፍልጦስ ነይሩኒ ካብ መጀመርያ። ኦኬ፣ ዘይተሳተፍካ ደኣ እምበር ኣፍልጦስ ነይሩካ እዩ ዘሎ እቲ ነገር። ወል፣ ኣብ ኣስመራ 12 ክፍሊ ወዲእካ፣ ካብኡ ዩኒቨርሲቲ ከድካ። ኣብ ዩኒቨርሲቲ ወዲእካያ ዲኻ ተመሊስካ? ኖ፣ ዩኒቨርሲቲ ኣይወዳእኩን። ኣብ መንጎ ኣብቲ ሰዓት እቲ፣ ኣብቲ ግዜ እቲ 72 ኣቢሉ እዩ ማለት እዩ። 72 ብናይ ፈረንጂ ኣቋጻጽራ። ኣብቲ ሰዓት እቲ ብርቱዕ ዕግርግር ነይሩ ኣብ ኣዲስ ኣበባ፣ ማለት ናይ በዓል እዛ ማርታ ነፋሪት ዝጠለፋሉ ገለመለ ከምዚታት እዩ ነይሩ። በዓል ጥላሁን ምንቅስቃስ ዝገብርሉ ዝነበሩ ለውጢ። ኣብቲ ሰዓት እቲ ብዙሕ ዕግርግር ስለ ዝነበረ ነጥብኹም ውሒዱ ተባሂሉ፣ ካብቲ ዩኒቨርሲቲ ኣውፂኦምና ማለት እዩ። ኣነ እታ ሽዑ ኣብ ኣዲስ ኣበባ ብዙሕ ኣይጸናሕኩን፣ ነስመራ ተመሊሰ ማለት እዩ። ኣብ ኣስመራ ምስ ከድካ ሽዑ ንሽዑ ስራሕ ክትጅምር ክኢልካ ማለት ድዩ? ኖ፣ ኣብ ኣስመራ ምስ ከድኩ ገዛእ ርእሱ እቲ ዝነበረኒ ናይ ትምህርቲ ይኹን ናይ እንታይ ይበሃላት ኩሉ እንታይ ይበሃል ኮይኑ፣ ኣብ ኣስመራ እውን ስራሕ ረኺበ ነይረ፣ ግን ኣሕዋተይ ቀንዲ እንታይ ይበሃል ገይሮም ክትመሃር ኣለካ ስለ ዝበሉኒ ኣብ ሳንታ ፋሚልያ ጀሚረ ነይረ። ሳንታ ፋሚልያ ተቐቢለናኒ ጀሚረ። ሳንታ ፋሚልያ ግን ኣብ 6 ወርሒ ድዩ ገለ ኢልካ ፋዕፋዕ ናይ ንእስነት ምስ ዝነበረኻ ናይ ፖለቲካዊ ሃዋህው፣ እንታይ ይበሃል ገዲፈዮ ማለት እዩ። ኣቋሪፀዮ ንጊንዳዕ፣ በቃ ነቦይ ክሕግዝ ኢለ ይወርድ ማለት እዩ። ጊንዳዕ ከማን 3 ወርሒ ድሕሪ ምቕማጠይ ሰላም ኣይረኸብኩን፣ ኣብኡ ነስመራ ተመሊሰ ማለት እዩ። ኦኬ፣ እስከ እዛ ቴሌፎን ካብቲ ስፒከር ኣውፂእካ ኣብ ኢድካ ሓዛ ተሓሸ። ኦኬ። ኦራይት፣ ሪድካ ኣላ ሕጂ? ሕጂ ከመይ ትሰምዓኒ ኣለኻ? ሕጂ ደሓን ንሰምዓካ ኣለና። ብዙሕ ሰብ ኮምፕሌን ይገብር ኣሎ ብድምጽኻ። ኦኬ፣ ከምዚ ገይረ ክሕዛ ማለት፣ ሓዛ ቀይረላ ኣለኹ። ኣብ ኣፈይ፣ ኣቕርባ ኣለኹ። ኦኬ። ኣብ ሓደ ግዜ ድሕሪ ናይ ሳንታ ፋሚልያ ኣብ ናይ ኮመርሻል ባንክ ስራሕ ጀሚርካ ማለት እዩ? እወ፣ ኣብ 73፣ ኣብቲ ናይ መጀመርያ ናይ 73 እዩ፣ ፈተና ተገይሩ ማለት እዩ። ኣብ ኣስመራ፣ ኣብ ብብዝሒ ብርክት ዝበለ ተኻፈልቲ ነይርና ማለት እዩ። ኣብ ጸሃሲ ቤት ትምህርቲ እዩ። ኣብኡ ፈተና ወሲደ፣ ፈተና ሓሊፈ። ኣብቲ ፈተና ምስ ሓለፍኩ ኸዓ ኣብ ወይቲንግ ሊስት ተጸብየ፣ 74 ኣብ ባንካ ተጸዊዐ፣ ባንካ ጀሚረ ማለት እዩ። ክንደይ ዝኾኑ ተፈተንቲ ነይርኩም? ኣነ ብግምት ይብል ኣስታት ሽሕን ገለን ኣቢልና ንኸውን ኢና። ካብ 1000 ንላዕሊ ከም ዝነበረ ርግጸኛ እየ፣ ይፈልጥ እየ። ኣብዚ ግን፣ ካብዚ ኩሉ ዝተፈተናይ እዚ፣ ዝሓለፍና ሽዑ 64 ነርና ማለት እዩ። እዚ ንሕና ዝበለጽና ዘይኮነ፣ እቲ ፈተና ዝነበረ ኩሉ ግዜ ሰለስቲኡ ሳብጀክት፣ ሓደ ኣምሓርኛ፣ ካልኣይ ሕሳብ፣ ሳልሳይ ከኣ እንግሊዝኛ፣ እዚኣተን ኩለን ካብቲ መሕለፊ ነጥቢ ንላዕሊ ከተምጸን ኣለካ ኣብ ኩለን። ካባና ዝበልጹ ስኮር ዝገበሩ ኣብ ክልቲኤን ሳብጀክት፣ ኣብ ሕሳብን ኣብ እንግሊዝኛን ነይሮም። ካባና ዝለዓለ ነጥቢ ዝወሰዱ፣ ግን ኣብ ኣምሓርኛ ዝበዝሕ ግዜ ዝበዝሕ ህዝቢ ወዲቑ ማለት እዩ። እቶም ብኣምሓርኛ ካብ መሕለፊ ነጥቢ ንላዕሊ ዘምጻና ግን ኣብቲ ሊስት ኣቲና ማለት እዩ። 64 ሰብ ጥራሕ ኢና ሓሊፍና ሽዑ። እዞም 64 ሰባት እዚኣቶም ኩሎም ኣብ ኣስመራ ድዮም ተመዲቦም? ወይ ኣብ ኤርትራ ብጠቕላላ? ኩሎም ኣብ ኣስመራ እዮም ዝምደቡ። ደሓር ካብቲ ምስ ኣተኻ ድሕሪ ፕሮቤሽን ማለት እንታይ ይበሃል ምስ ወዳእካ፣ ሽዑ ከከም ኣድላይነቱ ክትቅየር ትኽእል። ኣብተን ዘለዋ ጨናፍር ኩለን ከተማታት ናይ ኤርትራ ክትምደብ ትኽእል። ካብኡ ሓሊፉ ግን መጀመርያ ኣብ ናይ ኣስመራ ዝነበረ እቲ ሜይን ብራንች፣ ናይ ኮመርሻል ባንክ ኣብኡ ኢኻ ትቑጸር ትጅምር ማለት እዩ። ኦኬ፣ ክትቁጸር ከለኻ ናትካ ስራሕ ወይ ናትካ መዓርግ እንታይ ነይሩ ናብቲ ባንካ? ክቁጸር ከለኹ፣ ወል፣ ኣነ፣ መጀመርያ ኣብ ናይ ፎሬን ኤክስቼንጅ ዲፓርትመንት እየ ጀሚረ። መጀመርያ ተጀመርኩሉ። ኣብኡ ግን ሓያል ኣይጸናሕኩን። እንታይ ደሃብ ተባሃለት ነይራ ኣብኡ፣ ኣብቲ ናይ ኮመርሻል ባንክ፣ ኣብቲ ናይ ኤክስቼንጅ፣ ናይ ወጻኢ፣ ናይ ፎሬን፣ ኣብኡ ዝነበረት፣ ብጽሕቲ ወርሒ እያ ነይራ። ንዓ ክትክኣ ተባሂሉ ኣብኡ እመሃር ነይረ። ጽቡቕ ገይራ ምሂራኒ ደሃብ፣ ብጣዕሚ ጽቡቕ ኣፍልጦ ዝነበራ ናይቲ ባንክ እያ፣ ናይቲ ስራሓ። ኣብ ድሕሪ ክልተ ቅነ ድዩ ሰለስተ ቅነ ኣብኡ ድሕሪ ምጽንሐይ፣ ካብኡ ተሳሒበ ናብ ክሬዲት ዲፓርትመንት፣ ናይ ልቓሕ ገለመለ ናብኡ ከይድ ማለት እዩ። ዘካርያስ ዝተባሃለ እዩ ነይሩ ሓላፊ። ምስኡ ቁሩብተይ ተሓጋጊዘ ጸኒሐ። ካብኡ እውን ክልተ ቅነ ገለ ድሕሪ ምጽናሕ፣ ካብኡ ዳርጋ እቲ ብሓፈሽኡ ከሕጽሮ ሲ ኣብ ኩለን ዲፓርትመንት ዳርጋ ናብ ሽዱሽተ ዲፓርትመንት ገለመለ ተጻፊዐ። I don't know ስለምንታይ ከም ዝኾነ፣ I don't know። ክንደይ ዝኸውን ግዜ ጸኒሕካ ናብኡ ኣብቲ ባንካ? ካብ ዝጅምር ማለትካ ድዩ? እወ። ኣነ ካብ ዝጅምር፣ ኣብዚ ዝወጸኹሉ ሲ ራብዓይ ዓመተይ እዩ ነይሩ። 4 ዓመት ከማን ኣይማላእኩን። ስለዚ ኣብ ውሽጢ 4 ዓመት ሲ ዳርጋ እሙን ሰራሕተኛ ኮንካ ነርካ ማለት እዩ በቶም ናትካ ሓለቓታት። ካብ ሰብ በሊጸ ዘይኮነ፣ I don't know፣ እንተ ዕድለይ፣ እንታይ ከም ዝኾነ፣ ኣብኡ ኣብቲ ናይ መበገሲየይ ክንመጽእ ከለና፣ ከብርሆ ዝኽእል፣ ንዓይ ንባንካ ኣጸቢቖም ከፍልጡኒ ዝኸኣሉ ሰባት ኣለዉ። ብዝያዳ ከመስግኖም ዝኽእል። ናብዚ ስርሒት እዚ እውን ቁሩብተይ ኣመታት ኣብኡ ከለዉ፣ ከምዚ ክትገብር ኣለካ ዘይኮነሲ፣ ገለ ዘርኣዩኒ ኣለዉ፣ ኣብኡ ተገለጽኮ ይሓይሽ መስለኒ፣ ዋላ ሕጂ ክገልጾ ተደሊኻ። ኖ፣ ኣነ ኣብታ ስራሕካ እየ ዝሓተካ ዘለኹ። እወ፣ ኣብታ ኣብታ ስራሕ እዩ። ኣብታ ውሽጢ ስራሕካ እሙን ሰራሕተኛ ዳርጋ ኮይንካ ማለት ክኸውን ኣለካ፣ እንተ ደኣ ናብ ኣርባዕተ ሓሙሽተ ቦታታት እንዳተቐያየርካ ትሰርሕ ነይርካ። ያ፣ ከምኡ እዩ፣ ከምኡ እዩ ይመስል። ከምኡ ግን ኣነ እንድዒ እንታይ ዘእምነኒ ዝበለጸ ነገር ናተይ ኳሊቲ ዝፈልጦ ዝርዳእና ኣይነበረን። ምስቲ ሓላፊ ናትኩም እንታይ ዓይነት ርክብ ነይሩካ? ወይ ከመይ እዩ? ናይ ናይታ ባንካ ናታ ናይ ምሉእ ባንካ? እወ። ወል፣ ኣብቲ ግዜ እቲ ኣነ ዝጀመርኩሉ፣ ኣቶ በየነ ፍጠር እዮም ነይሮም ሓላፊ ናይ ባንካ። ድሕሪኡ ግን፣ ምኽትሎም ዝነበረ ታፈሰ ዳምጠው ተባሃለ። ሓደ ኣምሓራይ ኣምጺኦም ነይሮም፣ ሓደ ኢትዮጵያዊ ኣምጺኦም ነይሮም። ንዕኦም ክቕይርዎም ከለዉ፣ ደሓር ንሱ ሓንሳእ ኣይጸንሐን፣ ምስ ከደ ብድሕሪኡ ታፈሰ ዳምጠው ተባሃለ፣ ከም ጀነራል ማናጀር ኮይኑ፣ ምኽትል ዝነበረ ከም ጀነራል ማናጀር እንታይ እዛ ዝገብሩ ነይሩ። ታፈሰ ዳምጠው ዘራኸበኒ ቀንዲ ሓንቲ እንታይ ነይራ፣ ኣብ መጀመርያ ዘፋለጠኒ ምስኡ ማለት እዩ። ኣነ ባንካ ክቑጸር ከለኹ ትሕቲ ዕድመ እየ ነይረ። ወዲ 20 ዓመት ኣቢለ፣ 19 ወዲኤስ ኣብ 20 ዓመት ዝኣተኹሉ እዩ ነይሩ። ኣብቲ ናይ ባንካ ኸኣ ናይ መንግስቲ ስለ ዝኾነ፣ ትሕቲ 21 ዓመት ኣይቁጸርን እዩ። ኣብቲ ግዜ እቲ ከምኡ ዝብል ሓበሬታ ምስ ረኸብኩ፣ ምስ ተጸዋዕኩ ማለት እዩ፣ ተቓላጢፈ ምስ ባሻ ዓይነታ ኣጸቢቐ፣ ዓይነታ ዘሩፋኤል ናይ ዕዳጋ ሓሙስ ዳኛ ዝነበሩ፣ ምስኦም ኣጸቢቐ ስለ ዝፋለጥ ዝነበርኩ፣ ተሓጋጊዞምኒ፣ እታ ሴራይ፣ 22፣ 23 ከም ዓመተይ ገይሮም ኣውጺኦምለይ ማለት እዩ። ግን ኣብቲ ውሽጢ፣ ኣብቲ ናብቲ እናተጻፋዕኩ ከለኹ፣ ገለ ገለ ሓበሬታ፣ እቲ ፐርሰነል ዝነበረ ናይ ሂማን ሪሶርስ ኣብኡ ዝነበረ፣ ሓበሬታ ይሰምዕ ማለት እዩ። ኣነ ትሕቲ ዕድመ ምዃነይ ብዙሕ ሕቶታት እውን ተገይሩለይ ነይሩ። ኣብቲ ሰዓት እቲ፣ ጠጠው ክብል ኣለዎ ዝበሃል እንታይ ይበሃል ነይሩ። ኣብቲ ግዜ እቲ፣ ኣብቲ ጀነራል ማናጀር ምስ መጸኹ፣ እቲ ጀነራል ማናጀር ታፈሰ ዳምጠው ዝብለካ፣ ኣብቲ ግዜ እቲ እዩ ክፈልጠኒ ክኢሉ። እዚ ሰብ እዚ ድሕሪ በቑዑ ኮይኑ፣ እቲ እንታይ ይበሃል እውን ሓሊፉ ብኩሎም እቶም ዘለዉ ሱፐርቫይዘራት ዝረኣይዎ ድማኒ፣ ከመይ ዝኣመሰለ ሰራሕተኛ እዩ። ስለዚ ናይ ዕድመ ዘገድስ ኣይኮነን፣ ኣብታ ሴርኡ ከማን ሙሉእ ዕድመ ኣለዎ። ስለዚ ብኡ ንኺድ ኢሉ ሽዑ ኣጆኻ ኣይትሕመቕ ገለ ኢሉ ይፋለጠኒ ማለት እዩ። እስኻ ወዲ ንዳዕ፣ ባሻ ዓይነታ ወዲ ማቸሎ ከመይ ተራኺብኩም? ምስ ባሻ፣ ባሻ ዓይነታ ሩፋኤል? ኣብቲ ማቸሎ እዩ ገዝኦም ነይሩ። እወ፣ ኣብቲ፣ ኣብ ፊት፣ ባር ዓንሰባ ዕዳጋ ሓሙስ። ታሕቲ እዩ፣ ደሓን ኣጸቢቐ ክፈልጦም እየ። ስለዚ እንታይ፣ ከመይ ተራኺብኩም ማለት እየ? ባሻ ዓይነታ፣ ከራኽበና ዝኸኣለ መጀመርያ፣ ኣብቲ ከተማ፣ ምስ ባንቹ፣ ስማ ሕጂ ባንቹ ኢና ንጽውዓ ነርና፣ ጓሉ ደሓር ከማን ዝተቐተለት ማለት እዩ። ምስኣ ንፋለጥ፣ ሕጂ ኣብኡ ከለኻ ከም መንእሰይ ገለመለ፣ እቲ ገዝኦም ገለመለ እመላለስ ነይረ። ብኡ ንፋለጥ ምስ በዓል ኣቦይ ባሻ ዓይነታ ማለት እዩ። ድሕሪኡ እውን ዝቐጸለ ካሊእ እንታይ ይበሃለት ነይሩ። እቲ ርክብና እናረጎደ ይኸይድ ማለት እዩ። Now, tell me፣ ብቓልካ ንገረና፣ ከመይ ጌርካ ሓሲብካዮ? ከመይ ጌርካ ኣብ ሓንጎልካ ኣስፊርካዮ? ቅድሚ ሕጂ ምስተን ሰውራታት ርክብ ዘይነበረካ ክንስኻ፣ ማዕረ 6 ሚልዮን ገንዘብ ዝኸውን ከውጽእ እሞ ንሃገረይ ክሕግዝ ዝበልካሉ ምኽንያት እንታይ እዩ? እወ፣ ኣነ ምስ ሰውራታት ርክብ ኣይነበረንን ዘይኮነሲ ርክብ ነይሩኒ፣ ግን ስሩዕ ኣይነበርኩን። ብስሩዕ ከይረ ኣይንቀሳቐስን ነይረ እምበር፣ ምስ ሰውራታት ይራኸብ ነይረ። መጀመርያ፣ ግን ኣብ 74 ገዛ ርእሱ ሓደ ኣብቲ ናይ ኣማን ዝነበረሉ፣ ናይ ኣማን ዓንዶም ዝኣወጀሉ፣ ህዝብኹም ረኣዩ፣ ኪዱ ተራኸቡ ምስ ኣሕዋትኩም ዝበለሉ ግዜ፣ ኣብቲ ሰዓት እቲ ሓደ ነገር ኣብ ኣእምሮይ ተፈጢሩ፣ በዚ ጉዳይ እዚ፣ እቲ ኣብ ሰውራ ዝካየድ ዝነበረ እቲ ናይ ውድብነት ዝበሃል ናይ ክልተ ውድባት ስኢልካ ነንሕድሕድ እንታይ ይበሃል ምግባር፣ ደስ ዘይበለን ርእየ፣ ካብኡ ሓሊፉ ግን ቀጺለ ብሓደ ሰሎሙን ዝተባህለ ሰብ፣ ኣብ ኣስመራ ዝነበረ፣ ምስ ባይና ክተላልየ፣ ባይና መብራህቱ፣ I guess ሽሙ፣ ባይና እቲ ናይ ህዝባዊ ግንባር ዝነበረ ማለት እዩ። ምስኡ ኩሉ ግዜ ይሰርሕ ነይረ፣ ይራኸብ ነይረ። ግን ኣብቲ ስርዒታት ክኣቱ ኣይደለኹን። ከም ዝበልኩኻ፣ ኣብቲ ድሕሪ ናይ ወኪዛገር ከይደ ምስቲ ዝነበረ ኩነታት ምርኣይ፣ ብሓጺሩ፣ ኣብቲ ንሕና ብህዝባዊ ሓይልታት ንመሃሮ ዝነበርና፣ ዝበሃለና ዝነበረ ኣብ ጀብሃሲ፣ ኣሽንኳይ ዴሞክራሲ ክሰርሕ ኣይኮነን፣ እታ ዴሞክራሲ ትበሃል ቃል እንድሕር ወጺኣ፣ ብኻራን ብሓውን እያ ትጠፍእ ዝብል እንታይ ዝበሃል ኢና፣ ብኡ ኢና ንኣምን ነርና። ከድና ግና ወኪዛገር ከድና፣ ተኺልና ኣብ ሻዕብያ ከድና፣ ኣብ ሻዕብያ ከድና ከማን ስምዕ ውዒልና፣ እቶም ምሳና ዝነበሩ ብጾት ገዲዶምና ናብ ጀብሃ እልይ ተበልና፣ ስዉእ በጃ ሓድነት፣ ስዉእ መልኣከ ተኽለ ኣብ ዓብዪ ከውሒ ምስ ስዒድ ሳልሕ ጠጠው ኢሉ፣ ሃገራዊ ዴሞክራሲያዊ መስርሕ ቃልስና ገለ ክብል ምስ ሰማዕኩዎ፣ ገዛ ርእሱ፣ እዚ ጉዳይ እዚ እንታይ ደኣ እዩ ክልተ ውድብ ዘግብር ዘሎ፣ እዚ ስኢልካ እዩ በልካ ናይ ነንሕድሕድ ድምጺ። ኢለ ማለት እዩ። እቲ ሞራለይ እንታይ በሃል ኮይኑ፣ ድሕሪኡ ግን ነቲ ሰውራ ግን፣ ኣብ ሰውራ ስለ ዝኣምን፣ ኣብ ነጻነተይ ስለ ዝኣምን፣ ብተኻእለኒ መጠን፣ ከይተሰዓዕኩ ይተሓጋገዝ ነይረ። ካብኡ፣ ኣብ ባንካ ክጅምር ከለኹ፣ ድሕሪ እቲ ኩሉ ኮለል ኣብ መወዳእታ ኣበይ መዲቦምኒ፣ ኣብ ሓደ፣ ማለት ስልካ ናይ እንታይ ይበሃል ዝነበረ ዲፓርትመንት ሓለቓይ፣ ሃብቶም ንጉሴ ተባህለ፣ ወዲ ፊተውራሪ ንጉሴ። ፊተውራሪ ንጉሴ ምናልባሽ ኣብ ናይ 60ታት፣ ኣብ ናይ 50ታት ዝነበረ ቃልሲ፣ ብርቱዕ ሃገራዊ ተንቀሳቓሳይ ከም ዝነበሩ ኩሉ ዝምስክረሎም እዩ። ወዶም፣ ሃብቶም ንጉሴ ወዲ ኣስመራ እዩ። ሓያል ግዜ ኣብ ባንካ ሰሪሐ እዩ። ኣብቲ ሰዓት እቲ ንሱ እንታይ ይሰርሕ ነይሩ? እሱ እዩ ዝቋጻጸር ነይሩ። እዚ ናይ ካብ ፖርት ዝመጽእ፣ ካብ ክልቲኡ ፖርትታት ዝመጽእ ገንዘብ፣ ብቴሌግራፊክ ገይሩ ናብቲ ቀንዲ መዓስከር ናይ ባንካ ናይ ኢትዮጵያ ዘመሓላልፍ ዝነበረ ንሱ እዩ። ሕጂ ንሱ ቬሪ ሲክሬት እዩ። ሱፐርቫይዘር ዓበይቲ ገለ እንተዘይኮይኖም ካሊእ ዝሕዞ የብሉን። ኣነ ከም ተራ ሽዑ ሃብቶም ከማን ክጽውዓኒ ከሎ ንዓይ ሽዑ ሓድሽ ስለ ዝነበርኩ ነጭ ለባሽ እዩ ዝብለኒ፣ ነጭ እዩ ዝብለኒ ነይሩ። ማለት ገና ጅምር እየ ነይረ ሽዑ። ኣብቲ ሰዓት እቲ ኣነ ክፈልጦ ዘይግብኣኒ ነገር የፍልጠኒ፣ እንታይ ይብለኒ፣ ንዓ እስከ ነጭ፣ እዚ ሲ ኢሎም እዚኣቶም ዝሕዘዙ፣ እዚ ትሪኦ ኣለኻ፣ ገንዘብና እዩ። ኢትዮጵያ ብገንዘብና እያ ትኸይድ ዘላ። ሓቁ እዩ ኸዓ። ኣብቲ ሰዓት እዚ 60 ካብ ሚእቲ ፐር ካፒታ ናይ ኢትዮጵያ ካብቲ ክልቲኡ ፖርት፣ ካብቲ ኣብ ኣስመራ ዝግበር ዝነበረ ንግድታትን ገለመለን ካብኡ እዩ ነይሩ ኢንካም ፐር ካፒታ። እቲ 30 ካብ ሚእቲ ኢንካም ፐር ካፒታ ናይ ኢትዮጵያ ካብ ቡን፣ እንደገና ድማ እቲ 60 ካብ ሚእቲ ካብ ኤርትራ እዩ ነይሩ። እዚ ረኣዮ፣ ጽባሕ ንጎ ንሕና ኣሪግና ኢና፣ ንስኻትኩም ከም ገለ እንታይ በሃል ተኾንኩም፣ ጽባሕ ንጎ ነዚ ገንዘብ እዚ ከተድሕንዎ ትኽእሉ ዝብል ኣብ ኣእምሮይ ካብ ሽዑ ፈጢሩለይ። ደሓር ከማን ብኡ እዮም ንዕኡ ከርእየኒ ስለ ዝጀመረ፣ ንዕኡ እንታይ ዝበሃል መቕጻዕቲ ሂቦም፣ ንዓይ ካብኡ ኣውጺኦምኒ ቀይሮምኒ ማለት እዩ። ናብዚ ደሓረይ ዝወጽእኩሉ ክሰርሕ ተገዲደ ማለት እዩ። ስለዚ ካብኡ ቀይሮምኻ ናበይ ከይድካ ማለት እዩ? ካብኡ ተቐይረ፣ ናበይ ከይድ? ኣብዚ መወዳእታ ዝወጸኹሉ ዝሰርሓሉ ዝነበርኩ፣ እዚ እንታይ ይበሃል ዝበሃል፣ እዚ ናይ ኣካውንቲንግ፣ ፖስትሮኒክ ማሽን ዝበሃላ ነይረን። ከምዚ ሕጂ ዘመናዊ ኮምፒውተር ዘሎ፣ ናይ ሽዑ ዘመናዊ ኮምፒውተር ዝነበራ እየን። ንሳተን ድማ ኣብ ኢትዮጵያ ከምቲ ንሰምዖ ዝነበርና ብበዓል መንግስቲ ኣሜሪካ እተዋሃባ እየን። ኣብ ሙሉእ ኢትዮጵያ ትሽዓተ ድየን 11 እየን ነይረን። ካብዘን ትሽዓተ ድየን 11 እቲ ሜን ቀንዲ ቅርንጫፍ ዝነበረ ናይ ኣስመራ ስለ ዝኾነ ሰለስተ ማሽን ነስመራ መጽየን። ግን እዚኣተን ሓደ ንዓኣተን ኦፐሬት ዝገብር ዝነበረ ሓውና በየነ ዘርሂን እዩ ነይሩ። ቅድሚኡ ነይሮም ክኾኑ ይኽእሉ። ንሱ ከማን ዳርጋ ሓድሽ እዩ፣ ዳርጋ ቅድሜና እዩ ተቖጺሩ። ንሱ እዩ ኦፐሬት ዝገብር። ሕጂ ሓንቲ ማሽን ኩሉ ሕሳባት ኣብኡ እዩ ነይሩ። ኣብ በየነ እዩ ዝገብሮ ነይሩ። ደሓር ግን እቲ ባንካ ዳይቨርሲፊኬሽን ጀሚሩ ማለት ንምምሕያሽ ኢሉ እቲ ናይ ሓፋሽ ናይ ናእሽቱ ነጋዶ፣ ናይ ናእሽቱ ናይ ውልቀ ሰባት ዝነበረ እንታይ ይበሃላት በይኑ ክኸውን፣ ካረንት ኣካውንት ይበሃል፣ በይኑ ክኸውን። ኣብቲ ሓደ ድማ ናይዞም ዓበይቲ ናይ ሃብታማት ብሸሓት ብሚልዮናት ገለመለ ዘለዎም፣ እዞም ናይ ትሬድ ዝገብሩ፣ ናይ ንግድ ዝገብሩ፣ ኩሉ ከም በዓል ወዲ ኬክያ ገለመለ፣ ናይዚኣቶም ድማ እንታይ ይግበር ማለት እዩ? ኣብ ሓደ ካሊእ ኣካውንት ናይ DN ዲፖዚት ኦን ኖቲስ ዝበሃል ኣሎ። ናይ ዓበይቲ ብኖቲስ ዝንቀሳቐስ ማለት እዩ። ከምኡ ገይሮም ከዓ ካልኣይቲ ማሽን ይገበረሎም ተባሂሉ ንዓይ ሽዑ ንዓ ኣብቲ እታ ማሽን በየነ ኣርእይኒ ማለት እዩ፣ ኣረኣእይኒ። ኣነ ናተይ ናይቲ DN ኣካውንት ክኸውን ይምደብ ማለት እዩ። ስለዚ ንስኻ ዓይነት እያ ነይራ እታ ናትካ ኣብቲ ናይቶም ኣሽሓት ሚልዮናት ዘለዎም ድዩ? እዋ። ኦኬ። ኣብቲ ናይ ኣሽሓት ኣብቲ ናይ DN ኣካውንት ኣነ ይሕዞ ማለት እዩ። እቲ ናይ ካረንት ኣካውንት እቲ ናይቶም ሓፋሽ ድማኒ፣ ናይ ናእሽቱ ነጋዶ፣ ናይ ናእሽቱ እንታይ ይበሃላት ድማኒ በየነ ይሕዞ ማለት እዩ። ናው፣ እዚ ገንዘብ ከተልዕሎ ንገለ ሰባት ሓስብ ነበርካ፣ ናይዞም ሃብታማት ገንዘብ ድዩ ወይስ ናይ መንግስቲ ኣካውንት ድዩ? ካበይ ኢኻ ከተልዕሎ ሓሲብካ ነርካ? ወል፣ እዚ፣ እቲ ኣነ ዝነበረኒ መደብ፣ ከልዕለሉ ሱሲ ኣነ ፈጠራ ገንዘብ ገይረ፣ ካብ ማለት ሲ ንኢትዮጵያ ቻርጅ ዝገብሮ እምበር ካብ ናይ ሰብ ገንዘብ ኣይኮነን። እቲ ናይ ኢትዮጵያ ፋይናንስ ገንዘብ ንዕኡ፣ እቲ መደበይ እዚ ሓሳብ እዚ ክመፀኒ ከሎ ኣነ ይብል፣ ኣነ ዝቃለስ ኣብዞም ውድባት እዚኣተን እንታይ ዝበሃል የብለይን። ግን ኣነ ሓደ ከምዚ ብፆተይ ዝገብርዎ ዘለዉ ሓደ ነገር ከበርክት ኣለኒ። ንሱ ድማ፣ ሓደ 6 ሚልዮን ዝኣክል ኣውፂኻ፣ ካብኡ ነቲ መንግስቲ ናይ ኢትዮጵያ ሲ ንሕና ብውግእ ጥራሕ ዘይኮነ ህዝቢ ኤርትራ ወላ ብሜላ ከማን ይሓልፎ ምዃኑ ንምርዳእ፣ እንታይ ይበሃል ምግባር ተበለ ኣብ ሓንጎለይ ዝመፀኒ ማለት እዩ። በቲ ዝበልኩኻ ሃብቶም ንጉሴ፣ ዘርእየኒ፣ ዝተዛረበን ዘረባ ኩሉ እዚኣ ግዜ ሲ ኣብ ሓንጎለይ ነይራ። ሕጂ እቲ፣ ነዚ ኣብዚ ውሽጢ ኮንካ ከማን ከመይ ጌርካ ነዚ መንግስቲ ኢትዮጵያ ሲ ከመይ ጌርካ ክሳብ ክንደይ በሊሕ ምዃኑ ህዝቢ ኤርትራ ክሳብ ክንደይ ብብረት ጥራሕ ዘይኮነ ሲ ብሜላ ከማን ይተዓፃፀፎ ምዃኑ ንምርኣይ ዝብል እንታይ ይበሃል ኣብ ሓንጎለይ ነይሩ። ንሱ ጥራይ ዘይኮነስ ንኢኮኖሚ ንኢትዮጵያ እውን እኮ 6 ሚልዮን ኢኮኖሚ ጎዳኢ እዩ። ያ። ኦኬ። እሱ ኣብኡ እዩ ነይሩ። እቲ ገዛ ርእሱ እቲ ገንዘብ ጥራሕ ዘይኮነ ሲ፣ እቲ ገንዘብ ናይ ግድነት ጎድኣ እዩ፣ ይጠቕመና እዩ። ገዛ ርእሱ እቲ ሜላ ሲ ከመይ ጌርና ንሕና ሲ ንዕኡ ሲ ክንፍሕቆ ከም ንኽእል፣ ክሳብ ክንደይ በሊሕ ምዃኑ ህዝቢ ኤርትራ ንምርዳእ እዩ። እቲ ብሓፂሩ ሲ ዝገበርኩም ተገበሩም ክብስ ኣብ ዓይንኹም ኣለና፣ ውሽጢ ከብትኹም ኮይንና ድላይና ክንግብር ንኽእል ኢና እዩ። እወ፣ ንሱ እዩ። ናው፣ ምስ ባይናክ ተራኺበ ነይረ ኢልካኒ። ምስ ባይናክ ክራኸብ ነይረ ኢልካኒ። ባይናክ ናይ ህዝባዊ ሓይልታት እዩ ነይሩ በቲ ግዜ እቲ። እቲ ገንዘብ ንኸተውፅኦ ክትሓስብ ከለኻ ስለምንታይ ናብ ጀብሃ ኸድካ እንተ ደኣ ምስ በዓል ባይናክ ትራኸብ ነይርካ ኮይንካ? እቲ ገንዘብ ከውፅኦ ምስ ሓሰብኩ እንታይ ከም ዝበልኩኻ ድሕሪ እታ ናይ ወክዛግር፣ ዝረኣኽዋ ነገራት ኩሉ ግዜ ኣብ ውድባት ኣይኣምንን ነይረ። ቃልሲ ኤርትራ ከማን ገዛ ርእሱ ሲ፣ ናይ ህልኽ ናይ ክልተ ውድባት ደኣ እምበር ኣብ ዕላምኡ ዘተኮረ ኣይኮነን ዝብል ገዛ ርእሱ ካልኣይ ድሕሪኡ እቲ ናይ ክልቴን ውድብ ምፍጣር እሞ ንኣስመራ ክኣትዋ ቀሪበን ድሕሪ 75 ኩሉ እንደገና እቲ ኣብ ውሽጠን ዝነበረ ምፍሕፋሓት ወፅኤን ማለት እዩ። ድሕሪኡ ነቲ መንእሰይ ሽዑ ኣብቲ ግዜ እቲ ካብ 74 መወዳእታ ክሳብ 75 መጨረሻ ዝወፅእ ዝነበረ የዋህ መንእሰይ ኣብ ሰዓት እቲ ሓይልታት ናይተን ክልተ ውድባት ኣራጒድዎ፣ ንነጻነት ቀሪብና ተባሂሉ ነጻነት መጸት እናባለ ህዝብና ኩሉ፣ ኤሬና ከተማታት ኮይኑ መዓስከርና እናበለ ክደርፍ ከሎ እቶም መራሕቲ ናይ ክልቲአን ውድባት እንደገና ነቲ ሓይሊ ዝመጾም ንዑ ንምሕቃቕ ኢሎም በቲ ሓደ ወገን ፋሉልነት፣ በቲ ሓደ ወገን፣ ድማ መንካዕ ዶባ ገለ እናበልካ ከሕቅቕዎ ምስ ረኣኹ፣ ንምውጻእ ንሜዳሲ፣ ኣብ ሜዳ ከድካ ምቅላስሲ ንዓይ ኣይተራእየንን ሽዑ። ኣብቲ ሰዓት እዚ ግን ሓደ ነገር ክገብር ኣለኒ። ሰውራ ኤርትራ ከይቱ ከይቱ ክዕወት እዩ። ነዚ ዓወት እዚ ድማ ሓደ ግደይ ከርክበሉ ኣለኒ፣ ግን ንዕኡ ሓደ ነገር ደርብየሉ ክኸይድ ኣለኒ ዝብል እንታይ ይበሃል ነይሩ። ካሊእ እውን ከውጽኣኒ ዝገደደኒ። ባይና ገዛ ርእሱ ኣብቲ ሰዓት እቲ ኩሉ ግዜ ሓተን ነይሩ ናይ ባንካ። ግን ኣነ ንባይና ክብሎ ነይረ፣ ኣነ ሲ ኣብ ሰዓት እዚ ሓድሽ እየ፣ ሓንቲ ዝኽእሎ ነገር የለን ገለ ይብሎ። ሕጂ ኣብዚ ግዜ እዚ፣ ኣነ እንታይ ይበሃል ገብር ማለት እዩ። ምስ ኣዕሩኽተይ፣ ሰዓልቲ ምስ ጀብሃ ዘራኸበኒ ወዲ ገለ መለ መምህር ስዩም ተባሃለ እዩ። ስዩም ጸጋይ፣ ስዩም ጸጋይ ድዩ ስም ኣቦኡ እንድዒ ኣጸቢቐ ዝዝክሮን እየ። ስዩም ተስፋሚካኤል ዶ ኸውን? እ? ስዩም ተስፋሚካኤል ዶ ኸውን? ሽሙ? ከምኡታት ክኸውን ይኽእል። ወዲ ገረሚ ስዩም እብልዎ መምህር እዩ ነይሩ ሽዑ። ኣነ ቅድም ብሓፍቱ እየ ዝፈልጦ። ሓፍቱ፣ ዋሲ ማርያስ እያ። ሰይቲ መምህር ኣጽብሃ ዝነበረት እያ። ሕጂ ብኡ እየ ተፋሊጠዮ። ሓያል ግዜ ካብ ቀደም 12 ክፍሊ እናተማሃርኩ ከለኹ እየ ተፋሊጠዮ። ምስ ስዩም ሓያል ኢና ተፋሊጥና ማለት እዩ። ኣብቲ ግዜ እቲ ኣብ ዕላል እናዕለልና ከለና ኣነሲ ይብል ማለት እዩ። ኣነስ ክጋደል እኳ ድሌት የብለይን። ከይደ ኣብኡ ምቅላስ ድሌት የብለይን። ኮይኑ ግን ኣነ ዝደልዮ ኣብ ሰዓት እዚ ሲ እዞም መሳተይ መማህርተይ ምሳይ ዝነበሩ ኩሎም፣ ከይዶም ምስውኡ ኣለዉ፣ ኩሎም ጠፍኡ ኣለዉ፣ ንነጻነቶም ኢሎም። ኣነ ከማን ሓደ ግደ ክገብር ኣለኒ። ኣነሲ ዘውፅኣኒ እንታይ ይበሃል ተዝረክብ ካብዘን ውድባት፣ ንዓይ ከሰጋግረኒ ዝኽእል እንተ ደኣ ተረኺቡ ኣብ ባንካ ገንዘብ ኣውፅኤ ሲ፣ ንዓቶም ምገደፍኩሎም፣ ካብኡ ከዓ ንዓይ ዘሰጋግረኒ እንተ ደኣ ረኺበ ገለ ይብል ማለት እዩ። እዚ ግዜ እዚ፣ እዚ ሓውና ስዩም ዓርከይ ነይሩ፣ ሽዑ ምስ ብዙሓት ኢና ንዕልል ነርና ይብለኒ። ዋ፣ ገንዘብ ከተውፅእ እንድሕር ኬድካ ደኣኒ እሞ ኣነ ዘየምፃልካ በግማል ገይሮም ዘስግሩ ኣለዉ። ቁርብተይ እንድሕር ኣውፂኻ ኣብ ሱዳን ከድካ ምሳኻ ዝማልኣና ኣብኡ ከድና እንታይ ይበሃል ትገብር፣ እንታይ ገድሰካ፣ ውድባት ዘጸግዕ ኣለካ ገለ ብለ ብለኒ። ዋ፣ ኣነ እኮ ንገንዘብ ደልየ ንወፃኢ ክኸይድ ደልየ ገለ ዘይኮነሲ ገዛ ርእሱ ግደ ከበርክት ስለ ዝደለኹ እዩ ሓደ ነገር ይብሎ ማለት እዩ። ካብዚ ብዙሕ ፐርሱዌድ ገብረኒ ኣይዓግብን ማለት ሽዑ ሓደ ብገመል ገይሩ ዘሰጋግር ወዲ የምፃለይ ምስኡ ከማን የዘራርበኒ ክኾን ኣይክእልን ይብሎ ማለት እዩ። ኣብዚ ይሰማማዓሉን ይብሎ። በል ይብለኒ፣ ከራኽበካ ክእል የብለኒ ማለት እዩ። ኣነ ሽባ ከራኽበካ የብለኒ። ሓራይ ንበሃል ኣብቲ ሰዓት እዚ ኣብ ወርሒ 9 ድዩ ኣብ መጀመርያ ናይ ወርሒ 10 እዩ። ኦኬ፣ እዚ ሰብ ትብሎ ዘለኻ ስዩም ጸጋ ይበሃል። ሕጂ ብህይወቱ ኣብ ዓዲ እንግሊዝ ኣሎ። ኣብ ዓዲ እንግሊዝ ኣሎ፣ ከምኡ ኦኬ። ስዩም ጸጋ እዩ ዝበሃል። ኦኬ። እወ፣ ስዩም ጸጋ እዩ። ሕጂ፣ ከምኡ ተባሃልና ማለት እዩ። ከራኽበካ የብለኒ። ሕጂ ኣብቲ ግዜ እቲ ወርሒ 10፣ መጀመርያ ኣቢልና ኢና እቲ ጉዳይ ዝተዛረብና እሞ ከራኽበካ ዶ ሕጂ ብለኒ ኖ እብሎ። ኣብቲ ሰዓት እቲ፣ ናይ ሓፍተይ ኣነ ዘምህራ ዝነበርኩ ምዕባየ ሓፍተያ ምሳይ እያ ትቕመጥ ነይራ። ኣብቲ ግዜ እቲ ናታ መርዓ ገብር ነይረ። እዚ መርዓ ክሳብ ዝሓልፍ ሓንሳእ ኣይንራኸብ ምስኣቶም ንበሃል ማለት እዩ። ድምፂ ቁሩብ ድምፂ። እ? ድምፂ። ስማዕ ዘለኹ ሕጂ? ሕጂ ወገና መንጎ እንዳረሓቅካ ካብቲ ቴሌፎን። ኦኬ። ኣብ ሰዓት እቲ መርዓ ይሕለፍ እሞ ብድሕሪ መርዓ ምስ ሓለፈ ሽዑ ክንራኸብ ንበሃል ማለት እዩ። ድሕሪ መርዓ ምስ ሓለፈ፣ እቲ መርዓ I believe ዕለት 16 ድዩ 15 ናይ ኦክቶበር ወይ ናይ ጥቅምቲ እዩ ነይሩ። ኣብ ድሕሪኡ፣ ድሕሪ ሰሙኑ ማለት እዩ፣ የራኽበኒ ማለት እዩ ምስ በዓል ሓውና ዘምህረት ዮሃንስ የራኽበኒ ማለት እዩ። ሓደ ሰብ ዘምህረት ጥራይ ድዩ መጺእካ ሽዑ ወይስ ካልእ ሰብ ነይሩ ምስኡ? ኣብቲ ግዜ እቲ መጀመርያ፣ ዝተራኸብና፣ ስዩም ሒዝዎም ኣብ ሰሙኑ ማለት እዩ ናይቲ መርዓ፣ ዝከረኒ እታ ዕለት ከማን ዕለታ ሰንበት እያ ነይራ። ዕለት 23፣ ወርሒ 10 ወይ ከዓ ጥቅምቲ ማለት እዩ። ስዩም፣ መን ሒዙ ይመጸኒ? ዘምህረት ዮሃንስ፣ ጸጋይ ዮሃንስ፣ ሓደ ከዓ ሽሙ ኣይዝክሮን፣ ኣብታ ዓመልያ ከማን ድሓር ሽዓ ምስ ረኣኽዎስ ብድሕሪኣ ርእየ ኣይፈልጥን እየ፣ ኣይረኣኽዎን። ሳልሳይ እዮም ነይርዎም ማለት እዩ። እዚኣቶም መጹኒ፣ ኣብ ሓደ ቦታ ንራኸብ፣ ብዙሕ እንታይ ዝበሃል ኣይገበርናን፣ ሽዑ ንላለ ማለት እዩ። ኣበይ ቦታ ተራኺብኩም? ኣብቲ ድሕሪ ናይ ባርሊኖ ዘለካ ብድሕሪኡ ነይራ ሓንቲ ንእሽተይ ካፌቴርያ፣ ኢላ ጽሙቕ ካፌቴርያ ነይራ። ባርሊኖ ግድማ ይበላ ናይ ቀደም ነበረ እያ ዘላ። እዋ። ያ፣ ሓቅኻ፣ ሓንቲ ንእሽተይ ካፌቴርያ ነይራ። Go ahead። ንእሽተይ እያ ነይራ። ተስፋ ዝተባሃለ ወዲ ብኣ ሰርሕ ነይሩ፣ ዓርክና እዩ ነይሩ። ገዛና እያ ነይራ እታ ገዛ። እዚኣ በሉ ጽሟ ክትኮነልና ኢልና ኣብኣ ንኸይድ ማለት እዩ። ንራኸብ፣ ተራኺብና ተላሊና ማለት እዩ። ኣብቲ ምርኻብ፣ እቲ ሌላና፣ ሽዑ ኣብኡ ገለ ዝረኣኽዎ ነገራት ነይሩ። እሱ ድማ ብጻይ ዝምህረት ሽዑ ሓተኒ፣ ዓድኻ ገለ ብለኒ፣ ገለ ገለ፣ ደሓን ዓደይ ኣነ ጊንዳዕ እየ ይብሎ ማለት እዩ። ጊንዳዕ ደኣ ገለ ብለኒ ማለት እዩ። ጊንዳዕ ደኣ እንታይ? ጊንዳዕ፣ ካሊእ ደኣ ቀጽል ገለ ብለኒ ማለት እዩ። ሓር ኣነ ጊንዳዕ እየ። ኣነ ጥራሕ ዘይኮነሲ ኣቦይ ከማን ጊንዳዕ እዩ ተወሊዱ ገለ ብሎ ማለት እዩ። ሕራይ ኢሉ ይኸይድ ማለት እዩ። ምስ ከዱ ይሕዩ ዋላ ስዩም፣ ጸጋይ ዮሃንስ፣ ኩሎም ከይዶም ማለት እዩ። እቲ ሳልሳይ ሰብ ከማን ከይዱ። ከይዶም ሽዑ ውጽእ ምስ በሉ እንደገና ዘምህረት ይምለስ ማለት እዩ። ዘምህረት ይምለስ። ዳዊት ይብለኒ፣ ሓንሳእ ደልየካ ኣለኹ ይብለኒ። ንእሽተይ ክሓተካ ደልየ ገለ ይብለኒ። ይምለሰኒ ማለት ምስ መለሰኒ፣ ዳዊት ይብለኒ፣ እዛ ዓድኻ ዘርካያሲ እንታይ እያ ደኣ? ከመይ ጊንዳዕ ጥራሕ ኢልካኒሲ፣ እሳ ብዙሕ መብራህካለይ ዶ እብሎ ኣለኹ፣ እብለኒ ኣሎ። እዋ፣ ኣነ እብለካ ኣለኹ፣ ኣነ ጊንዳዕ ዓደይ። ኣነ ጥራሕ ዘይኮነሲ ኣቦይ ተወለደሉ እዩ ጊንዳዕ። ታባ ኣውቶቡስ ጠጠው ትብለላ ዘይትነግሮ ነበርካ? እታ ኣውቶቡስ ንባጽዕ ክትሓልፍ ጠጠው ትብለላ ባር ዘይትነግሮ ነበርካ? እዋ፣ ሕጂ መወዳእታ እብለኒ፣ ጊንዳዕ ደኣ ዓዲ መዓስ ኮይኑ ይብለኒ። እዋ፣ ዘምህረት እብሎ ኣለኹ። ጊንዳዕ ዓዲ እንድሕር ዘይኮይኑ ኤርትራውያን ሃገር ኣይኮነትን ማለት እያ ምስ በልኮ ብዙሕ ኣይተዛረበን በቃ። ሕራይ በል ኢሉኒ ይኸይድ ማለት እዩ። ሕጂ ኣነ ምንጋር ጠፊእኒ ኮነን ኩሉ እቲ እንታይ ይበሃል ዘሎ ግን ኣነ እብለካ እቲ ቁርተይ እንታይ ይበሃል ዝኾነኒ ነገር ነይሩ። ይኸይድ ማለት እዩ። ኣነ ኸይድ ማለት እዩ። በቃ ሽዑ ክገልጸሎም ስለ ዘይክእል እቲ ናይ እንታይ ይበሃላት ትብሎም፣ እቲ ብዝያዳ ክገልጾ ዝኽእል ግዜ ክንረክብ ኣለና። ነዊሕ እዩ እቲ ናይ ባንካ ጉዳይ፣ ኣጸቢቐ ክገልጸልኩም ኣለኒ ከመይ ከም ንገብር እቲ እንታይ ይበሃል። ሕጂ ግዜ የብልናን፣ ሓጺር ግዜ ንስኹም ትህወኹ ኣለኹም፣ ኣነ ከማን ህወኽ ኣለኹ። ኣብ ጽምዋ ዝበለ ጽባሕ ኣነ ብምኽንያት ናይ መርዓ ሓፍተይ ገይረ ካብ ባንካ ፍቓድ ክወስድ እየ ጽባሕ ሶኒ፣ ሎሚ ዕለት 24 ማለት እዩ። ወሲደ እኹል ዝኣክል ግዜ ጌርና ብሓፈሹ ክገልጸልኩም እየ እቲ ስርሒት ከመይ ከም ዝኾነ፣ ከመይ ኣብኡ ንስኻትኩም ትሰማምዕሉ ዲኹም ኣይትሰማምዕሉን፣ ንስኻትኩም ካባኻትኩም ዝደልዮ ኣነ እንታይ እዩ፣ ንስኻትኩም ከኣ ካባይ ትደልይዎ እንታይ ብዕምቀት ኩሉ እቲ ኣሰራርሓ ክገልጸልኩም እየ ይብሎ ማለት እዩ። ኦኬ፣ ኣብዚኣ ክልተ ዘረባ ተዛሪብካ ከይረሳዕና ከለና፣ እቲ ሓንቲ ተሰጋግረኒ ሰብ እደሊ ነይረ ኢልካ። In other words፣ ከም ዘራርባ እዚ ናብቲ ሰውራ ፈጺምካ ክትሕወሱን ዕላማ ኣይነበረካን። እንተ ደኣ ዘሰጋግረካ ትደሊ ነርካ ኮይንካ፣ እቲ ገንዘብ ክውጻእ ዝበሃል ዘሎ ክፍሊት ንዓኻ ጌርካ ተረፈ ንዖም ሂብካ ዲኻ ክትወጽእ ትሓስብ ነርካ፣ ወይስ እተን ንዓኻ ዝኾና ገንዘብ ሒዝካ ብገመል ተሳጊርካ ክትጠፍእ ኢኻ ትሓስብ ነርካ? እብለካ ከለኹ ኣነ ብገንዘብ ንክሰጋገር ጥራሕ ተዝደሊ፣ ምቹእ ቦታታት ነይሩ፣ ምቹእ ኣገባባት ዝፈልጦም እውን ነይሮም ዘሰጋግሩ። ንሱ ኣይኮነን እቲ ዕላማይ ዝነበረ። እቲ ዕላማይ ዝነበረ ኣነ ከሰጋግረኒ ዝኽእል ውድብ የሰጋግር እዩ ዝብልዎ ዝነበሩ ጀብሃ እዩ ብሰዓት። ኣነ እብለካ ኣለኹ፣ እቲ ሰውራ ጸሊኤዮ ወይ ገለ ዘይኮነ፣ ክጋደል ሸውሃት ኣይነበረንን። ክጋደል፣ ምግዳል ማለት ሓደ ግዙእ ናይዞም ክልቶም፣ ናይ ክልቲኡ ውድባት መራሕቲ ክኸውን እንተዘይኮይኑ፣ ስኢሉ ክጠፍእ እንተዘይኮይኑ፣ ኣብ ዕላማ እንታይ ይበሃል ዝኾነ ኣይኮነን ዝብል እምነት ነይሩኒ ኣብ ሓንጎለይ። ሕጂ ግን ግደይ ከበርክት ኣለኒ ዝብል ነይሩ። እቲ ዘራኸበኒ ወዲ ብዙሕ ግዜ ይነግረኒ ነይሩ። ጀብሃ ዋላ ወሲድካሎም ገንዘብ ክቕጥቅጡኻ እዮም፣ ክኣስሩኻ እዮም፣ ገለመለ ይብለኒ። ኣታ ወዲ ገለ ዝረስዓ ኮልካ ከማይ ሽዑ ንዘምህረ ትብሎ። ብዛ ይባል ክኾነለይ ማለት ካብቲ መሪሕነት ናይ ተጋድሎ ሓረታት ዝተፅሓፈ ብዕሊ ዝተፅሓፈ ወረቐት ዝደሊ እየ ይብሎ ማለት እዩ። ኦ ይብለኒ፣ እወ ሓቅኻ ኢኻ፣ ረሲዐ ደኣ እምበሪ ኣሎ ተፃሒፉልካ ኣሎ ይብል። ፅሑፍ ሒዙለይ ንፅባሒቱ ርክብና ኣብቲ ናይ ሶኒ ዝነበረ ርክብና ሒዙለይ ይመፅእ ማለት እዩ። ብፈፃሚ ሽማግለ ብኣቦ ወንበር ኣሕመድ ናስር ዝተፈረመ ኩሉ ኣጆኻ ዝብል ዘፀናንዕ ገለ በለ። ከነሰጋግረካ ኢና፣ ዝገብሮ ዘለኻ ተወፋይነት ገለ ዝብል ብዙሕ እንታይ ይበሃል እዩ ነይሩ ማለት እዩ። ሕጂ እቲ ናይ ገንዘብ ክህቡኒ ገለ መለ ኣነ ዝሓተትክዎ ገንዘብ ከምቲ ዝውረ ፍርቂ ገንዘብ ክትቡኒ ደልዩ ክህቡ ሓቲቱ ገለ ዝበሃል እሱ ኢልካ ፎልሲፋይድ እዩ፣ እሱ ኢልካ መጋነኒ። ገዛ ርእሱ እቲ ስዩም ዝብልዎ ገንዘብ ይደሊ ስለ ዝነበረ ንሱ እዩ እቲ ኩሉ እዚታት ማኒፌስት ምስ በዓል ዝምህረት ዝገብሮ ዝነበረ እምበር ኣነ ዝሓተትክዎ ገንዘብ ኣይነበረን። 50,000 እዩ ኢሎም ንባዕላቶም ዝወሰዱ ዝሰልዑለይ ከነሰጋግረካ ኢና፣ ምስ ስድራኻ ኸኣ ስለ ዝኾንካ ሓደ 50,000 እንታይ ይበሃል ክንገብረልካ ኢና። ክንህበካ ኢና። ኣነ 6 ሚልዮን ምስ ኣውጻኹ፣ እቲ ወፂኡ ምስ ወደ፣ ድሕሪኡ ንሕና 50,000 ሂብና፣ እንደገና ከነሰጋግራ ኢና፣ ኣብዚ ዘለኻዮ ሃገር ክሳብ ትበጽሕ ክንተሓጋገዘካ ኢና ዝብል ይስምዕ ነይሩ፣ እቲ ጽሑፍ ዝነበረ። ኦኬ፣ እዚኣ ናይ 50,000 ንሳቶም ባዕሎም እዮም ዘምጽዋ ዘለዉ፣ ንስኻ ዝሓተትካ ኣይኮነትን። ኣነ ዝሓተትክዎ የለን። ኣብ ዘረባ ሕጂ ግን እንታይ ነርካ መስለካ፣ ንዘምህረሲ ካልኣይ ግዜ ክንጽንዕ ክንረኽቦ እሞ ንስኻትኩም ካባይ እንታይ ትጽበ፣ ኣነ ካባኹም እንታይ ይጽበ፣ ሽዑ ንዘራረበሉ ኢልካ ከምዚ ፕሪኮንዲሽን ዝገበርካ ኮይኑ ስማዓኒ እቲ ዘራርባኻ። እዎ እሞ ኣብቲ ስርሒት ሲ፣ ኣብቲ ተዓመልያ ሲ፣ ኣነ እንታይ ክገብር ከም ዘለኒ፣ ንስኻትኩም ከኣ እንታይ ክትገብሩ ከም ዘለኩም ናይቲ ስርሒት ክንዘራረብ እዩ። እዩ ነይሩ እቲ ኮንዲሽንስ። ኦኬ። እቲ ኮንዲሽን። Go ahead. ኣነ ካባኻትኩም ዝጽበዮስ እንታይ እዩ ንማለት እዩ። ንስኻትኩም ከኣ ካባይ ትጽበይዎ እንታይ እዩ? ኣነ ክተሓጋገዝኩም ዝኽእል፣ ኣነ ዝገብሮ ግደይ፣ ግደኹምን ኣብኡ ክንለዋወጥ ኢና። እታ ስርሒት ምስ ገለጽኩልኩም ተባሂሉ፣ ድሕሪኡ ሶኒ ማለት ካብ ስራሕ ኣፍቂደ ኣብኪረ ነቲ እኹል ግዜ ክንረክብ ማለት እዩ። ሕጂ ምስ ስድራኻ ኢኻ ክብሉኻ ከለዉ፣ ምሳኻ ክተውፅኦም ዝሓሰብካ መን እዮም? ቤተሰብካ ድዮም? ክልቴን ኣሕዋተይ። ኣቦኻን ኣዴኻን ግን ብህይወቶም ኣለዉ ሽዑ? ኣለዉ። ሽዑ ኣምፂኦም ካብ ጊንዳዕ ኣብ ምሳይ ክትኮኑ ኢለ ሓደ ክኾነለይ ኢለ ኣብ ምሳይ ኣምፂኦም ኣለኹ። ምሳይ ይቕመጡ ነይሮም ኣቦይ ናተይ። ኣብ ኣስመራ ምሳኻ ይቕመጡ ነይሮም። ናው ድሕሪ ቁሩብ መዓልቲ ምስ በዓል ዘምህረት ተራኺብካ። እስከ ቁሩብ ዓለና ብዛዕባኡ። ዕለት 23 ተራኺብና፣ ብድሕሪኡ ብዝያዳ መግለጺ ናይቲ ስርሒታት ገለመለ ተገላለጽናዮ። እታ ወረቐት ከማን ካብ ፈጻሚ ሽማግለ ሒዙለይ መጺኡ፣ ከማን ሂብኒ። ኣብኡ ከማን ኣሎ፣ እቲ ናይ ገንዘብ ጉዳይ ገለመለ ምስሕሓባት ስዩም ዝገብሮ ዝነበረ እዩ። ዘምህረት ካብቲ ሰዓት እቲ ኢልኒ፣ ካብቲ ናይታ ዓደይ እንታይ ይበሃል ገለ ርክብና ድሕሪ ሕጂ እምበኣር ብሳልሳይ ኣካል እዩ ዝኸውን ኢልኒ። ኣነ ከማን ተቐቢለዮ፣ እንታይ ኣይፈልጦምን እየ ኢለዮ ከማን። ሓቅኻ ጽቡቕ ኣለኻ፣ ኣነ ውድብኩም ኣይፈልጦን እየ፣ ስርሕኩም ኣይኮንኩን፣ ከመይ ገይሩ ስርሓትኩም ገለ ኣብቲ ስርሓትኩም ክኣቱ ኣይደሊን እየ። ኣነ ናይ እታ ዝገብራ ዘለኹ እየ ዝፈልጥ። ስለዚ ብሳልሳይ ኣካል ክብለካ ብስዩም ክንራኸብ ጽቡቕ ይብሎ ኣለኹ። ከማን ኣብቲ ሰዓት እቲ ከማን ንዘምህረት ብዙሕ ግዜ ክራኸብ ክረአ ኣይደሊን ነይረ። ስለምንታይ ዘምህረት ገጹ ደኣ ዘይፈልጦ እምበር ወሪኡ ነይሩኒ። ከም ወዲ ኣስመራ ማለት እዩ። ኣብቲ ዝነበርናዮ ሰዓታት ዘምህረት ሓደ ጉኑን ዝኾነ፣ ዕሉል ዝኾነ ፊዳይን ናይ ጀብሃ ከም ዝነበረ እቲ ስም ሲ ንሰምዖ ነርና ኢና። ሕጂ ኣጋ ብኣካል ሽዑ ክርእዮ ክኢለ ማለት እዩ። እዚ ምስኡ ብዙሕ ግዜ ክረአ ከማን እቲ ስራሕ ከማን ክዕንቅፍ ክእል እዩ ዝብል እንታይ ይበሃል ስለ ዝነበረኒ ይቕበሎ ማለት እዩ። ብምንታይ ከምኡ ኢልኒ ንሱ፣ I don't know። ስለዚ ዘራኽበና ንዓና፣ ንስኻ እንድሕር ደሊኻና ንዓና፣ ንስዩም ኢኻ ትነግሮ። ኣነ ሕና ኸኣ እንድሕር ደሊናካ ብስዩም ጌርና ክንሕብረካ ይብለኒ ማለት እዩ። እብሎ ከማን ኣነ ሓንቲ ከጠንቅቐካ እደሊ፣ ስዩም ኣብዚ ዝገብሮ ዘለኹ ምንቅስቓስ፣ ገና ገባር ስለ ዘሎ ተጋዳላይ ኣይኮነ ዋላ ተጋዳላይ ምሳኻትኩም ስርዑ ናትኩም ኣኹል እምበሪ ናብ ካልኦት ስርዓት ክዛረብ ክፍለጥ ገለ መለ ኣብቲ ባንካ እውን ስርዓት ናታትኩም ክህሉ ይኽእሉ ወይ ገለ ስርዓት ናይ ህዝባዊ ሓይልታት ክህሉ ይኽእሉ ገለ ገለ ሲ ገለ ሲ ወረ ሲ ክስማዕ የብሉን። ስለዚ ኣብቲ ምንቅስቃሳትና ፍጹም ስዩም ኣብ ዝኾነ ዝኹን ርክብና ኣብዚ ናይ ስራሕና ንገብሮ ክፈልጥ የብሉን። እንታይ ይበሃል ጥራሕ ፍጹም ስዩም ክገብሮ ዘሎ ኣነ እንተደልየ ክነግረኩም ይደልየኩም ኣለኹ ክብለኩም፣ ንስኻትኩም ከዓ ተደሊኹምኒ ነለይካ ኣለኻ ኢልኩም ቆፀራ ንኽግብረና እምበር ኣብዚ ስርሓት ፕሊስ እዚ ጉዳይ እዚ ሓደ ሰብ ብዘይካኹም ብዘይካይ ዝፈልጦ ሰብ ክህሉ የብሉን። ስለምንታይ ጥርጣረ ኣሕዲርካ ኣብ ስዩም? ጽቡቕ እዩ ይብለኒ። በቃ። እንታይ ጠራጢሩካ ስዩም? ስዩም ኩሉ ግዜ የርብሸኒ ነይሩ ገንዘብ እናበለ። ወዲ ምን ገንዘብ እናበለ? ገንዘብ ማለት ሲ ገዛ ርሱ እቲ ሶኒ ኣብቲ ድሓር ክገልጾ ኢለ ዝሓሰብኩ ሕጂ ነምጽኦ ኣለና። ኣብቲ እቲ ዓመልያ ስርሒት ምስ ጀመርና እንታይ ይብለኒ ማለት እዩ ዘምህረት ዮሃንስ፣ እቲ ሶኒ ተጀሚሩ ዕለት 14 ወርሒ 11 ማለት እዩ፣ which is ሕዳር ሽዑ ተጀሚሩ እቲ ዓመልያ። እታ መጀመርያ ብዙሕ ገንዘብ ኣየውፅኡን፣ ሓደ 50 60 ዝኾና ገንዘብ እየን ወፅየን። ሽዑ ኣብታ ፅሕፍቲ ዝነበረት 50,000 ትብል ስለ ዝነበረት ዘምህረት ይደልየካ ኣለኹ ብለና። ኣነ ከዓ እቲ ሶኒ ማለት እዩ፣ ዕለት 14 ማለት እዩ፣ ኣብ ሕዳር እቲ ናይ ቅድም ዘይኮነሲ ኣብ ሕዳር ማለት እዩ፣ እቲ ምስ ተጀመረ እቲ ስርሒት ማለት እዩ። ሕጂ ኣብኡ ሓተኒ ክረኽበካ ደልየ ኣለኹ ይብለካ ኣሎ ዘምህረት ይብለኒ ስዩም። ንራኸብ ማለት ምስ ዘምህረት፣ ዘምህረት ይብለኒ በቃ እዚ 50,000 ሲ ካብዘን ዘውፀናየን መጀመርያ ንስኻ ክንበካ ዶ ንዓኻ ዶ ክንበካ ብለኒ። ኣነ ዘምህረት እንታይ ዛረባ ኣለኻ? 50,000 ጥራሕ ኣይኮነን ስርሒትና፣ ስርሒትና ገና እዩ ነዊሕ እዩ። ናይ ክልተ ቅነ ኣብ ውሽጢ ክልተ ቅነ 6 ሚልዮን ኢና ንብል ዘለና። ስለዚ እዚ ናተይ 50,000 ናተይ ኣይኮነን። ገንዘብ እዚ ብዛዕባ እዚ ከይትዛረበኒ ምሳኻ ይፅናሕ፣ ኣብኡ ይፅናሕ። እቲ ገንዘብ ወፂኡ ኣብ ሜዳ ምስ ኣተና ተዓዊትና ሽዑ ናይቲ ገንዘብ ንዛረበሉ ክወስዶ ድየ እቲ 50,000 ሓሳበይ ክቕይር ድየ ከመይ እዩ ኩሉ ሽዑ ኣብኡ ንገብረሉ። ሕጂ እቲ ኣብ ዕላማና ነተኩር ናይ ናተይ ገንዘብ ገለ መላ እቲ ገደስ ብሎ ማለት እዩ። ኣብቲ ሰዓት እቲ ዘይፈትኽዎ ከም ዝብለካ ዘለኹ ኣብ ስርሒትና ስዩም ክኣቱ የብሉን እናበልኮ ስዩም ሒዝዎ እዩ መፂኡ። ሽዑ ኣብ ቅድሚ ስዩም እዩ ተዘራሪቡኒ። ኣነ ብሎ ኣለኹ ብዛዕባ ዝዛረቦ ነገር ሓንቲ ነገር የለን። ሕጂ ኣይ ሕጂ ከመይ ጌርና ንዕወት ኣብቲ ስርሒትና ጥራሕ ነተኩር ብሎ ማለት እዩ። ሽዑ ኣታካ ንዑ ነዘምህረትን ኣፋንዮም ደሓን ሕደሩ ኢሎም ኣብቲ ጥቓ ገዛ እዩ ነይሩ ርክብና፣ ጠጠው ኢልና ኢና ተዘራሪብና። ድሓር ንዓቶም ኣፋኖ ኣቢለዮም 5 ደቂቃ ኣይገብርን ስዩም ይመጽእ ማለት ይምለስ። ኣብ ርእሰይ መዓት እንታይ በሃላት ይገብር ማለት እዩ። ስለምንታይ እስኻ ስለ ገንዘብ ዘይትቕበሎ? ንሕና እውን እኮ ገንዘብ የድልየና። እዋ፣ እንታይ ዛረባ ኣለኻ ስዩም? ገንዘብ እዚ እኮ ናይ ሓፋሽ እዩ። ስለምንታይ ኣይቅበልን ዘይትሕዞ እቲ ገንዘብ? ገለ በለ ብለኒ ኣሎ። እንታይ ክገብር ክሕዞ? ብሓንሳብ ዘይጸንሕ። ድሓር ምስ ወዳእና፣ እንታይ ይበሃል? ንሕና እውን እኮ ገንዘብ የድልየና። እዋ፣ ኣታ እንታይ ማለት እዩ? ንሕና ናይ ገዛእ እሱ ናይ ውልቁ ድዩ ዝዛረብ ዘሎ? እወ፣ ናይ ውልቁ። ንሕና እውን እኮ ስድራ ኣለውና፣ ንስድራና ሲ ገለ ክንገድፍ ኣለና፣ ገለ መለ ገለ ኢሉ እዩ። እንታይ ይበሃል? እዋ፣ ኣታ ወዲ ናይ ዘረባ ቆልዓ ኣይትዛረብ፣ ብሓንሳብ ጽናሕ ቅድም ንተዓወት እሞ። ኣነ እኮ ኣይደልዮን እየ ኣይበልኮን። እቲ ጉዳይ ሲ ንሱ ኣብኡ ይጽናሕ እሞ ብሓንሳብ ይተኣከብ እሞኒ ድሓር ኣብኡ እንታይ ይበሃል። ሕጂ ከምኡ ተባሂልና ምስ ፍጹም ስዩም መሲ ነይሩ ኮሪፎኮ ከይኣኽለካ ሕጂ ኢለ ጠባቢረ ቢለ ይሰዶ ማለት እዩ። ጽባሕ ክንዘራረበሉ ብሎ ማለት እዩ። ሕጂ ንዕንታ ከም ዝበሎ ዘምህረት ንሰሉስ ማለት እዩ ንጽባሒቱ ስዩም ኣብ ስራሕ መጸኒ ካብ ንምሳሕ ክኸይድ ኢለ ቆጸራ ነይርኒ። ዛቱ ሽዑ መዓልቲ ምሳሕ ገዛና ኢና ንኸይድ ወክ ጌርና ገገዛና ኸይድና ተመሲሕና ኢና ንመጽእ ኣብታ ዘላና ሰዓት። ግን ኣብታ ሰዓት ቻ ምስ ብጾተይ ምስ መሳርሕተይ ነይሮም ብጾተይ ብሓንሳብ ትበሃል ነይራ ኣብቲ ሬስቶራንት ሓማሴን ዝነበረ ካብቲ ፊት ባር በዓል ኤሪደ። ፈልጣ እየ። በቃ ኣብኣ ክንምሳሕ ኢና ሓሲብና። እዛ ጻሕሊ ትበሃል ነይራ። ንዓ ክንምሳሕ ተባሂልና ተቋጺርና ኣለና። ኣጋጣሚ እዚ ንሱ ይመጽእ ውጽእ ክብል ከለኹ ረኽበኒ ማለት እዩ። ዳዊት ዘምህረት ኣብ ከምዚ ኣብቲ ከባቢ ናይ ባርሊኖ ብኡታት ኣቢልካ ንገዛኻ ክትከይድ ከለኻ ብኡ ክረኽበካ እዩ እብለኒ ማለት እዩ። እሂ ይብሎ ኣለኹ። እሂ እናበልኩ ኖ ክረኽበካ ኢሉካ ስለ ዘሎ ኣነ ከይደ ባይ ትረኸቦ ኢኻ። እዚ ድሕሪ ስራሕ ምስ ወዳእካ እዩ፣ ሕጂ ግዜ ምሳሕካ ኣይኮነን ክረኽበካ ዝደሊ ዘሎ። ኖ ንምስሐይ ንገዛይ መንገደይ እንድዩ ብባርሊኖ ገይረ ንገዛይ ዝኸይድ። ያ ንስኻ ትምስዖ ዘለኻ ሕጂ ባር ኤሪደ ዳውንታውን እዩ ዘሎ ማእከል ፊት ሲነማ ኢምፔርያል። ሕጂ ዝብለካ ዘለኹ ሲ ቆጸራ ነይርኒ ሽዑ ምስቶም መሳርሕተይ ሲ ኣብ ባር ኤሪደ ኣብታ ቤት ምግቢ ሓማሴን ዝነበረካ ኣብኣ ከይድና ጻሕሊ ትበሃል ነይራ ጽብቕቲ ፈልጣ እየ። ዝበለት ኣብዚ ቀያሕ ጸብሒ ንዓ ክንበልዕ ኢና እንታይ ይበሃል ጌርና ተቋጺርና። ስለዚስ ንዕኡ ገዲፍካ እስኪድ እዩ ዝብለካ ዘሎ ኣብ ዘመድ? ኣይፈልጥን እዩ ናተይ መደብ ንሱ። እሱ ዝብለኒ ዘሎ ንገዛ ዝኸይድ፣ ንገዛ ክኸይድ እዩ ዝርእየኒ ኩሉ ግዜ ነው። ገዛ ከይደ ምሳሕ። I got it. Yeah. ሕጂ ከምኡ ምስ በለኒ ኣነ ናይ ግድነት ንዕሩኽተይ ከማን እንታይ ኢለ ከመኽኒ ኢለ ኣዕሩኽተይ እናወፁ ከለዉ እናረኣዩኒ ከለኹ ኣብኡ ከለኹ ንእግረ መንገደይ ንሱ ኸዓ ክገልጸለይ ክሓቶ ገለመለ ተበልኩ ገዲፍኒ ኸይዱ። እሳ እታ ዘረባ ነጊርለይ ገዲፍኒ ኸይዱ ማለት እዩ። እሱ እዩ። ሕጂ ኣነ ትኺለ ይቕጽል ማለት እዩ። ኣዕሩኽተይ ከማን ስኢኖምኒ ማለት እዩ። እንታይ ኢለ ከመኽኖ የለ ሽዑ ትኺለ ንገዛ ይኸይድ ዝሓሰብክዎ ንገዛይ ክምሳሕ። ከምቲ ዝተባሃለ ከማን ምህረት እቲ መጀመርያ ጋግየ ነይረ። ኣካዳድኑ ገለ መሊኡ እንታይ ይበሃል ገይሩ እቲ ባዕሉ ጽዋዓኒ ይረኽበኒ ጠጠው ኢልና ንዛረብ። ዳዊት ዝብለኒ እቲ ገንዘብ ተሓጎስካ ኣይመስለንን፣ ስለዚ ከምጽኣልካ እየ ይብለኒ። ዋ ኣንታ ኣብ ገዛኻ ከተቐምጦ ኣታ ወዲ ኣነ ገንዘብ ኣይሕዝን እየ ብገዛይ ብዛዕባኡ ኣይንዘራረብ ኢለካ እየ። እንታይ ሽግርካ እንታይ ሽግር ኣለዎ እንታይ ከመይ ጌርካ ዘይተሓጎስካ ትብል? ኣነ ከምኡ ኮይኑ ተሰሚዑኒ ይብለኒ። ኖ ዝኾነ ነገር ዝረኣኻዮ ነገር ዘጉደልክዎ ነገር ተባህሎ ንገረኒ። ካብኡ ሓሊፉ ግን ናይ ገንዘብ ወዲየልካ እያ ትማሊ ኢለ። ኣነ ናይ 50,000 ኣይኮነን ዘገድሰኒ ኢለ። 50,000 እቲ ኣሕዋተይ ምናልባት ይኸዳ ኸና። ኣነ ግን ገና ገና ኣነ ሕጂ ኣብ ከመይ ገይረ ዕወት ንዓ ኣብኡ ጥራሕ ተዘራረብና። ኣብኡ ዝጎድለኩም ነገር ተባህሎ ንገረኒ። ገለ ጀኩም እንተሎ እብሎ ማለት እዩ። እዚኣ ዝሓንበል ሕራይ ኢልኒ ይኸይድ ማለት እዩ። ሕጂ ናይ ምሸት ይመፀኒ ስዩም ኣምሲ ይመፅእ ነይሩ። ፅባሕ ክንዛረብ ኢና ገለ ብሎም ረቡዕ መፀኒ ስዩም ናይ ንጎ በቃ ኣነ በቃ ሓሪቐ ኣለኹ ብኣኻ ገለ ብለኒ። ንሕና ሲ ሕጂ ሲ ንስኻ ሲ ኣብ ሜዳ ምስ ኣተኻ ደኣ ጀብሃ ዋላ ኣይትበካን ከማን ትኸውን እዚ ገንዘብ እዚ ዋላ ኣይትሰደካን ከማን ትኸውን። ሕጂ እንድሕር ዘይተበሊፅካ እንታይ ክትገብር ኢኻ ገለ መለ ገለ ብለኒ። ኣታ ወዲ እዚ ብፈጻሚ ሽማግለ ዝኣክል ተሰማሚዖም መፂኦም ውዱብ እኮ እዮም እዚኣቶም። ከመይ ገይሮም እዚ ኮንትራት እኮ እዩ። ድሓር ተተረኸበ ተረኸበ ጥራሕ ህዝቢ ኤርትራ ይተዓወት። ሕጂ ናይ ዓወትና እሞ ንግበር ድሓር ኣይበር። ስዩም እንታይ ይሰርሕ ነይሩ እቲ ግዜ እቲ? እንታይ ይስርሑ ነይሩ ስዩም? ስዩም መምህር እዩ ነይሩ። ኦኬ። መምህር እዩ። ቀጽል በል። ሕጂ ንሕና ሪኢኻ ስድራና ኣለውና ካባና ዝደልዩ ገለ መለ ሕጂ ጽባሕ ንጎ ኣብ ኢድ ጀብሃ ምስ ኣተወ ገለ መለ ኖ እስኻ ገንዘብካ ምሳኻ ዘይትሕዞ ድሓር እስኻ ኣብ ድላይካ እንታይ ይበሃል ትገብረሉ ካብ ሕጂ ምሓዝ ይሕሸካ። ጀብሃ ስኢካ ጀብሃ ጀብሃ እንታይ ይበሃል ኣይትእመን ገለ መለ እዋ። እሞ ጀብሃ እንድሕር ዘይኣምን ኮይነ ደኣ እሞ እንታይ ክገብር እየ? ኣነ ብለካ ኣለኹ ኣነ ጀብሃ ኣይፈልጣን እየ ንስኻ ኢኻ ትፈልጣ። ካብኣ ሓሊፉ ግን ካብ ፈጻሚ ሽማግለ ብኣቦ ወንበር ተፈረመ ወረቐት መፂኒ ኣሎ። ስለዚ እቲ ብኡ እየ ዝኸይድ ኣነ ብኡ ክኣምን ኣለኒ። What is the strange thing is that ንሱ ባዕሉ ኣራኺቡካ ምስ በዓል ዘምህረት ምስ ጀብሃ። ከራኽበኒ ከሎ ከማን ሕጉስ ኣይነበረን፣ ድሌት ኣይነበረን። ኣነ ገዲደ እምበር ጀብሃ ቀጣፊት እዩ ዝብለኒ ነይሩ ካብ መጀመርያ። ኣይትእመና ጀብሃ እዩ ዝብለኒ ነይሩ ካብ መጀመርያ። ኣነ ይፈልጣን እየ ጀብሃ ነው። ኦኬ፣ ናው ቅድሚ ዕረፍቲ ምኻድና ናይ መጀመርያ ውፅኢትኩም 50,000 ነይሩ። ብኸመይ እዩ እቲ ዝወፅእ ነይሩ እቲ ገንዘብ? 50,000 ዘይኮነስ ካብ 50,000 ይልዕል እዩ። ግን ሽዑ ዝሒሎም ነይሮም ንመፈተንታ ተባሂሉ። ንመፈተንታ ተባሂሉ ዝሒሎም ነይሮም። ሕጂ ቅድሚ ንሱ ምግባረይ ዋላ ድሕሪ ዕረፍቲ ሙሉእ ግዜ ክወስደልና እዩ መጀመርያ ዝገበርክዎ ነገር ነይሩ። ንዓቶም ንህዝቢ ከማን ክፈልጦ ኣለዎ። እቲ ኣሰራርሓ ናይ ባንካ ከመይ ከም ዝኾነ፣ ገለ መለ እቲ 2 ሰዓት መውሰድየይ ንሱ እዩ። እቲ ሓደ መዓልቲ ዕረፍቲ መውሰድየይ ብንዑ ብሰፊሕ ክገልጸሎም እየ ዝወሰድኩዎ። ስለዚ ከመይ ገይረ ከም ዝገለጽኩዎ እቲ ህዝቢ ከማን እቲ ዝሰምዕ ዘሎ ሕጂ፣ ዝበብዛሕቱ ኩሉ ሲ ባንካ፣ ናይ ስራሕ ባንካ ብዙሕ ኣይፈልጦን እዩ። ካብቲ ዝነበረ ብኡ ገይረ ክገልጸሉ እቲ ህዝቢ ካብኡ ኣትሒዙ ከማን ዘለዎ ሕቶታት ክሓተኒ መታን ንሱ ሓሸ ይብል። ኦኬ፣ ክቡራን ሰማዕትና፣ ንሓደ ክልተ ሰለስተ ደቂቕ ዕረፍቲ ክንመጽእ ኢና። ናይ ሕቶን ርእይቶን ሰዓት ኣይኮነን ዘሎ ሕጂ፣ ግን we'll take a 2-3 minutes break and we'll come back, we continue the situation. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማሞቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ኣብ መንጎ ኣቲኻና ዘለኻ ብላይ መን ክብል? ስዩም ካብ ለንደን። ስዩም፣ ስዩም ጸጋይ፣ ሕጂ ክነልዕለካ ጽናሕና ማለት ድዩ? ልክዕ ኣለኻ። ኦኬ፣ እታ ጉዳይካ ግን ኣይወዳእናያን ኩላ። ኖ፣ ይከታተል ከም ዘለኹ ክፈልጥ ጥራሕ ደልየ ኣለኹ። ናተይ ቨርዥን እውን ስለ ዘለኒ፣ ኣብ መስመር እከታተሎ ከም ዘለኹ ጥራሕ ክትነግረለይ ደልየ ዝብል ዘለኹ። ጽቡቕ እምበኣረይ፣ እንታይ ክኸውን መስለካ? ድሓር ምናልባት ሕቶን ርእይቶን ኢልና ከይትኣቱ ትኽእል ኢኻ። ብዙሕ ስለዚ ናይ ህዝቢ ጻዕቂ ከይመጽእ ማለት እየ። ኣብዛ ዘለኻ ክትጸንሕ ትኽእል ንቁሩብ ግዜ ስጋዕ ዕረፍቲ ንወጽእ። ጸገም የለን። ብክስታይ እውን ክትሕዞ ትኽእል እንዲኻና፣ እሱ ወዲኡ፣ ኣነ ናተይ ቨርዥን እውን ከቕርብ ይኽእል፣ ግን ኖ፣ ኣብዚኣ ሕንሳእ ክትርዳእኒ ዘለካ፣ ናትካ ኣብዚ፣ እዛ ሰዓት እዚኣ ናቱ መድረኽ እያ። ግን፣ ተረዲእኒ፣ እሱ ይርዳእ። ኣወዳእኒ እሞ ደሓን፣ ኣወዳእኒ ኣነ እውን እሞ ደሓን። ብግደይ ክኣቱ ስለ ዝኽእል ጸገም የብለይን። ኣወዳእኒ እሞ፣ ጥራሕ እቲ ተረዳእኒ እሞ ስዩም፣ ፕሊስ። ንሱ ን3 ሰዓት ናቱ እያ። ኣብ መንጎ ኢኹም ሕቶን ርእይቶን ጌርኩም ትኣትዉ። ናትካ ቨርዥን ንኽስማዕ ከም ኣጋጣሚ ክኢልካ እንተ ኣቲኻ ደኣ እዩ እምበረይ፣ ንሱ እንድሕር ወዲኡ፣ ምስ ወዲኡ ኣብ ሕቶን ርእይቶን ካብኡ ንየው ነገር ተወዲኡ ማለት እዩ። ናው፣ ኖ፣ ኖ፣ ኣነ ምርጫ ህበካ ኣለኹ ሕጂ። ምርጫ ህበካ ኣለኹ፣ ስምዓኒ እሞ። እዚ ናተይ ፕሮግራም እውን ከቕርብ ክኽእል እየ ማለት እዩ። እንተዘይኮነ ትብሎ ዘለኻ ናይ ናትካ ፕሮግራም ብመደብ ናይ በይንኻ ብኻልእ ግዜ ክነቕርበካ ንኽእል ኢና፣ ጸገም የብሉን። እውን ኣብዚ እውን ኣብ ሕቶን መልስን ክኣቱ ክእል እየ ብኹሉ። እሞ ዳሕራይ ጻዕቂ ኮይኑስ ከይትኣቱ ትኽእል ኢኻ እሞ ትጽበ ዶ ብዚ ዘለኻ ይብለካ ኣለኹ። ሓራይ፣ ሓራይ ጽበየካ። ኦኬ፣ ሳብ ከ ትሕቶ እየ ዘላ። ሓራይ፣ ጸገም የለን። ኦኬ፣ ሓው ዳዊት ኣለኻ ዶ? ዳዊት? ዳዊት ኣስገዶም? ዳዊት ኣስገዶም? እንታይ ማለት እዩ? 88.1 ስኬዲ ቮይስ ኦፍ ኤሪትሪያ። ዳዊት ኣስገዶም፣ እንታይ ገለ ክናፈስ ከይዱ ዕረፍቲ ዝበልናዮ? ከቕርብ ንጸበዮ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም። ዳዊት ተመሊስካና ዶ? ዳዊት ተመሊስካና ዶ? ኦኬ። እምበኣር ወፂኡ ኣሎ፣ ደዊልና ክነእትዎ መሊስና። ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። Unfortunately፣ ሓው ስዩም ንዓኻ እውን ከውፅአካ ይመታን ንዑ ክእትዉ። ጸገም የለን። ኣብ ዝኾነ ኣብቲ እተው ኦኬ። ዝበልካ ደው ኢለ ባዕለይ ታሽሙ ክገብር All right, thank you. ጸገም የብልካን። ወፅእ ኣለኹ። All right. 88.1 ድምፂ ኤርትራ። ሶሪ፣ ባትሪ ናይ ሓውና ዳዊት ናይ ገዛ ጠፊኣ ጸኒሓ፣ በዚ ኢና ተቋሪጽና ጸኒሕና። ኦኬ፣ ኣብ መንጎ ካልኦት ሰባት ኣትዮም ነይሮም እዮም፣ ተወስኺ ተስፋ ክገብሩ። ካብታ ዝነበርና ንቐጽል እሞ ካብኡ ዕረፍቲ ክንኣቱ። ትሰምዓኒ ኣለኻ ዶ ዳዊት? ወ፣ ሰምዓካ ኣለኹ። ኦኬ። እታ ሰምዓኒ ዘለኻ ጽቡቕ። ኣነ ሰምዓካ ኣለኹ። ናው፣ ቁሩብ ብዛዕባ እቲ ስትራቴጂ ኣዋጻጽኣ ናይቲ ገንዘብ 50 ቅርሺ፣ 50,000 ንመፈተኒ ኢልና ኣውጺእና ኢልካኒ። ግን ብመሰረቱ ስትራቴጂ ከመይ ጌርኩም እዮም ከተውጽኡ ትሓስቡ ነይርኩም? እንታይ ዓይነት እዩ እቲ ፎርማት ነይሩ? ቼክ ተጻሒፉ ድዩ? ወይስ ካሽ ገንዘብ ቦርሳ ሒዞም መጺኦም ድዮም ዝወስዱ? ወይስ ቼክ ሒዞም መጺኦም ንዓኻ ደሓር ካሽ ትህቦም ማለት እዩ? ከመይ እዩ ዝወጽእ ነይሩ እቲ ገንዘብ? ኦኬ፣ እቲ ገንዘብ ናይ ምውጽኡ እንታይ ነይሩ መሰለካ? እቲ ናይ ባንካ ኣሰራርሓ ክንፈልጦ፣ መጀመርያ፣ ሓደ ሰብ ሕሳብ ይኸፍት፣ ሕሳብ ከፊቱ ድማኒ፣ እቲ ሕሳቡ መንቀሳቐሲ፣ ነቲ ሕሳቡ ከውጽኦ ወይ ከእትወሉ ገለመለ ኩሉ፣ ቼክ ይወሃቦ፣ ናይ ዲፖዚት ወረቐት እውን ይወሃቦ፣ ዲፖዚት ዝገብረሉ ግዜ። እንደገና ድማኒ ቼክ ድማ ከውጽእ እንድሕር ኮይኑ ድማ ቼክ ይወሃቦ ማለት እዩ። ቼክ ይስርሓሉ ገለመለ ኩሉ። ሕጂ ነዚ ኩሉ እዚታት ዝተፈላለየ እንታይ ዝበሃል ዝሓልፍ እዩ። ዝተፈላለዩ ሰባት ገለመለ ሱፐርቫይዘራት ገለመለ እናተፈራረመ ዝኸይድ እዩ። እዚ ኩሉ እዚታት፣ ኣነ፣ ዝገበርኮ ማለት እዩ። ነዚ ኩሉ እዚታት ኣብ ሓደ ገይረ፣ እቲ ሕሳብ ተኸፊቱ ኣብቲ ኢሌክትሮኒክ ማሽን ዝሰርሕ ስለ ዝነበርኩ፣ ሕሳብ ትኸፍት ማለት እዩ። ኣብቲ ሕሳብ ከፊተ ድማኒ ናይ ሓሶት ገንዘብ ባዕለይ ዝመሓዝክዎ ሓሙሽተ ሕሳብ ተኸፊቱ፣ ኣብቲ ሓሙሽተ ሕሳብ ሓደ 535,000 ዝኣክል የእቱ ማለት እዩ ባዕለይ። እቲ ቸክ ናይ ምስራሕ ድማ ፍሉይ ሰብ እዩ ዝሰርሖ። እቲ ቸክ ንምስራሕ ከማን ገለ ጽቡቕ ዕድል ኣጋጢሙኒ ኣብኡ፣ ነቶም ክልተ ኦፐሬተራት ናይ ማሽን እቲ ሓድሽ ዝመጸ ምምሕዳር ናይ ኢትዮጵያ ንሓለፍቲ፣ እንታይ ዝብል እንታይ ዶ ለምጽእ፣ ንስኻትኩም መጀመርያ እቲ ሰብ ዝሰርሕ ሰብ ሓደ ሰብ ስለ ዝኾነ፣ ሓደ ሓደ ግዜ ንሱ ከብኩር ይኽእል ወይ ገለ ከብል ይኽእል። እቶም ክልተ እዘን ማሽናት ኦፐሬተር ትገብሩ፣ እተን ማሽንኩም ምስታ ናቱ ማሽን ዝመሳሰለ ስለ ዝኾና፣ ንስኻትኩም ኣብ ዝተፈላለየ ግዜ ከድኩም ክትመሃሩ ኣለኩም ኢሉና ማለት እዩ። ንምሃር ነርና። ዝበዝሕ ግዜ፣ ግዜ ዝረክብ ዝነበርኩ ኣነ እየ። ካብ ሓውና በየነ ዘሪሁን ኣብቲ ቢዚ ዝነበረ ኣካውንታት ስለ ዝነበረ፣ ኣነ እቲ ናይ DNI ተባዕቴቱ ስለ ዝነበርኩ፣ ኣነ ብብዝሒ ክመሃር ኣብኡ ከይድ፣ እንደገና ከማን ይፈልጥ ማለት እዩ፣ እቲ ቸክ ከመይ ጌርካ ከም ዝሰራሕ ገለ መለ። ኣይ፣ እሱታት ከማን ቸክ ሰብ ከይፈለጠኒ ቸካት ክሰርሕ ይኽእል ገለ ገለ ማለት እዩ። ሕጂ እቲ ቸክ፣ ነቶም መጀመርያ፣ ምስ ጻይ ዝምህረት እንታይ ዝበሃል ጌርና ማለት እዩ። ተዘራሪብና ሓሙሽተ ሰብ ሕሳብ ንሱ፣ ዝኸፍቱ ድምፂ ብፍሽ ማለት እዩ። ድምፅኻ ሰማዕን ኣለኻ? እወ። እዚ ሓሙሽተ ሰብ ከም ሕሳብ ዝኸፍቱ እዮም። ብስሞም ሕሳብ ዝኽፈት፣ እዞም ሰባት እዚኣቶም ኩሉ ግዜ ፌርማኦምን፣ እንታይ ዝበሃሎምን ዘይቅየር ክኸውን ኣለዎ፣ ፌርማኦም ከስርሕዎ ኣለዎ ምበሃል ማለት እዩ። ኩሉ ገልጸሎም ማለት እዩ። ፌርማ ከዓ እዩ ዝረአ መጀመርያ። ሕጂ፣ ናይ ሓሙሽተ ሰባት፣ ናይ ኣርባዕተ ሰባት መጀመርያ ሃበኒ፣ ድሓር ሓደ ሰብ ከማን፣ ክረኽበልካ ኢለኒ፣ ድሕሪ ሳልስቲ ገለ ማለት መጀመርያ ገንዘብ ከቃረረ ከለኹ ማለት እዩ። ድሕሪ ሳልስቲ ገለ ሂበኒ፣ እቲ ሓምሻይ ሰብ ከማን ናይ ሓሙሽተ ሰብ ሕሳብ ከፊተ፣ ኣብቲ በይነ ዝሰርሓሉ ግዜ እቲ ሕሳቦም ከፍተሎም፣ ገንዘብ ዘእትወሉ ገለ መለ ድሕሪ ሰሙን ድዩ ክልተ ሰሙን ጸኒሐ ከማን፣ እቲ ዕላዊ ቸክ ህቦም ማለት እዩ። ቸክ ቡኮም፣ 25 ሊፍ ዝሓዘ ቸክ ቡኮም ህቦም። ሕጂ እቲ ሕሳብቲ ብዘይካ ዋና ሕሳብ ካሊእ ከውፅኦ ዝኽእል የለን። ንሱ ጥራሕ ከውፅኦ ዝኽእል ማለት እዩ። በታ እንታይ ይበሃል? ገለ ነገር ተኸፊቱ ኣሎ ገዛኻ፣ ኮምፒውተር ወይ ገለ ሬድዮ? ኣጥፋያ ፕሊስ። ቀጽል ሕጂ። ኣለኻ ዶ? ዳዊት፣ ዋላ እዚኣ ናይ ኢድካ እውን ትሰርሕ የላን። I don't know ብኸመይ ጌርና ክንራኸበካ ከም ንኽእል። ናይ ገዛ ኣክቹዋሊ ክሰርሕ ዝግብኦ ነይሩ፣ ላንድላይን እንድሕር ኮይኑ። ናይ ኢድካ ከዓ ሕጂ ትጠፍእ ኣላ። ስለዚ there is nothing we can do. ኦኬ፣ ኣብ ላይን ዘለኻ መን ክብል? ኣብ ላይን ዘለኻ ፕሊስ ኮምፒውተርካ ሚዩት ግበሮ ቅድሚ ምእታውካ ናብዚ። ኣብ ላይን ዘለኻ መን ክብል? ስዩም፣ ስዩም። ኮምፒውተርካ ኣጥፍኣዮ። ኣብ ላይን ዘለኻ ፕሊስ ኮምፒውተርካ ሚዩት ግበሮ። ወይ ኮምፒውተርካ ወይ ሬድዮ ተኸፊቱ ዘሎ ኣጥፍኣዮ ፕሊስ ስዩም። ሕራይ ኣጥፊኤ ኣለኹ፣ ሶሪ። ኦኬ፣ ስዩም፣ ስዩም ጸጋይ ማለት ኢኻ፣ ሽምካ ኣልዒልናካ ጸናሕና። እወ፣ ልክዕ ኣለኻ ናዝ። ኦኬ፣ ሓንሳእ ጽበየኒ፣ ኣብ ሕቶን ርእይቶን ድሕሪ ሓንቲ ደቂቕ ነዚኣ ምስ ወዳእና ክንኣቱ ኢና። ኦኬ። ከም ትብሎ ጸናሕካ ሕጂ ፕሊስ፣ ዳዊት፣ ምውጻእ የለን፣ ሓንሳእ እንድሕር ኣቲና፣ ሽግር ፈጥራ ኣሎ እቲ ናይ ምውጻእ ናይ ምእታው። ሆፕፉሊ ሕጂ ቴሌፎንካ ክሰርሕ ጽቡቅ ገይራ። ኣለኻ ዶ ምሳይ? ዳዊት ኣለኻ ዶ? እንታይ ማለት እዩ ወዲ? ዳዊት። ኣሎ። ኣብ ገዛ ካልእ ትዛረብ ኣለኻ። ግደፎ እቲ ናይ ገዛኻ ዘረባ። እንድሕር ኣብ ሬድዮ ኣቕሪብካ ኣብ ሬድዮ ቅረብ። ዋ፣ ምሳይ እንዳዕለልካስ ኣብ ካልእ ትዕልል ኣለኻ። እዚ ግቡእ ኣይኮነን። ኣለኹ። ኦኬ። ሄሎ። ያ፣ ሰምዓካ ኣለኹ። ኣለኹ። ኦራይት። ስለዚ ሓሙሽተ ሰባት ኢልካ፣ እዞም ሓሙሽተ ሰባት እዚኣቶም፣ መዝገብ ትህቦም፣ ዋትኤቨር እቲ ሒዞም መጺኦም ናባኻ መጹ፣ እቲ ገንዘብ ቆጺርካ ትህቦም ማለት እዩ። ከምኡ ድዩ ነይሩ እቲ ኣወጻጽኣ? እወ፣ ናባይ ዘይኮኑ ዝመጹ፣ ኣብ ዝኾነ ቴለር ይኸዱ ማለት እዩ። ናብ ቴለር ይኸዱ። ግን እዚኣ ኣብታ ብራንች ናትካትኩም ክትከውን ኣለዋ ማለት ወይስ ኣብ ዝኾነ ናይ ኮመርሻል ባንክ ክኸዱ ይኽእሉ እዮም? ኣብቲ ግዜ እቲ ናይ ብራንች ጉዳይ እንታይ ይበሃል፣ ነቲ ዘድልዮም ገንዘብ ክረኽብዎ ስለ ዘይክእሉ፣ ነታ መጀመርያ ሰሙን ኣባና ኣብቲ ሜን ብራንች ክመጹ ጥራሕ እዩ ነይሩ። ስለምንታይ መስለካ፣ ኣብቲ ግዜ እቲ ናይ ድሕሪ ምቕያር ገንዘብ ናይ ሃይለ ስላሴ ናብ 76 ተገበረ ማለት እዩ፣ ናብ ናይ ደርጊ ሓድሽ ገንዘብ ምስ ተቐየረ፣ ድሕሪኡ ቀቅድሚ እዛ ናተይ ስርሒት ሓደ ናይ ሆስፒታል ሰራሕተኛ ዝነበረ ደሞዝ ናይ ሆስፒታል 300 ድዩ 400,000 ዝኣክል ሒዙ ምስ ከደ፣ ድሕሪኡ እንታይ ዝብል፣ እንታይ ይበሃል መጺኡ መሰካ፣ ዝኾነ ሰራሕተኛ መንግስቲ ዝኾነ ከውጽእ ከሎ ካብ 3,000 ንላዕሊ ከውጽእ እንተ ደኣ ኮይኑ፣ ሰለስተ ወተሃደራት ወይ ክልተ ወተሃደራት ሒዙ ክመጽእ። ናይ ተራ ሸቃጣይ እንተ ደኣ ኮይኑ ድማ ካብ 10,000 ንላዕሊ ድዩ ካብ 5,000 ንላዕሊ ከውጽእ እንተ ደኣ ኮይኑ፣ እቲ ናይ ገንዘብ ኣዋጻጽኡ ብናይ 10 ቅርሺ ቢል ክወሃቦ፣ ኩምራ ስለ ዝኾነ ክፈርሕ እዩ ማለት እዩ። ብዙሕ ንኸይወጽእ እዚ ሕግታት እዚ ወጺኡ ነይሩ እቲ ባንክ ሽዑ። እዚ ሕግታት እዚ ስለ ዝነበረ፣ እቲ ዓበይቲ ኖትስ ዝነበረ ናይ 100 ገለ መለ ናይ 50 ዳርጋ ብዙሕ ኣሕጺሮሞ ከልኪሎሞ ነይሩ። እና ኣብቲ ሰዓት እቲ ንዕኡ ከም ዝመጽእ ተገይሩ ማለት እዩ። ከመይ ተገይሩ፣ እሱ ካሊእ ጉዳይ እዩ። ሕጂ ነዊሕ እንታይ ይበሃል ዝወስድ እዩ። ስለዚ ኣተን ብራንችታት፣ እተን ጨንፈራት ብዙሕ እንታይ ይበሃል ስለ ዘይነበረን፣ ደሓር ግን ኣብቲ ናይ ካልኣይ ሰሎሙን ካሊእ መደብ ነይሩኒ፣ ናብኣተን ክተሓላለፈሉ ዝኽእል መደባት ነይሩኒ ካሊእ ሜላ። ኣብቲ ናይ ካልኣይ ሰሙን፣ ኣብቲ ናይ መጀመርያ ሰሙን ካብኡ ጥራሕ ክወጽእ ከም ዘለዎ እዩ ተገይሩ ማለት እዩ። ካብቲ ኣነ ዝሰርሓሉ ዝነበርኩ ሜይን ብራንች ማለት እዩ። ከክንደይ ዝኸውን ገንዘብ ከውጽእ ኢኹም ትሓስቡ ነይርኩም? 6 ሚልዮን ብዙሕ ገንዘብ እዩ። ኣብ ውሽጢ ክልተ ቅነ ክወጽእ ዝኽእል ኣይመስለንን ኣነ ክግምቶ ከለኹ። ከክንደይ ዝኸውን ከውጽኡ መዓልታዊ ኢኹም ትሓስቡ ነይርኩም? እወ፣ ኣብቲ ዋጻጻ እንዲ ዓንተ ክገልጾ ኢለ ነይረ፣ ኣይገለጽኩን ሓሊፉኒ። ኣብቲ ዋጻጻ ሽዑ እንታይ ኢና መዲብና መሰካ፣ ነተን 5,535,000 መጀመርያ ዝኣተዋ ኣብቲ መጀመርያ ሰሙን፣ ንዓኣተን እንተበዝሐ፣ ዝበዝሐ ገንዘብ ክኸውን ዘለዎ 25,000 እዩ ተባሂሉ። ከውጽኡ ከለዉ፣ ሓንቲ ቸክ እታ ዝበዝሐት 25,000። ሕጂ ኣብቲ መጀመርያ ከወጹ ከለዉ፣ እንድዒ ንመፈተንታ ኢሎም ግዲ ኮይኖም ገለ መለ፣ ዳርጋ እንዲ 60 ኣቢሉ ሽሕ ገለ እንተኾነ፣ ሰለስተ ቸክ ድን፣ ኣርባዕተ ቸክ ጥራሕ እየን ወጺኤን። ስለዚ፣ እቲ ጸሓሕፋ፣ ካብ 10,000 ንላዕሊ እንተዘይኮይኑ፣ ካብኡ ንታሕቲ ክጸሓፍ ከም ዘይብሉ፣ ብሕልፊ ዝያዳ ኣብቲ ካልኣይ ሰሙን ምስ በጻሕና፣ ብብዝሒ ገንዘብ ክወጽእ ከም ዘለዎ ተባሃሂልና ኢና ተዛራሪብና ምስ ሓው ዘምህረት። እቲ ጸሓሕፋ እውን ክጽሕፍዎ ከለዉ ንምድንጋር ተባሂሉ፣ ሓደ ከይመስል ተባሂሉ፣ ጸሓሕፋ ክጽሕፍዎ ከለዉ፣ ኩሉ ሓደ ፍሩም 20,000 ወይ ገለ ጥራሕ ገለ ከምዚታት ዘይኮነሲ፣ ገላ ሰናቲም ኣቕራሽ ገለ መለ ከእትውሉ ከም ዘለዎም፣ ከምዚታት እዩ ነይሩ። እንተኾነ ግን ኣየእትውሉን። ኦኬ፣ ግን 6 ሚልዮን ሲ፣ it's impossible እዩ ኣብ ክልተ ቅነ ንኽተውፅኦ በዚ ትብለን ዘለኻ መንገዲ። Unless you have some other strategy። ዋላ 50,000 ኣይሰማዕካን ኣለኹ፣ ዓው በል እስከ። 6 ሚልዮን ከም ዝተሓስቦ ዘለኹም ብቐረባ ግዜ ዝወፅእ ኣይኮነን። ዋላ 50,000 ኣብ መዓልቲ እንተውፅኡ ኣብ ሓሙሽተ መዓልቲ 2,500 እዮም ዝገብሩ። ኣሚን፣ 250,000 እዮም ዝገብሩ። ስለዚ ኣብ ወርሒ ክንደይ ይኸውን ማለት ኣርባዕተ ግዜ ሓደ፣ ያ፣ እኹል እዮም መስለኒ ክወፅእ ምኽኣለ ነይሩ። ኤኒወይ፣ ኣብዚ ኣብርሃልካ ዶ? እወ። ኣብርሃልካ። እንታይ መሰልካ፣ እቲ ገንዘብ፣ እቲ 6 ሚልዮን ዝበሃል፣ እንታይ መሰልካ፣ እቲ ኣነ ዝገበርኮ መጀመርያ ብሓደ ሰብ ዝግበር ኣይኮነን። ብዙሓት ኣለዉ ንመሳርሕተይ ምሳይ። በቃ ናይ ቀረባ መሳርሕተይ፣ ሸሞንተ ሰብ ኣለዉ። ሓደ ካብኦም እቲ ማሽን ኦፐሬተር በየነ እዩ። ሕጂ ንበየነ ኣምሓራ እዩ፣ ግን ኣብ ኣስመራ ተወሊዱ ዓብዩ፣ ሓንቲ እንታይ ይበሃል የብለን። እቶም ካልኦት ሸውዓተ ግን ኦዲተር ኣሎ፣ ቬሪፋየር ኣሎ፣ ገለመለ ምሳይ ቀጥታ ዝሰርሑ ንዓኣቶም ገሊኦም ስርዓት ናይ ጀብሃ ክኾኑ ይኽእሉ እዮም፣ ገሊኦም ከዓ ስርዓት ናይ ሻዕብያ ክኾኑ ይኽእሉ እዮም። ንኩሎም ተዛሪብካ እንታይ ይበሃል ክገብር፣ እንታይ ይበሃል ስለ ዘይገበረ እንታይ ይገብር ማለት እዩ? ፊርማ ናታቶም ሰሪቐ፣ ልክዕ ከም ፊርማኦም ገይረ፣ ከም ናቶም ምስ ተቐበሎ ምስ ረጋገጽኩ ንዓቶም እንታይ ይበሃል ገብር ማለት እዩ፣ የእትዎም ማለት እዩ። ከም ዋላ እቲ ናይ ማሽን ኦፐሬተር ናይ ቸክ ዝሰርሕ ገለ ከማን ንሱ ከይድለይ ስለ ዝነበረ ከም ንሱ ዝሰርሐ ገይረ ኣብታ ማሽን እንታይ ይበሃል ኩሉ ይዳልወሉ ማለት እዩ፣ ቸካት ክገብር ማለት እዩ። ሕጂ እዚታት ብሓደ ሰብ ዝስራሕ ኣይኮነን፣ ብሓደ ሰብ እየ ገይረ ኣነ እቲ ፊርማ ምስራቕ እቲ ተባለ ስርቅታት ዝገብር ነይሩ ማለት እዩ። እቲ ውሽጢ ነቶም መሳርሕተይ which is I beg them an apology፣ ብጣዕሚ ይቕረታ ብሎም ለኪመ እዮም። ሕጂ ድሕሪኡ ኣብቲ ካልኣይ መደብ እንታይ እዩ መደብ ነይሩ? ኣብቲ ካልኣይ ሰሙን ንኩሎም ቶም ፊርማኦም ዝሰረቆም ኣኼባ ጌርና ክንዛረቦም እሞኒ ተዘራሪብና ኩሎም ገግዲኦም ከበርክቱ ኣብ ጨንፈራት ከማን እናውፃና ኣብ ኩሉ ጨንፈራት እንታይ ይበሃል ክዝርካሕ ከሎ ዋላ ቸካት ሰዲድካ ዋላ ኣብ ናይ በዓል መንደፈራ ዘሎ ብራንች ዋላ ኣብ ኩሉ ክዘራግሓሉ ዝኽእል ኣገባብ ሜላ እዩ ነይሩ። ንሱ እዩ ተመዲቡ ነይሩ። ኣነ ዝመደብኮ እቶም ብፆተይ ከማን ኣይፈልጡ። እዞም ሰብ ብፆት ትብሎም ዘለኻ ሕጂ ኣብዚ ንስኻ ትገብሮ ዘለኻ ስርሒት ትፈልጡ ነይሮም ማለት ድዩ? መን እዮም? እዞም ሸሞንተ ሸውዓተ መሳርሕተይ ትብሎም ዘለኻ። ኣይፈልጡን እዮም። እሞ ከመይ ጌርኩም ኢኹም ኣኼባ፣ እሞ ከመይ ጌርኩም ኢኹም ኣኼባ ጌርኩም ንዖም ክትነግርዎም ትሓስቡ? ደሓር ንሕና እቲ ንሕና ናይ ብሰሙን እቲ ናተይ ዘእትዎ ገንዘብ ምስ ወዳእናዮ ንዖም ኣኼባ ክንገብረሎም እቲ ጉዳይ ከም ዝኾይኑ ዝኾይኑ እዩ። ንስኻትኩም ምጥፋእኩም ኣይተርፈኩምን እዩ። ስለዚ ኣብዚ ጉዳይ እዚ ተሓባበሩና ንምባል እዩ ነይሩ። ንሳቶም ድማ ሽዑ ፈትዮም ጸሊኦም ክሳብ ዘይተሓባበሩሉ ምኽንያት የለን። ሓቢርና ኩሎም ኤርትራውያን እዮም ማለት እዩ። ኣብቲ ሰውራ ከማን። ስለዚ ኣብ መዓልቲ ክንደይ እንዳውጻእኩም ቀጺልኩም ማለት ስጋኣታ ጠጠው ተብሉላ? ንሳቶም ከዓ ተጎዲኦም እዮም። ኣነ ጎዲኦም ጀብሃ ከይተረፈ ከማን ጎዲኣቶም እዮም። ከምቲ ዝተባህለ ስምምዕ ኣይተገብረሎምን። ኣብ ፕሪኮንዲሽንስ ኣቲኹም ነርኩም እንታይ ዓይነት ስምምዕ? ቤግ ፓርድን እንታይ ኣልከኒ? እንታይ ዓይነት ስምምዕ? ጀብሃስ ከምቲ ተሰማማዓቱ ኣይገበረትሎም ኢልካ እሞ እንታይ እቲ ስምምዕ? ተሰማማዕና ኣብቲ ሰዓት እቲ ድሕሪ ናተይ ምስ ተወደአ ንዑ ምስ ሓንኮኽናዮ ነቲ ካልኣይ ሰሙን ክንሰግር ኣብቲ መወዳእታ ናይቲ ሰሙን እዞም ሰባት እዚኣቶም ክንራኸቦም ተራኺብና ኣኪብና እቲ ጉዳይ ክንሕብሮም ከምዚ ኮይኑ ኣሎ። ስለዚ ንስኻትኩም ግደኹም ትፃወቱ፣ ካብኡ ጀብሃ ከዓ እቲ ዘድሊ ምትሕግጋዝ ክትገብረልኩም ከምዚ ትስምዕ ነይሩ። ግን ጀብሃ ሲ እቲ ሰብ ዝበለቶ ገበረት ሃገረ ደረጃ ኣብቲ ዝነበረ ናተይ ጥበብን ሜላን ኣብኡ እንታይ ዝበሃል ኣካፊለ ብሓንሳብ ክንሰርሕ እቲ ዝበዝሐ ገንዘብ ከነውፅኦ ከምኡ እዩ ነይሩ እቲ መደብ። ኦኬ፣ ኣውፂኹም ዶ? ኣውፀናን፣ ዳርሱ ክንደይ ዝኸውን ኣውፂኹም? ሃሎ? ክንደይ ዝኸውን ኣውፂኹም? ዘውፃኽዎ ኣነ ዝብል ዝወፀ ገንዘብ፣ ኣብ መጀመርያ፣ እንታይ ነይሩ ሽግር መስለካ? ኣብ ረቡዕ ኣብ ሳልሳይ መዓልትና ሶኒ ጀሚርና ኣብ ረቡዕ፣ ዕለት ክንደይ ምዃኑ ማለት እዩ? ዕለት 16 ናብ ኦኬ። ፃውዒት ትረክብ ካብ ኣብ ኣሓዝለይ እምበኣር ሓንቲ ደቂቕ ጠጠው ከብለካ እየ። ዳዊት፣ ሰምዓኒ ኣለኻ? ኦ፣ ሰምዓካ ኣለኹ። ቀጽል። ብጻይ ዘምህረት ረቡዕ ምሸት ካብ ስራሕ ክትወፅእ ከለኻ ትኽኢልካ ናባይ ምፃእ ራኸበኒ ይብለኒ ማለት እዩ። ሕጂ ኣብቲ ሰዓት እቲ ንራኸብ፣ ምስኡ ነይሮም በዓል ጸጋይ ዮሃንስ፣ ኩሎም እቶም ኣብኡ ዝነበሩ ናይ ትግራይ በዓል ወዲ ባልጃው ገለ ኮይኑ፣ ግን ኣነ ንሱን ናብ ሓንቲ ፍልይቲ ቦታ ኮይና ንዘራረብ ማለት እዩ። ይብለኒ፣ ክንከይድ ኣለና ይብለኒ። እንታይ ኮንካ ንኸይድ ኣለና ገለ ዝኸይድ ከሎ እቲ ጉዳይ ድምፅኻ ፕሊስ። ይኣኽለና፣ 240,000 በፂሕና ኣለና፣ ይኣኽለና ይብለኒ። ካብ 6 ሚልዮን ሲ 240,000። ኦኬ። ኣብ ሳልስና እዩ ማለት እዩ። ኦራይት። ምስ ተጀመረ እቲ ኣብ ሳልስና ሶኒ ተጀሚሩ ኣብ ረቡዕ እዩ ዝፅዋዓኒ ዘሎ። ምኽንያት ሂቡካ ዶ? ስለምንታይ? ኣብኡ ክዛረበካ ዝብል ዘለኹ። እንታይ እዩ እቲ ሽግር? ገለ ኣነ ዝጉደልኮ ወይ ገለ ናይ ጸጥታዊ ነገራት ኣሎ ድዩ? እንታይ እዩ? እንታይ ኮይና ደኣ እቲ ዘውጻናዮ እቲ ዘይምልኦ? ሕጂ ይብለኒ፣ ዳዊት ኣብቲ ቅድም እኳ እንደገለጽኩ ካብቲ ናይ ገንዘብ ከማን ውሰዶ ክብለኒ ከሎ ንዓኻ ኣቐዲምና ከነውጽኣካ ንብል ኣለና ገለ ይብለኒ ነይሩ። ሽዑ ከማን ንዓይ ከማን ሽዑ ንስኻ ትኸይድ እሞ ድሓር እቲ ዝተረፈ ተመሊስና ንዓኻ ኣብጺሕናካ ተመሊስና እቲ ዝተረፈ ንምልኦ ይብለኒ። ብዘይ ብኣይ ደኣ ብኸመይ ገይሩ ክኸውን? ዝኸውን ኣይክእልን እዩ እብሎ። ኖ፣ ክትከይድ ዝብለካ ኣለኹ ኢሉ እንታይ ይበሃል ምስ ሃደደኒ ሽዑ ዘምህረት። ድምፂ ቁሩብ። እዋ፣ ምስ ሃደደኒ ሽዑ እብሎ ኣለኹ ዘምህረት። ካሊእ ዘፍርሕ ነገራት ተዳዘይሃልዩ፣ ኣነ እዘን ገንዘብ ዘእተኽወን፣ እቲ መደብ ክልተ ቅነ እዩ ነይሩ። ዋላ እሱ ተተረፈ፣ እዘን ዘእተኽወን ገንዘብ ከየውጻኽወን ኣነ ኣይወፅን እየ። ክትከይድ ተደለኻ ዘሎ ሒዝካ ትኸይድ ንስኻ። ኣነ ግን እተን ገንዘብ እቲአን ብዝተኻእለ መጠን ዋላ ተሰዊኦ ይኹን ዋላ ዝኾነ ኮይኑ ከም ገለ ገይረ ኣብ ኢድ ጀብሃ ከረክበን እየ። ኣብኡ እንተዘይረከብኩወን ንስኻትኩም ናይ ቅትለት ስጉምቲ ክትወስዱለይ መርሓባ እብሎም ኣለኹ። ከዲካ ዋላ ምስ ስድራይ። ኣነ ግን እዚአተን ከየውጻኽወን ኣይከይድን እየ እብሎ ማለት እዩ። ኣብዚታት ገለ ከማን ክዛረቦ ዘይግባኣኒ ናይ ገባር ዘረባታት ተዛሪበዮ። ብኡ ከማን ደስ ዝበሎ ኣይመስለንን። ኣነ ኢለ ካብ እንታይ ዝበሃል ተበጊሰ፣ ከላ በዓል ንጀብሃ ንበዓል ኣብርሃም ተኽለ ጅግና ኣብ ሶል ካብ ዓሌት ገለ መለ እንታይ ይበሃል ማሕየር ጌርካ ንዓኻትኩም ሕጂ ቺልካ እንታይ ይበሃል ምምጻእ እታ ጀብሃ ከማን እንታይ ይበሃል ገለ ምስ በልኮ፣ ገጹ ደም ክደን ማለት እዩ። ከም ዘይፈትወ ደስ እዩ፣ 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 ኣነ ሓሪረ ነይረ። ሓር በል ሕራይ ክንቅጽል ለብለኒ። ግን፣ ዓርቢ መወዳእታና እዩ፣ ቀዳም ካብዚ ክንወጽእ ኣለና ብለኒ። ኦኬ ኢለ። እቲ ናይ ካሊእ ናይ ነዊሕ ክገብሮ ተዘለኻ ናይ ጸጥታ ገለ ክህሉ ይኽእል፣ ኣብኡ ኣይጻረረካን እየ። እዚኣ ግን ዘን ገንዘብ ግን ክወጽእ ኣለወን፣ ኣነ ክህሉ ኣለኒ ኢለ እብሎ ማለት እዩ። ንቕጽል ማለት እዩ። ሕጂ፣ ብዓርቢ ተወዲኡ ማለት እዩ። ዓርቢ ናይ ምሸት ይነግሩኒ ማለት እዩ። ብድሕሪኡ እንታይ ይገብር ማለት እዩ? ዓርቢ ናይ ምሸት ሕጂ ሽዑ እቲ ናይ ገንዘብ ምልውዋጥ ቢዚ ስለ ዝነበረ ኩሉ ግዜ ቀዳም ክንሰርሕ ኣይግባኣናን እዩ ነይሩ። ቀዳም ግን ንሰርሕ ኢና ነርና። ቀዳም መጽየ፣ ንጎ መጽየ ሕሳብ ይገብር ማለት እዩ። ናይ ሲንግል ኣካውንት ትራያል ባላንስ ኣብተን ማሽን ወሲደ ኩላ ኩሉ እቲ ገንዘብ 437,000 ወፂኡ ማለት እዩ። ዘውፀኹ ካብቲ ሕሳብ፣ ኣብቲ ሕሳብ ካብ ዝተረፈ 98,000ን ገለ። እንታይ ማለት ካብ ዝተረፈ? ዘይወፀ ዝተረፈ ማለት ድዩ? እፈልጥ ማለት እዩ። 98,000 ዘይወፀ ዝተረፈ ድዩ? ዝተረፈ እዩ። ዘይወፀ? ኩሉ ኣነ እቲ ዝነበርኩ ኣብተን ሓሙሽተ ሕሳብ 535,700ን ገለ መለን ከምዚታት ገለ እዩ ነይሩ። እቲ ዝወፀ ድዩ እዚ ትነግረኒ ዘለኻ? ኖ፣ እቲ ኣነ ዘእተኽዎ ኣብቲ ሕሳባት እዩ። ኦኬ። ካብኡ ከዓ 437,000 ጥራይ ወፂኡ። ኔት ዝወፀ ግን 4,000ን 437,000። 37,000። ኦኬ። እዚአን ኣውፂኹም ተታሒዝኩም ኬድኩም ማለት ድዩ? እዋ፣ እቲ ዋጣጣ ክነግረካ እየ። ያን፣ እዚአን ጥራይ፣ ኣብዚኣ ጥራይ ተበለ። ካብዚ ንንው ግን ጉዕዞኻ ናይ ምውፃእ ንሜዳ እዩ። እዋ፣ ናይ ምውፃእ ኣይ። ሜዳ እዩ። ኦኬ። ሽዑ ቀጥታ ከማን ኣይወፃናን። ኣብ ኣስመራ ኣብ ሓደ ገዛ ተዓፅየ ቀኒየ እየ። ደሓን፣ ንስኹም መወፅኢና፣ ሕጂ ዕረፍቲ ክንወስድ። ክቡራን ሰማዕቲ፣ ክሳብ ሕጂ ተዘሪቡ ዘሎ፣ ሕቶን ርእይቶን ክትህቡ፣ ንሓትት። ሕቶን ርእይቶን ክትህቡ ከለኹም ግን፣ ኣብቲ ዝተባህለ ተመርኩስኩም ወይ ትፈልጥዎ ጉዳይ ተሃልዩ ኮይኑ፣ ብትሕትና ብክብረትን ሕቶኹም ክተቕርቡ ወይ ርእይቶኹም ክትህቡ። I think you ኣብ ላይን ኣለኻ መን ክብል? ስዩም ኣለኹ። ስዩም፣ መርሓባ። ሰምዓካ ኣሎ። ክቕጽል ግን? እወ፣ ኣብዚ ብኣኻ ኣልዒልና ነርና። ንስኻ ኢኻ መስለኒ ንመጀመርያ ግዜ ንሓው ዳዊት ምስ ጀብሃ ከተራኽቦ ዝኸኣልካ? እወ፣ እወ። ኦኬ፣ እስኪ ብዛዕባ ቁሩብ ንገረና። እወ፣ ብቐዳምነት ናብ ምስጋና ንብዙሓት ተጣፊእና ዝነበርና ተራኽብ ስለ ዘለኻ፣ እቲ ተመክሮታት እውን ክንገልጽ ምኽኣልና። ዳዊት ከኣ ከመይ ኣለኻ፣ ከመይ ትኸውን? ድሕሪ ክንደይ ግዜ ደሃይካ ምስማዕና ጽቡቕ። ዳዊት ሰምዖ ደላ? ሰምዖ ኣለኹ። ዳዊት ዝገበሮ ናይ ባንክ ስርሒት ኣጸቢቑ ዓቢ ስርሒት እዩ። እቲ ሓሳባት ይኹን እቲ ተግባራት ብምሉእ እቲ ሓሳባት እውን ካብኡ እዩ መጺኡ ማለት እዩ። ግን እቲ ክንራኸብ ከለና፣ ኣነ ፐርሰናሊ ኢንቮልቭ ንክኸውን፣ ኣብ ርእሲኡ እቲ ናይ ውድባት ሓሳባት ዘቕረብኩሉ ንዳዊት እውን እንተዘይረሲዕዎ ኣነ እየ መስለኒ። ብድሕሪኡ እዚ ክንድዚ ገንዘብ ካብ ባንክ ውፂእኻሲ በየን ኢኻ ክትሓልፍ? ሽዕኡ እቲ ገድሊ እውን ኣብ ከባቢ ኣስመራታት ስለ ዝነበረ ናይ ገድሊ ኢንቮልቭመንት ሓሳባት ከዓ ናተይ ሓሳባት እዩ ነይሩ ማለት እዩ። In other words፣ ሓንሳእ ኣብዚኣ ጠብ ከብለካ፣ ከምዚ ዘራረብካ ክትነግረኒ ዘለኻ ሲ፣ እቲ መጀመርያ ኢኒሻል ሓሳብ ነቲ ገንዘብ ንምውፃእ ሒዝካ ንምውፃእ እዩ ነይሩ፣ ንገድሊ ኣይኮነን ዲኻ ትብለኒ ዘለኻ? ስጋዕ ንስኻ። ከምኡ ኢልካ እንዲ ኣነ ናይ ገድሊ ፍልጠት የብለይን እኮ ኖ፣ ዝበሃል። ፍልጠት የብለይን ናይ ገድሊ ኢሉ፣ ግን እቲ ዕላማ ግን ንሃገረይ ከበርክቶ እዩ ነይሩ። ምስኣቶም ኣነ ርክብ ስሩዕ ኣይነበርኩን እምበር እዩ ዝብል ዘሎ። ምናልባት ሕጂ ድሕሪ 40 ዓመት ክትዛረበሉ ከለኻ እቲ ኩነታት ንሱ ክመስል ይኽእል፣ ግን ዳዊት ንጹር ኣረኣእያታት ነይርዎ። ጸጋ ዮሃንስ ይፈልጥ፣ ዘመረት ይፈልጥ፣ ኣውጺኹም ንፍርቂ ኢልዎም። እታ ናይ ረቡዕ ጽቡቕ ዘኪርዋ ኣሎ። ረቡዕ ንዓይ ረኺቡ ክሳዕ ረቡዕ 120,000 ወጺኡ ስለ ዝነበረ እቲ ክልተ መዓልቲ፣ ረቡዕ ናይ ንግሆ ከይመጹ ንገሮም፣ ምኽንያቱ እቲ ዘውጽዎ ፍርቂ ኸኣ ኣይሃቡንን ኢሉኒ። ምስ በዓል ዘመረት ተዘራሪብና። ኣብ ዕዳጋ ሓሙስ እንዳ ኣቦ ርእሶም ትበሃል ገዛ እተን ገንዘብ ሒዞምሉ መጺኦም። ረቡዕ፣ 60,000 ወሲዱ ዳዊት ማለት እዩ። ደሓር ረቡዕ ናይ ምሸት እንደገና ቀጽሉ ኢልዎም ማለት እዩ። እታ ኦፐሬሽን ናይ 6 ሚልዮን ገለ ዝበሃል ኣነ ኣይፈልጦን እየ፣ ሓቂ ዘረባ። እተን ወጺአን ዝበሃላ ጥቓ ፍርቂ ሚልዮን ዝኾና ገንዘብ እየን። እወ። ኣብዚ ግን ብመሰረቱ ምስኦም ክራኸብ ከሎ ብናይ ፍርቂ እዩ፣ ካብ ዘውጽእዎስ ፍርቂ ስምምዕ እዮም። ኣብዚኣ ንስኻ ኔርካ ዲኻ ኣብዛ ውዕል እዚኣ ክኣትዉ ከለዉ? ነይረ፣ እቲ ገንዘብ ፍርቂ ኖ። ክህብዎ ከለዉ እኮ ኣነ ነይረ። እንዳ ኔርካ። ርእሶም ኣብቲ ዕዳጋ ሓሙስ ኮፍ ኢልና። ኣይትምጽወሎም ፍርቀይ ስለ ዘይሃቡኒ ስለ ዝበለኒ፣ ከም ዝብለኩም ኣሎ ተባሂሉ ፍርቁ ሒዞምሉ መጺኦም። 60,000 ካብተን ወጺአን ዝነበራ ክሳዕ ረቡዕ 120,000፣ 60,000 ሂቦሞ ንዳዊት ማለት እዩ። ኦኬ። ሕጂ ኣብ ርእሲኡ ግን ዳዊት፣ ምናልባት ግዜ ነዊሕ ዳ ረሲዕዎ ክኸውን ይኽእል እምበሪ፣ ኣነ ናይ ገንዘብ ዝንባሌታት ኣይነበረንን። እንተ ዝነብረኒ፣ ሳምፕል ናይ ፌርማኹም ይደሊ ኣለኹ ኢልዎም፣ ብላንክ ዝኾነ ቸክ ፈሪሞም ምስ ሃብዎ፣ 20,000 መሊኡ፣ እዚኣ ኣውጻእያ ካብቲ ናይ ያላ ብራንች ከይድካ ኢሉኒ። እዛ ቸክ እዚኣ ግን ጸጋ ዮሃንስን ዘምህረትን ኣረኪበዮም መሊሰ፣ እቲ ኩነታት ተዓዚቦሞ ማለት እዩ። ሕጂ ብመሰረቱ ኣነ እቲ እንታይ እየ ክእርሞ ዝደሊ ግን ንዳዊት፣ እቲ ቀጣፊት ውድብ እንዳልኩስ ምስ ቀጣፊት ውድብ ከራኽቦ ይክእልኒ። ዘይቀጣፊት ውድብ ስም ደሊኹሉ ነይረ ማለት እዩ። እዚ መን እሞ ክትህሉ ዳ ዘይቀጣፊት እዛ ኩሉ ሓደ። ኦኬ፣ ቀጽል ዳ። ኣሎ። ያ። እወ፣ ሕጂ ሲ፣ ቀጣፊት ውድብ እንተትኸውን ኣነ ኣሚነ ምስኡ ከራኽቦ ይምኽኣልኩን። ምኽንያቱ ድሕሪ እቲ ኦፕሬሽን እቲ ኣነ ኣስመራ ክዛወር ከም ዘይክእል ክስለፍ ምዃነ ይፈልጥ ነይረ ማለት እዩ። ደሓር ናይ ገንዘብ ቀጠፍጠፍ እንተትነብረንስ ጀብሃ እውን ኣይምገደፈትንን እኮ፣ ምስ ወጻኹስ ምኣሰረትኒ። ኦኬ። ስለዚ ብዛዕባ እዚ ሲ ምናልባት እቲ ግዜ ነዊሕ ደኣ ክታሽሙ ክገብሮ ክእል እምበር፣ ዳዊት ሽዑ ክወጽእ ከሎ ክልተ ኣሕዋቱን ሰብኣይ ሓብቱን ሒዙ ከም ዝወጸ፣ እቲ ኩነታት ምስ ረኣየ ሰብኣይ ሓብቱ ሓየሎም መምህር ማለት እዩ፣ ንህዝባዊ ግንባር ከም ዝኸደ፣ ድሕሪኡ ዝነበሮ ተመክሮ ዳዊት እንታይ ከም ዝነበረ ባዕሉ ክዛረቦ ክእል እዩ ማለት እዩ። ገና ናብኡ ይበጻሕና። ኣነ ወጽየ፣ ያ። ተኺለ ንመደበር ተዓሊም ከይደ ቃልሰይ ቀጺለ ማለት እዩ። ንቤት ማእሰርቲ ኣይከድኩን። ኦኬ። ካልእ እታ ናይ ረቡዕ ዝብላ ዘሎ እሱ ጠጠው ዘበላ እያ። ኣይትምፁ ፍርቀይ ከይሃቡኒ ስለ ዝበሎም ጥራዮም ጠጠው ኢሎም ማለት እዩ። ኦኬ። እዚ ግን ኣብ ኩሉ እቲ ኦፐሬሽን ኣነ ነይረ ክብለካ ኣይክእልን። ምኽንያቱ፣ ኣብ ዝሓለፈ ግዜ እውን ብዛዕባኡ ክትዛረብ ገለ ምስ በልካኒ፣ ኣነ ኦፐሬሽን ዝበሃል ውፅኢት ስራሕ ናይ ብዙሓት ሰባት እዩ። ሓደ ሰብ ክዛረበሉ ግቡእ ኣይኮነን። ዳዊት ኦፍ ኮርስ እቲ ሓሳባት ኣበጊስዎ እንዲ ህይወቶም ከፊሎም ንመስዋእትነት ቅሩባት ዝነበሩ ተጋደልቲ ነቲ ገንዘብ እቲ የውፅእዎ ነይሮም። እቲ ናቶም ተጋደልቲ ዓቐበት ዝኾኖም ከዓ ከምዚ ኢልና ዘውፃእናዮ ገንዘብ ፍርቂ ክሓተና ዝብል፣ ዘየዕግበት ነይርዎም እዩ ምስ ዳዊት እንዳሰርሑ ማለት እዩ። ይመስለካ ዶ ከምኡ? ሕጂ ንሳቶም ሲ እንታይ ማሳብ ቆሊዖም? ኣነ እንተዝኸውን ኣብ ናይ ዳዊት ቦታ እሞ ክቃለስ ዘይደሊ ሰብ 3 ሚልዮን ንዓም 3 ሚልዮን ንዓይ ተበልኩም እንታይ ሓጢኣት ኣለዎ? ናዚ ሓቅኻ ከምኡ ክትብል ግን ህሞት እንዲና ንርኢ ሽዑ ኣብቲ ግዜ እቲ መንእሰይ ከመይ ገይሩ ንሰውራ ኤርትራ ተሰሊፉ ስዋእ ጥራሕ እዩ ዝሓስብ። ሕጂ እቲ ሕቶታት እኮ ኣበየናይ እዋን ኣበየናይ ግዜ እቲ ግዜን ቦታን ይፈቅድ ዘይፈቅድ እምበር እቲ ሕቶ ቁኑዕ እዩ። ግን ኣበየናይ ግዜ እቲ ሕቶ ኣብ ከመይ ዝኣመሰለ ኩነታት ሽዑ ከመይ እዩ ነይሩ ኩነታት ናይቲ ሰውራ? ኣነ ካብዚ ኩርናዕ ስለ ዝብገስ፣ ምናልባት ንሳቶም እውን ካብዚ ስለ ዝብገሱ እቲ ናቶም ንስኻ ብሰውራዊ ዓይኒ ትሪኦ ኣለኻ። ሕቶ ናይ ዳዊት ግን ቁኑዕ ነይሩ። ፍርቂ ኣይኮነን ዋላ ሰለስተ ርብዒ ተሓተተ 5% ክበኩም ተበለ ከማንሲ መሰሉ እየ ዝብለካ ዘለኹ። ራይት ኦን። ግን ንስኻ ብዓይኒ ሰውራ ትሪኦ ኣለኻ፣ ንሱ ኸዓ ብኻልእ ዓይኒ ስለ ዝሪኦ እዩ ከምዚ ዝብል ሰብ። ኦኬ። I respect it። ራይት። ሰብ ነናቱ ርኣያታት ስለ ዘለዎ እቲ ዋና ነገር ግን፣ ኣነ ከምዚ ዳዊት ብፍላጥ ድዩ ብጌጋ ዝብሎ ዘሎ ናይ ገንዘብ ዝምባሌታት፣ ናይ ኦኬ። ስድራ ቤት ሽግር፣ ገንዘብ ከም ዝበሎም ገለመለ ዝበሃል ሓሳባት ራይት። ኣይነበረን። ደሓን ኣብ ዳዊት ንገድፎ ሕጂ። መረት ኣሎ ብህይወቱ ማለት እዩ። ኣብ ዳዊት ንገድፎ። ዳዊት፣ ኣሚን፣ ያ፣ ዳዊት ናይ 2 ደቂቕ ዕድል ክበካ መልሲ ኣለካ ድዩ ንሓው ስዩም ከይወፃእኽዎ ከለኹ? እዋ። Go ahead። ኣብዛ መጀመርያ ከመይ ኣለኻ ስዩም? ከመይ ትኸውን? ናይ ነዊሕ ግዜ ኣሎ። ጽቡቕ ኣለኹ ዳዊት፣ ደሓን ኣለኹ። ቀጽል። ኣብቲ፣ ሓደ ሳይባል ክገብረካ ዝኽእል መጀመርያ ነገር እቲ ናይ ረቡዕ ኣነ ኣቋረፅኩዎን፣ ካልኣይ እቲ፣ ሕጂ ረሲዕዎ ክኸውን ገለ ትብለኒ ኣለኻ ስዩም። ኣነ ዝርስዐሉ ሓንቲ ነገር የለን። እቲ ዝነበረ ኣብ መንጎይን ኣብ መንጎኻን ዝነበረ ዝርርባት፣ ኣጸቢቐ ዝዝክሮ ትፈልጥ ኢኻ። እታ ቸክ ትብላ ዘለኻ ንቸክ ኣረኪበ እዮም ትብሎም ዘለኻ ትፈልጥ ኢኻ። ኣጸቢቕካ እታ ቸክ ዝሃብኩኻ ኣነ፣ ሓሙስ እያ። ንኽንከይድ እቲ ምስ ረበሽካኒ፣ እቲ ረቡዕ ምስ ረበሽካኒ፣ ገንዘብ ክረክብ ኣለኒ ኢልካ ምስ ረበሽካኒ፣ እታ ቸክ ክነግረኩም ኩሉ፣ እንታይ ይበሃል፣ ክፈልጣ ከማን እታ ቸክ ዝሃብኩኻ ፌክ ቸክ እያ። ማ ቸክ እያ፣ ካብቲ ናይ መላማመዲ ንዓኣቶም ተባሂሉ ስም ሕሳብ የብሉ፣ ዋና የብሉ፣ ናይ መላማመዲ መምሃሪ ተባሂለን ሓሙሽተ ቆጽሊ ናይ ቸክ ወፅየን ዝነበራ፣ ካብኣተን ኣርባዕተን ዘምህረት ወሲድወን ንመረኣኣይ ነቶም፣ ከፈቲ ሕሳብ ኢሉ። እታ ሓንቲ ውሰደን ኩለን ሓሙሽተን፣ ንኩሎም ሓሙሽተን ሃቦም ተበልኮ፣ ኖ፣ እታ ሓንቲ ምሳኻ ትጽናሕ ኢሉኒ ዝተረፈት እያ። እሳ ሕጂ ሲ ክሽረፍ ኣይትኽእልን እያ። ጠሪሻ። ንሳ ንዓ ምስ ረበሽካኒ ብጣዕሚ እንታይ ዝበሃል ኮይነ ፈሪሐ ማለት እዩ። ፈሪሐካ፣ ሓደ ነገር ክኸውን ኣለዎ። ንሕና ዘለና ጥሕና እንታይ ይበሃል ስድራ ኣለውና ገለ ኢልካ እንታይ ይበሃል ዝገርከን ንዓ 25,000 ሒፈ ናበይ ኪድ ኢለካ ሽዑ ናብ ባንክ ኢትዮጵያ ከይትኸይድ ናብ ኣዲስ ባንክ ኺድ ኢለካ። ዓሳን ከም ዘይነስፍ ማይን ከም ዘይመውት ኢለ ወዲ ደምሳስ ዝተባሃለ ሓላፊ ናይታ ባንካ ኣብ ጥቓ ኒያላ ዘላ ናይ ሲቲ ባንክ ሓላፊ ንሱ እዩ ነይሩ። ወዲ ደምሳስ ኣነ ኣጸቢቐ ፈልጦ እየ። እንተልዩ ብህይወቱ ከማን፣ ክምስክሮ ዝኽእል እዩ ንሱ። ንሱ ሓላፊ ናይታ ባንካ እዩ ነይሩ። ንዕኡ ብቴሌፎን ገይረ ኣዛረበ። ከምዛ ምሰለ ዝሓዘ ቸክ ክመጸካ እዩ። ሰብ እዚ ኢልካ እንታይ ገለ ኢልኒ፣ እታ ቸክ ረፍኛ ግን ኣረዳእዮ ነቲ ወዲ፣ እዚኣ ሕጂ ከነሽርፈልካ ኣይንኽእልን ኢልካ ኣብኡ ከለኻ እንታይ ይበሃል ትገብሮ ይብሎ ማለት እዩ። ዋይ፣ ሓንሳእ እስከ፣ እንተ ደኣ ክሽረፍ ዘይትኽእል ነይራ ኮይና፣ ስለምንታይ ፔክ ጽሒፍካሉ? ንዕኡ እኮ ኣብ ህይወቱ እኮ ሽግር ዘውድቖ እኮ እዩ መጨረሽኡ። እዎ፣ እሞ እኮ ብልካ ኣለኹ፣ ንዕኡ ብህይወቱ ሽግር ከይበጽሖ ኢለ ኣነ ፈሪሐ ሽዑ፣ ማለት ሲ፣ ዋላ ኣነ ሲ፣ እዚ ጉዳይ እዚ ሲ፣ እንታይ ይበሃል ኣይከታተሎን እየ ኢለ ዝበለ ከምዚ ናይ እንታይ ይበሃላት ናይ ምፍርራሕ ነገር ስለ ዝረኣኹ ፈሪሐ እንታይ ይበሃል ገብር ማለት እዩ። ንሳ ንመዕጸው ኣፍ ኢለ ዝገበርኳ እያ። ሕጂ ንዑ ኣብ ሓደጋ ክኣቱ እቲ ካሸረ፣ ዋና ካሸር ዝነበረ ቴድሮስ ዝተባህለ ጎረቤተይ ዓርከይ እዩ። እቲ ማናጀር ናይታ ባንካ ዝነበረ ወደምሳስ፣ ስሙ ረሲዐ ኣለኹ፣ ወደምሳስ ኢና ንብሎ፣ ሓላፊ ናይታ ባንካ ዝነበረ እዩ። ሕጂ ንዓቶም ነጊረዮም እየ፣ ከምዚ ኣምሰለ ክመጸኩም እዩ። ክመጸኩም ከሎ ብዙሕ ከየዛረብኩም ኣብ ከለኹም እዛ ቸክ እዚኣ ሕጂ ከነሽርፈልካ ኣይንኽእልን ኢና፣ ጸኒሕ ኢልካ ድሕሪ ቁርብተይ ተመለሰና ኢልኩም፣ እንታይ ይበሃል ኣብቲ ሓለዋ ገለ መለ ከይሕለፍኩም ኣብ ከለኹም እንታይ ይበሃል ግበሮ ኢለ። ወደምሳስ ከማን ብዙሕ እንታይ ኣነ እንታይ ይበሃል ገብረልካ ስኻ ኢልካ ጥራሕ ከምኡ ግበር ኢለ ሕራይ ኢልኒ። That's it። ስዩም ኣብ ሓደጋ ከም ዘይኣቱ ፈልጥ እየ ኣነ። ኣብኣቶም እዩ ዝኸይድ። ግርም። ስዩም፣ እታ ቸክ ምስ ሃበካ፣ እታ ቸክ፣ ክነግረካ፣ ስዩም ኣብ ኣረኪበ ገለ ትብል ዘለኻ፣ ኣነ ሽዑ ኣብታ ጥቓ እንዳ እንታይ ይበሃል ዘላ፣ ጥቓ ታይፒን እንዳ ሓይለ ኣብ ዝነበረት ገዛ ኣላ፣ ኣብኣ ኣብቲ ኮርናዕ ናይ መንገዲ ኣብ ክልተ ዝኽፈለሉ፣ ሓደ ንኮምሽታቶ ዝኸይድ፣ ሓደ ንላዕሊ ዝኸደሉ፣ ሓደ ንበዓልፋ ኸይድ፣ ሓደ ንዕዳጋ እኽሊ ኸይድ። ኦኬ። በረንዳ ዝነበራ ነይራ፣ ኣብቲ እቲ ቤት ሻሂ ቬኑስ ዝነበረ ቀደም። ኦኬ። ኣብኣ ኢና ተቋጺርና። ኣነን ጸጋይ ዮሃንስን ዘምህረትን፣ መን እዩ ሓደ ሳልሳይ ነይርዎም ንዓቶም፣ ኣብኣ ጸኒሕናካ፣ ንስኻ እታ ቸክ ሒዝካና መጺኻ ሓሙስ። እታ ቸክ ሒዝካ መጺኻ ንዓይ ብጣዕሚ ሃዲድካኒ ሓሪቕካ፣ ንስኻ ስማዕ እስከ ኣብዚ ሓደጋይ ከተእትወኒ ከምዚ ጌርካ ሂብካኒ ገለመለ ኢልካኒ። ኣነ ሽዑ እዚኣ ከም ዘይትሽረፍ ፈሊጠ ንበዓል ዘምህረት ከማን ነጊረዮም፣ እዚ ወዲ የሸግረኒ ኣሎ ምስ በልኮም፣ ዘምህረት ቅጭጭ ኣይበሎን፣ ስሒቑ፣ እንታይ ይበሃል፣ ስሒቑ፣ ከምኡ ዶ ገብረካ ኣሎ ገለመለ ኢሉ ስሒቑ። ኣነ ንስኻ ሽዓ እታ ካብ ኣከለና ትመጸና፣ ኣጋ ምሸት ኢና ክህልወካ ቀሪቡ እዩ ነይሩ። ኣብኣ ትመጸና ሽዑ፣ ኣብኣ ምስ መጸኻና፣ ኣነ ካባኻ ተቐቢለ፣ እዚኣ እዋ ኣይትሽረፍን እያ ስዩም፣ ምስ ረበሽካኒ ዝሃብኩኻ ኢለ፣ ኣብ ቅድሚኦም ቀዲደያ እታ ቸክ እዚኣ። ኦኬ። ሽዑ ተቐዲዳ፣ ሽዑ ተቐዲዳ፣ ሽዑ ኣብ ቅድሚኦም ጸጋይ ዮሃንስ ኣሎ፣ ዘምህረት እውን ኣሎ ብህይወቱ። ለካሲ፣ እዚ እንታይ ይበሃል ክገብረሉ ኣይኮነን። ኣነ ዝርስዕዎ ነገር ገለ የለን። እቲ ብጣዕሚ፣ እታ ዓሜልያ መጀመርያ ዝብለካ ከመይ ገይረ ከም ዝመሃዝኮ፣ ከመይ ገይረ ከም ዝገበርኮ ገዛ ርእሱ ግን እንታይ ከም ዝተፈደኹ ስለ ዝፈልጥ፣ ለካሲ ክርስዕ ኣይክእልን። ኦኬ፣ ኣብኡ ጠጠው ነብሎ። እዚ ንስኻ ኣብ ከምዚ ኣነ ከምዚ ስለ ዝኾነ ነዊሕ ግዜ ክወስድ ስለ ዝኽእል፣ እታ ነገር ከምዚኣ ዘላ ሓወስዮም የቐንየልና። እዚ ጉዳይ እዚ ስለ ዶክተር ይተኸወላ፣ ኣነ እቲ ነገር ምክንያቱ ሰብ ጽበይና ኣለዉ፣ ብዙሓት ሰባት ጽበዩ ኣለዉ ብላይን። Go ahead። እወ፣ እቲ ነገር እቲ፣ እዚ ዓቢ ተመክሮ እንድዩ፣ እቲ ዝገበሮስ ቀሊል ክስታያት ኣይኮነን። ኣብኡ ንኽሕግዞ ኢለ እንተዘይኮይነ፣ እታ ስምዓኒ፣ ሓንሳእ፣ ሓንሳእ እስከ መንኩም እዩ ከፊቱ ዘሎ ኮምፒውተር ወይ ገለ? በጃኹም ኣብዚ ክትኣትዉ ከለኹም ሲ ሚት ግበርዎ እቲ ኮምፒውተርኩም ወይ ሬድዮ። ሰምዓኒ ደላ ሃጂ ዘእተኹኻ ሰብ? ናዝ። ያ፣ ኣጥፋእዮ እቲ ኮምፒውተርካ ፕሊስ። ናዝ። ያ። ናዝ፣ ሰምዓኒ ደለኻ ሓንቲ ዝረሳዕኩሉ ንስዩም ኣላ ክነግሮ። እታ ኮምፒውተርካ ኣውፅኣያ ፕሊስ፣ ሓደ ሰብ መጀመርያ። ኦኬ፣ go ahead፣ ዳዊት ዲኻ ረሲዐ ትብል ዘለኻ? እወ፣ እወ። ኦኬ፣ go ahead። ሓንቲ ዝረሳዕኩሉ ነጥቢ ነይራ፣ ናይታ 60,000 ወፂኡ ተቐቢሉ፣ 120 እዩ ወፂኡ ነይሩ እሞ፣ 60,000 ተቐቢሉ ዝብል ዘሎ ጥሪሻ፣ ጌጋ ተረዲኡ ኣሎ። 50,000 ሽዑ ከማን ኣበዮም እየ ኣይወሰድኳን እታ 50,000። እቲ ረቡዕ ግን ሽዑ ክንደይ እዮም በፂሖም ነይሮም እንተልካ፣ 220 ዝብሎ ዘሎ ጌጋ እዩ። 240,000 እዩ። ወል፣ ንስኻ እንዲኻ ኣካውንታንት፣ ንስኻ ዝያዳ ክትፈልጦ ትኽእል ኢኻ ነዚ። ኣነ ንዕኡ እታ ቸክ ረቡዕ ንግሆ ሂበዮ፣ ሓሙስ ኪድ ኢለዮ። በዓል ረቡዕ ምሸት እየ ሂበዮ። ጽባሕ ንግሆ ከይድካ ኣብ ሲቲ ባንክ፣ ኣብ ጥቓ ጥቓ ኣብ ኒያላ ዘላ ስፔሲፊክ ገሊጸሉ እየ። ኦኬ። ስለዚ 60,000 ኣይኮንኩን ተቐበልኩ ኣነ፣ ኦፈር ዝተገበረ ን50,000 ኣብቲ ጽሑፍ ናይ ቦምበር ዝተፈረመ ናይ ማእከላይ፣ ናይ ሰውራ ባይቶ ከማን ኣብኡ ነይሩ እዩ። ግን እስኻ ኣይተቐበልካዮን እተን 50,000 ኢኻ ትብል ዘለኻ። 50,000 ሲ ኣይተቐበልኩም፣ ምሳኹም ሒዝዎ ኢለ እየ፣ ምሳቶም ሒዞሞ ወፂኦም። በቃ፣ ኦኬ። ግርም። ዮሃንስ ክዛረቦ መብረኽ ትወልድ ዘለኻ ኔርካ፣ go ahead። ኣሚን፣ ስዩም። ሄሎ፣ ናዝ ኣለኹ መስመር። ሓንቲ ንእሽቶ ክስታይ ክውስኸልካ እሞ ክወፅእ ደሓን። እወ፣ go ahead። 30 እንተኾይኑ ማለት እዩ። Go ahead። እሞ እቲ ኣብቲ ቸክ ሲ ቁሩብ ድንግርግር ዝበለ ኣገላልጻ ኣሎ። እቲ ቸክ እንተሂብኒ ኣብ ኢድ በዓል ዘምህረት እንተኣትዩስ ከመይ ገይረ እየ እሞ ናይ ሒዘዮ ክመጽእ ድሓር ክጨርሞ ገለ ዝብሎ ዘሎ ፈጺሙ ምስ ሪያሊቲ ዘይነበረ እዩ። ምስ ሃበኒ ኣነ ባንክ ናይ ምኻድ ድሌት ኣይነበረኒ፣ ገለ ኣይነበረኒ። ድሓር እቲ ዝነበረ ናይ ጸጋ ዮሃንስን ናይ ዘምህረትን ኣረኣእያታት ትፈልጥ ስለ ዝነበርኩ፣ ኣብቲ ኣቀራርባ ናይ ዳዊት ካብ መጀመርያ እውን እቲ ንፍርቂ ዝብል ኣረኣእይኡ ቅቡል ከም ዘይገበሮ፣ ፍርቀይ ሃቡኒ ኣይትምጹ ምስ በለ ረቡዕ ፍርቁ ምስ ወሰደ፣ ብድሕሪኡ ዝነበረ ኣረኣእያታት እቲ ገንዘቡ ምስ ወሰደ፣ ነዚ ኸኣ በዚ ገይረ ከፋንዎ ኣለኒ ብቸክ ኢሉ፣ ዝገበሮ ክስታያት እዩ። ኣነ ከይደ እንተዝፍትን ወይ ድሌት ነይሩ እንተዝኸውንስ ከም ዝብሎ ዘሎ ደምሳስ ዶ ገለ ከይደ ምረኸብክዎም። ብመሰረቱ ግን ዓላማይ ኣይነበረን። ካብዚ ገንዘብ እዚ ኣነ ረቢሐስ ንታሽሙ ንክኸይድ። እዚ ኩሎም እቶም ተጋደልቲ ሰለስተ ኣርባዕተ ግዜ ተዘራሪብናሉ ኢና፣ ምስ ጸጋ ዮሃንስ፣ ምስ ዘምህረት፣ ኣብ ኩሉ ተዘራሪብናሉ ኢና። ሕጂ እዚ ዝብሎ ዘሎ ክስታያትሲ ፈጺሙ ካብ ሓቂ ዝረሓቐ እዩ እሞ፣ ኣብቲ ከቕርቦ ከሎሲ እቲ ኣጸቢቑ ዕዙዝ ዝኾነ ኦፐሬሽን ተወዳዳሪ ዘይብሉ ሓሳብ ታሽሙ ዝገበሮሲ፣ ብጽቡቕ ከቕርቦ እንተዝፍትን፣ እንተዘይኮነ እዛ ሂብካያ ዘለኻ ዕድል እኮ ኣነ እውን ከተድልየኒ እያ እሞ ናተይ ቨርዥን ከቕርብ እየ ማለት እዩ። ግን ነቲ ኦኬ። ሰማዒ ኣብ ምድንጋር ገለመለ ከይነእትዎ ምእንቲ፣ ደሓር ናይ ክልቴና መልክዕ ቆየቋ ምእንቲ ከይሕዝሲ፣ መልክዕ እናሓዘ፣ እንተኸደ ጽቡቕ እዩ። ብፍላይ፣ ውልቀ ሰባት ትጠቅስ እንተኾንካ፣ እቶም ውልቀ ሰባት መልሲ ክህብሉ ስለ ዝኽእሉ፣ ኣብዚ እቲ ክትኮር ዘለዎ ማለት እዩ። ኣብቲ ናይ ቀዳማይ ዝበሎ ርእይቶታት፣ ኣብኡ እውን ርእይቶታት ኣለኒ፣ ኣብ ቀጻሊ ክኣቱ እየ ማለት እዩ። ምናልባት ፈቓድካ እንተኾይኑ ኸኣ፣ እቲ ናተይ ቨርዥን ዝነበረ፣ ኣነ ጫፍ ናይቲ ኦፕሬሽን ጥራሕ እየ ዝፈልጥ። ምኽንያቱ ብዙሓት ሰባት ኢንቮልቭድ ነይሮም። ኣይ ሚን፣ በየነ እውን እቲ ኣነ ዝፈልጦ ዝፈልጥ ኣይነበረን። እቲ እሱ ዝፈልጦ፣ ኦፍ ኮርስ፣ ኣነ እውን እፈልጥ ኣይነበርኩን። ኩሉ ፈልጦ ነይረ ክብል ኣይክእልን። ግን ካባይ ዝተርፍ ነገር ከም ዝነበረ እሱ ዝፈልጦ፣ ካብኡ ኸኣ ዝተርፍ ከም ዝነበረ ኣነ ዝፈልጦ ከም ዝነበረ፣ ንገዛእ ርእሱ ጠጠው ኣብልዎ ኢሉ ክዛረብ እንከሎ ዝነበረ ሪኣክሽን፣ በየነ ይፈልጦ ንኸውን፣ ኣነ ፈልጦ። ብዝኾነ እንታይ እዩ፣ ኣነስ ብጽሩይ ጀሚረ እቲ ኦፕሬሽን። ካብ ደይ ዋን ግን ክጅምር ከለኹ፣ በየነ ንዓይ ክረኽበኒ ከሎ፣ ናይ ውድባት ሓሳባት እውን ኣይነበሮን። ገንዘብ ሒዝና ንውጻእ ጥራሕ ኢሉ ማለት እዩ። ኣነ እዚ ብዘይ ውድባት ኢንቮልቭመንት ክኸውን ስለ ዘይክእል፣ ገለ ነገር ገይረ እውን ክወጽእ መደብ ስለ ዝነበረኒ ጥራሕ እንተዘይኮይኑ፣ ናይ ስድራይ፣ ናይ ገለ ዝበሃል ክስታያት፣ ከምዚ መሓፍስቲ ነቲ ታሪኽ ዘቕርቦ ዘሎ ኮይኑ ይስምዓኒ እሞ፣ ኣብቲ ቀንዲ ክስታያት ጥራይ ኣትዩ እንተተዛረበስ፣ ብዙሓት ርእይቶታት ኦኬ። ክህልወና ክእል። ኦራይት። ብዙሕ ሰብ እውን ክሳተፎ ክእል ዝብል ግምት ኣለኒ። የቐንየለይ። Thank you። ኣብ ላይን ዘለኻ መን ክብል? በየነ መን እዩ? ሓንሳእ፣ ሓንሳእ። ኣብ ላይን ዘለኻ? ግርማይ ቦኽረ። ወዲ ቦኽረ ከመይ ትኸውን? ጽቡቕ። ሓንሳእ ጽንሓኒ እሞ፣ ዳዊት ዝኣክል ዘረባ ተዛሪብና ኢና መንጎኻን ኣብ መንጎ ስዩምን። ስለዚ ኣብ ካልእ ክንቅጽል። ምናልባት ኣብ መጨረሻ ርእይቶ ክትህብ ተዳሊኻ ካብቲ ንሱ ዝተዛረቦ መልሲ ነጻ ኢኻ። ቀጽል ሕጂ ግርማይ ካሕሳይ። ግርማይ ቦኽሪ ኢላ። እዚ ፕሮግራም ብመሰረት እቲ ዝለጠፍካልና እንዲና ንጽበ ዘለና። ብሓጺሩ ከኣ እሱ እንታይ እዩ፣ እቲ ክንድዚ ዝኣክል ገንዘብ ካብ ባንክ ብክንደይ ጅግንነት ዝወጸ ንኽንሰምዕ እዩ እቲ ሃረርታ። ሕጂ፣ እቲ ጽቡቕ ክልቲኦም ዝቐረቡ ሰባት ዋላ እኳ ወዲ ጸጋይ ከይቀረበ ከሎ ስዩም፣ እዞም ሰማዕቲ፣ "Oh my God, my goodness፣ እንታይ ደኣ እዩ እዚ ንምንቋት ዲና ክንሰምዕ ንመጽእ ዘለና?" ይመሲልና ነይሩ። ግን ክልቲኦም ብሱላት ብእውነት ጽቡቕ፣ ማለት ኣመላልሳ ገይሮም ምምላሶም ክነኣዱ ዝግብኦም እዮም። ምኽንያቱ ነቶም ሰማዕቲ ቀሊል ነገር ኣይኮነን እዚ ፕሮግራም፣ መልክዑ ክሕዝ ዝኽእል ዝነበረ። ብዝኾነ ግን ከም ሰማዒ ኣነ ነቶም ካልእ ዝሰምዑ ከማይ እውን እንታይ ምመዓድኩ፣ እቲ ብኹሎም ሸነኻት ዝተገብረ ጅግንነት፣ ዳዊት ነቲ ሓሳብ ኣምፂኡ፣ ምስቲ ውድብ ተራኺቡ እቲ ሪስክ ወሲዱ ዝገበሮ ክሳዕ መወዳእታ እውን ከብፅሓና እዩ ሆፕፉሊ። ወዲ ፀጋይ ሪስክ ወሲዱ ምስኡ እናተራኸበ፣ ምስ በዓል ዘምህረት እናተራኸበ የማን ፀጋም ክብል ከሎ እውን ናይ ህይወትን ሞትን ጉዳይ እዩ ንዛረብ ዘለና ማለት እዩ። ሕጂ እቲ ኣወንታዊ ሸነኹ እንተወሰድናዮ ፅቡቕ፣ ምናልባት ክልቲኦም ቀስ ኢሎም ካልእ መዓልቲ ክልቲኦም እውን ተረዳዲኦም፣ I wish እታ ዳመጅ እንተዘይትጅመር ፅቡቕ ነይሩ። ግን ካብ ኮነ ከዓ ብፅቡቕ ኣልዮምልና ስለ ዘለዎ ከም ንዓና ከም ሰማዕቲ፣ ሕጂ እታ ጉዳይ ብሓፂሩ ሲ ናይ ወዲ ፀጋይ ቀስ ኢሉ ናቱ ታሪክ ቨርዥን ክህበና ክእል እዩ ቀስ ኢሉ። ግን በቲ ፅቡቕ ጥራሕ እንተንኸይድ፣ እዚኣ እታ ማዕዳይ ክህብ ደሊ ብሓፂሩ። ቴንክ ዩ። ሰብ ሽሙ እንድሕር ተቆሪሑ ናይ ግድን እዩ ንሱ ከዓ ናቱ ቨርዥን ክህብ። ፅቡቕ ኢልና ኮይና። ቴንክ ዩ፣ ቴንክ ዩ። ኣብ ላይን እትየካ ዘለኹ መን ክብል? ኣብ ላይን እትየካ ዘለኹ። ሃሎ። ቆልዓ ክስዕል ንሰማዕ ኣለና፣ ንስኻ ግን ድምፂ ይሰማዕ ኣለኻ። መን ክብል? እሞ ትሰዓል ዶ ኣለኻ እናንታ ናዝሓወይ? ኣነ እታ ኮምፒውተር ተጥፍኣ ኩሉ ግዜ ነግረካ ኣለኹ። ብዙ ክትኣቱ ከለኻ ኮምፒውተርካ ኣጥፍኣ እዩ። I have this. እ? My dear brother, it's closed already. ዋ፣ ከመይ ገይረ ደኣ ሰምዕ ነይረ ዝስዕል ቆልዓ እንድሕር ክሎዝ ነይሩ? እወ፣ እቲ ዝስዕል ከሎ ሰሚዕካ ኢኻ። እሞ ናተይ እዩ ዝሰምዕ። ክትኣቱ ከለኻ ኣብዚ ካብ መጀመርካ ዓፂኻ ትኣቱ። Go ahead። ቀፅል ሕቶኻ። ሕራይ፣ ይቕሬታ በሊ። ኦኬ፣ ስምዓኒ፣ እዚ ዳዊት መጀመርያ ከምቲ ዝበሎ ንእሽተይ ቆልዓ እንዲ፣ ኣነ ካብቶም ኦፐሬሽን ዝገበሩ ተጋዳላይ ክልተይ ሰለስተ ግዜ ኣውፂአ እየ ነቲ ገንዘብ ዝተመደበ ማለት እዩ። እቲ ሽሙ ኣይፈለጥክዎን መን ምዃኑ ዝብሎ ዝነበረ ከዓ ናይ ሰራሕተኛ ካድር ዝነበረ ዮሃንስ ዘሚካኤል ዝበሃል ኣብ ካናዳ ተሰዊኡ ናይ ኣብዚ 2-3 ዓመት ዲሆን መዓስ ኣያ ልባ ገይሩ ኣሎ። እሱ እዩ ነይሩ ምስኦም ሳልሳዮም ማለት እዩ። ኣነ ግን ኣብቲ ስራሕ ኣይድሳተፍ ነይረ ማለት እዩ፣ እቲ ናይ ምውፃእ። ኦኬ። ዋላ ተጋዳላይ ክንስተይ ማለት እዩ። ሕጂ ሰለስተ ግዜ ኣውፂአ እየ። ሰለስተ ግዜ ከውፅእ ከለኹ እታ መጀመርያ ዝጀመርኩ እውን ኣነ ስለ ዝኾንኩ ንዳዊት ኣብኡ ከይዱ ኣብቲ ባንኪ እንዲ ፀኒሕና ንእሽተይ ቆልዓ ምስ ረኣኽዎ ኣነ I was surprised። ዋ፣ እዚ ቆልዓ እዚ ነዚ ኩሉ ከምኡ ገይርዎ ዘሎ ከመይ ዓይነት ትብዓት ዘለዎ ቆልዓ እዩ? ካብ ምንታይ እዩ እዚ ማቹሪቲ ዝመፅእ እዩ? ኤርትራውያን ክሳብ ክንደይ ዝኣክል ክሰርሑ ተደልዮም ሲ ክሰርሑ ከም ዝኽእሉ ተኣማመንኩሉ ሰዓት እዩ። ዋላ እኳ ኣነ እውን ናይ ስራሕ ተሳታፋይ እናኾንኩ ኩሉ ግዜ። ስለዚ ንዳዊት ምስ ረኣኽዎ ምስ መልኩ ኣይዲ ካርድ ኣይነርእን ኢና ነርና፣ ምክንያቱ እቲ ዝውድኦ ነይሩ። ነቲ ካሸር ነጊርዎ፣ ኣነ ተን ዝምልከታ ንገንዘብ ኣውፂአ፣ ኣነ ኦልሞስት ልዕሊ 30,000 ኣውፂአ እየ ኣብቲ 3 መዓልቲ። ሕጂ ገሪምኒ ናይ ዳዊት ስራሓት ትብዓት። ኦኬ። ብመሰረቱ እውን እዚ ስለ ዝገበረ ገለ ገለ ዘይቅርዑ ቃላት ዝብረት ዝነበረ ብፆትና በዓል ዘምህረት ማለት እዩ። እዚ ቆልዓ ከይትትንክዎ፣ ነዚ ቆልዓ እዚ ዝኸውን በትሪ ከይትለዓል፣ ካብ ትብዓቱ ጥራሕ ዝነቐለ ካልእ ዓይነት ክሰርሕ ከም ዝኽእል፣ ክምህዝ ከም ዝኽእል ክርድኦ ኣለና። ነቲ ዝሃቦ ክረዲት ከዓ ኣብ ማንም ክልወጥ ዘይክእል ምዃኑ ክትፈልጡ ኣለኩም ኢለ ኣጠንቂቐ ነይረ እየ ኣነ። ከም ተጋዳላይ። ኦኬ። ብምንም ተኣምር ከይትንክዎ ኢለ። ብድሕረይ ግን ተኣሲሩ ሰሚዐ። ተኣሲሩ ተቐጢጡ። ደሓር እሱ ክነግረና እዩ ባዕሉ እቲ ናይ ሜዳ ጉዳይ ደሓር። ኣብ ብርጌድ 97 ድዩ ገለ ከዓ ከም 97 ዲኻ ዳዊት ሓቀይ ነይርካ? ወ። ኣሎ ምሽ? ዋላ። ኣሎ ምሽ? ወ፣ ወ። 97። 97 ኣብ ነይረ። ምስ መጻኻ ኣብ ዓዲ ኣውሓ፣ ኣብ ዓዲ ኣስሓባ ምስ መምህር ምሕረተኣብ ዝበሃል ባንኪ ዝሰርሕ ዝነበረ ንስኻ ትፈልጦም፣ ምስኡ ተዘራሪብና ንዓኻ ክረኽበካ ክንደይ ጽዒረ ነይረ። ኣየጋጠመንን፣ ኣይረኸብኩካን። ኣብ ኮረኮን እውን ከምኡ ደልየ ነይረ፣ ኣየጋጠመንን። እንታይ እየ ክብል፣ ከመስግነካ ጥራሕ እየ። ዝገበርካዮ ስራሓት ክንዲ ዋጋኻ ኣይተኸፈልካን ንክብል እየ ማለት እዩ። ራይት። ጸጋይ እውን እዚ ናይ ዓዲ እንግሊዝ ዝበሎ፣ ቅድሚ ሕጂ ክብሮም ከቕርብ ከሎ ኣነ እየ ናይቲ መደብ ዋና ዝነበርኩ፣ ኣነ እየ ናይቲ ኩሉ ኦፐሬሽን ኢሉ ተዛሪቡ ነይሩ። ዋ፣ ኣበይ ነበረ ደኣ እዚ ኢለ እውን ኣነ ርእይቶ ሂበ ነይረ፣ ግን ሽዑ ኣይኣተኹን ነይረ ብሓሳበይ ማለት እዩ። ስለዚ እቲ ዝተገብረ ስርሓት ከምቲ ወዲ ቦኽረ ዝበሎ ብልክዕ፣ ዓቢ ግምት ከውህቦ ዝኽእል ጥራሕ ዘይኮነስ መሬት ዘንቀጥቀጠ እዩ ነይሩ። ኣነ ነቦኻ ብርሃነ ትፈልጦ ኢኻ፣ ናይ ቸካት ሓላፊ እዩ ነይሩ ማለት ናይ ደብተራት ቸካት ኣቶ ብርሃነ ዝበሃሉ ኣብ ሽረ ጀነራል ማናጀር ነይሩ። ንሕና ጀብሃ ክንወስዳ ከለና ኣብኡ ዝፈልጦ እየ፣ ዋላ መቐለ እውን ነይሩ እዩ ቀደም ሰብኣይ። ዕኡ ምስ ተዘራረብና ምስኡ እቲ ቸካት ኣብ ክልተ ቅነ እንተዘይኮይኑ እንተወሓደ ብሰሙን ክወፅእ ኣይክእልን እዩ። እቲ ዲፖዚት ምስ ገበርካ ገንዘብሲ ዶክተር ኬር ብሰሙን ክወፅእ ኣይክእልን እዩ ዝብል ርእይቶ ሂቡ ነይሩ ማለት እዩ። ብዝኾነ መቸም ዳዊት በቲ ዝገበሮ ኣሰራርሓ ኩሉ ተዓዊቱ ማለት እዩ። ሕጂ ናይ ዳዊት ጻማ ንሃገራዊ መንነት ጥራሕ ኣይኮነን ተረጋጊጹ። ብልክዕ ሓደ ሰብ ክሰርሕ እንድሕር ደልዩ ክሳብ ክንደይ ዝኣክል ክሰርሕ ከም ዝኽእል የተባብዓና ስለ ዝነበረ፣ ሕጂ እውን እንተኾነ ከምቲ ወዲ በኹሪ ዝበሎ ብቐስ ጌርና ንረዳዳእ እያ እቲ ነገር እምበር ኣብ ላዓሱ እዩ ዘሎ። ኩሎም ቅኑዕ እዮም ዘለዉ፣ ኩሎም ከዓ ግቡእ እዮም ዝገብሩ ዘለዉ። እቲ ዝተገብረ ኮራፕሽን ንግዚኡ ንሕለፎ፣ ሽዑ ጸገማት ክፍጠር ነይሩ እዩ፣ ከምኡ እዩ ማለት እዩ። እሞ ዘሸገሮም ዳዊት ነይሩ እዩ፣ ኣሸጊርና እዩ ዝብሉ ነይሮም በዓል ዘምህረት። ኦኬ። ተተሸገርኩም እውን ብኸምኡ ኣይኮነን ክምለስ ኢለ እዮም ነይረ እየ ማለት እየ። ስለዚ ታንክ ዩ፣ ለባም ዘረባ። ሕጂ እውን ተመሊስካ ምምጻእኻ፣ ሕጂ እውን፣ ገና ክንረዳዳእ ኢና፣ ዋላ ክንሰምዕ ኢና ማለት እየ፣ ክንምስክር ከኣ ኢና። የቐንየለይ፣ ኣጸቢቐ ከኣ እየ ዘተባብዓካ። ወዲ ጓንጉል፣ ናይ ኣቦታትካ ዘረባ ትዛረብ ኣለኻ፣ ልባም ዘረባ። ታንክ ዩ። ከምኡ እንዲ እንታ ናዚ ሓው፣ ኣነ እኮ ዓቢ ሰብኣይ እየ ከኣ እንታ ናዚ ሓው። ኣነ እኮ ሕጂ ገሪምኒ፣ ዳዊት ሲ፣ 69 ኣዲስ ኣበባ ዩኒቨርሲቲ ምስ ከደስ፣ እስኻ ከኣ ድሕሪኡ ነይረ መሰልካ እንዲ ክንደይ ደኣ ንኣሽቱ እዮም እዞም ቆልዑ እዚኦም ይብሉ ኣለኹ ማለት እዩ። እንታይ ንእስና ምርኩስ ሒዝና ንኸይድ ኣለና። ኦኬ፣ ታንክ ዩ። ኣብ ላይን ዘለኻ መን ክብል? ንእሽቶ መኣረምታ ናይ ሃፍተ፣ ሃፍተ ድዩ ወዲ ጓንጉል ሓቀይ? እወ፣ መን ኢኻ ንስኻ መጀመርያ? ስዩም እየ፣ ስዩም። ኦ፣ ኦኬ። ኣነ ዋና ናይቲ ክስታይ ኣይበልኩን፣ ከቕርብ እውን ኣይበልኩን፣ ክብሮም ከቕርብ ከሎ ወዲ ጓንጉል። ዋላ ንናዝ እውን ኣነ እታ ናተይ ኣበርክቶ ኣጸቢቓ ንእሽቶ እያ። ልዕለይ ዋናታት ኣለዉ እዚ መደብ እዚ፣ ኣነ ከቕርቦ ኣይክእልን እየ ከም ዝበልኩ ኸና ትዝክር ዲኻ ሓቀይ? ያ። ያ። ወዲ ሃብተ እዚ ኣይተኸታተልካያን መስለኒ። ኣነ እውን ኣትየ ይፈልጥን እየ ኣብዚ ክብሮም ክዛረብ ከሎ ይኹን ካልእ ካልእ ብኻልእ ተረዲእካዮ ኣለኻ። ኣነ ከምኡ ኢለ ኣይፈልጥን እየ። ናዚ እውን ከምኡ ምስ ሓተተኒ፣ ሓደ ኦፐሬሽን ዝግበር ናይ ብዙሓት እዩ። ርእሲ ናይዚ ግን፣ በየነ ስለ ዝነበረ፣ እሱ እውን ብህይወቱ ክህሉ ይኽእል። ኣነ ግን ከቕርቦ ዝኽእል ነገራት የብለይን ኢለ ንናዝ ምቕራብ ኣበየ ሃብተ፣ ወዲ ሃብተ ንሓበሬታ ኮነካ። ወዲ ሃብተ ከመይ ኣለኻ እሞ? ኦ፣ ወፂኡ እዩ። ወፂኡ ድዩ? እወ። ኦኬ፣ ኣራይ። እሞ እዚኣስ ክስታይ እንተገበርካለይ፣ ያ፣ ሰምዓካ ኣሎ፣ ደሓን። ተሓቲተሲ፣ ዋናታት ኣለውዎ፣ እሱ ናተይ ጭራም ኣበርክቶ እያ ነይራ። ስለዚ ኣብ ኦፐሬሽን ከኣ ኣነ ከምዚ ገይረ ኢልካ ክትዛረብ ቅቡል ስለ ዘይኮነ፣ ኣይቀርብን እየ ከም ዝበልኩኻስ ንሰማዕቲ እውን ክትሕብረለይ እንተትኽእል። ሰምዑኻ ኣለዉ እንዶ ባዕሉ? ባዕሎም ሰምዑ ኣሎ። ኸላስ፣ ምስ ሰሚዖም ሰሚዖም። የቐነልና። ኦኬ። 88.1 CKD ቮይስ ኦፍ ኤሪትሪያ። ኣብ ዝኾነ ይኹን ነገር ነዊሕ ዓመታት ዝወሰደ፣ ኣረኣእያና ክፍለ ክእል፣ ክንርስዕ፣ ክንዝክር ንኽእል። እቲ ሓደ በቲ ከዓ ኔጋቲቪቲ ክሪኦ፣ ኔጋቲቪቲ ገይሩ ክሪኦ ከሎ፣ እቲ ሓደ ከዓ ብኣውንታዊ ዝኾነ ፖዚቲቪቲ ገይሩ። እቲ ነገር ግን ኩሉ ብጽቡቕ ከም ዝተመስረተን ጅግንነት ዝመልኦ ታሪኽ ዳዊት ኣስገዶም፣ ከም ዝሰርሐን ጥራይ እዩ ዝምስከር ዘሎ። ካብዚ ሕጂ ዝተዘርበ ክትዛረቦ ትደሊ ነገር ስለለካ፣ ቁሩብተይ መብርሂ ክትህብ ተደሊኻ፣ ቁሩብ እየ፣ እንተዘየሎ፣ ጉዕዞና ንሜዳ ክንቅጽል። ናዝ፣ ያ። መጀመርያ ነገር፣ ክሰምዓኒ ከኣልካን፣ ንስዩም በየነ ተባህለ መን እዩ? ክፈልጥ ደልየ። መን ተባህለ? በየነ እዩ ዝብል ነይሩ። በየነ፣ ዝፈልጣ እዛ ጉዳይ ይብል ነይሩ፣ ኖ? ወፂኡ እዩ። ስለዚ ኣብዚ ሕጂ ምናልባት ኣትዩ ደዊሉ ክላሪፋይ ገብሮ ተዘይኮይኑ። እቲ፣ ከምቲ ወዲ ጓንጉል ዝበሎ፣ ልክዕ እዩ ነይሩ። እታ ስርሒት ኣነ ዓንተወይ ክገልጸልካ ዕድል ኣይረኸብኩን እምበር፣ እታ ስርሒት በይነየ ገይረያ። ኣብቲ ባንካ ንሰኪሪቲኦም ገለ መለ ከማን እቲ ገንዘብ ከውፅኡ ከለዉ፣ ዓቢ ኖት ክወሃቦም ከሎ፣ ንኻልኦት ሸቃጦ በቲ ሓደ 10 እናተዋሃቦም ከሎ፣ ምስቲ ኣባጦር፣ እዚ መራሕ ናይ ኣባጦር ዝነበረ፣ ኮሎኔል ከምዚ ገይረ ብኢደይ ሒዘዮ፣ እቶም ናይ ባንካ ዝመፁ ኣምሓሩ፣ ናሳቶም፣ እንዳ ደቂ ኣንስትዮ እናረኣኹ ፈቐዶ ሲግሬቶም ምስኣቶም ዝሓድር ዝነበርኩ ሰብኣይ እየ። ነዚ ኩሉ እዚ እንታይ ይበሃል ክሰልጠኒ ኢለ ንዓቶም ከም ስርዓት ኣብ ትሕተይ ተቋጻጺረ። ሓንሳእ እሞ ዳዊት፣ ኣብ ላይን እትየካ ዘለኹ፣ እታ ኮምፒውተርካ ዶ ተጥፋእ ፕሊስ? በየነ ዝበልኩ ብጌጋ ዳዊት ክብል እየ። እዚኣ ኣርመለይ ናዝ ስዩም እየ። የቐንየለይ፣ ቻው። ኦኬ። ያ፣ ኣነ ንበየነ ካሊእ መሲልኒ። በየነ እቲ ዝበልኩኻ እቲ፣ ኣብ ኤርትራ ተወሊዱ፣ ኣብ ኣስመራ ተወሊዱ ዝዓበየ፣ ግን ኣምሓራይ ስለ ዝኾነ ካልኣይ ኦፐሬተር ናይ ማሽን ዝነበረ፣ ንሱ ተጨውዩ እዩ። ንዕኡ ክንዛረቦ ይንኽእል ኢና፣ ተጨውዩ እዩ። ስለዚ ክልቲኤን ማሽን በይነ እየ ሰርሐን ነይረ፣ ንሱ ከማን ዓቢ ዕድል ሂቡኒ ንዓይ። ካብኡ ሓሊፉ ግን ኣብቲ ባንካ ንሰኩሪቲኦም ንገለ ተጋደልቲ ዝገበርዎ ነገር እንተ ደኣ ሃልዩ፣ ገንዘብ ሒዝካ መጺኻ ምውሳድ እዩ። ኣብቲ ሕቶታት ካሸራት፣ ገለመለ፣ ገለመለታት ባዕለይ ዘዋናጭፎም ነይረ፣ ከም ድላየ የዋናጭፎም ነይረ። እቲ ባንክ ዘዕንድረሉ ዝነበርኩ ኣነ እየ። ካሊእ ሰብ ዝሓገዘኒ የለን። እብሉኻ እኮ ኣለዉ ንሳቶም መስኪሮምልካ እዮም እዚ እኮ። ገለመለ ተሪስካ ናይ ርሑቕ ግዜ ስለ ዝኾነ ገለ ክርስዕ ኣከኣሊ ገለ ይበሃል። ግን ዝርሳዕ ኣይኮነን። ኣነ ዝሓሰኽዎ ነገር የለን። ስዩም ከማን ሓሲኻ እብለካ ኣለኹ። እቲ ዝነበረ እንድሕር ክትክሕዶ ደሊኻ ክትክሕዶ ትኽእል ኢኻ፣ it's up to you። እቲ ዝነበረ ኣነ ግን ኣይክሕዶን እየ። ነይሩ እዩ እቲ ጉዳይ። ኣነ እየ ዝፈልጦ። እታ ቸክ ከመይ ኮይና ኣነ እየ ዝፈልጣ። እታ ድሓር ከማን ክሲ ኮይና ዝመጸህኒ ዘረታዕኩላ 25,000 ካብቲ ኣብ መጽሔት ከማን ጎዲላ ጸኒሓ፣ ድሓር ኣብቲ ድሓረይ ዝመጽእ ዘሎ ክገልጾ እየ ከመይ ከም ዝኾነ። ኣነ ዘሕዝኑኒ ቅሬታ በዚ ኣብዚ መንገዲ እዚ ቅሬታ ክሓቶም ዝደሊ እቶም ሸውዓተ ሰባት ፊርሞኦም ዝሰረቕኩሎም እሞ ጀብሃ ከማን በዓል ዘምህረት ፕሮሚስ ኣትዮምሎም ምጹ እሞ ክንተሓጋገዘኩም ኢሎሞም ኢደ ሰባራ ዝገበሮም። ኣነ እኳ ደሓን እዩ ዝረኸብኮ ግፍዒ ከምቲ ኣቦታትና ዝብልዎ ክንዲ ዘኸለስኩ ተነኸስኩ፣ ሃልዩ ዝመጸካ ኣድጊ ኣጥቢቕካ ጸዓኖ ከምኡ እዩ። ናተይ እንታይ ይበሃል ኣይገብረን ኣነ ሓደ ማይኖር ኣይኮነን። ህዝቢ ኤርትራ ከማን እዚ ጌጋታት እዚ ስለ ዝገብር ኢና ኣብዚ ውደቕ እዚ ወዲቕና ዘለና። ካብኡ ሓሊፉ ግን፣ ኣብ መጽሔት ከማን ዝወጸ 412 እዩ። ኣነ ዘውጸእክዎ ሕሳብ ሕራይ፣ ሕራይ፣ ኣብኡ ገና ክንኣትዎ እንዲና ሕጂ። እዚ ስለ ንኣትዎ ሕጂ፣ ኣብኡ ንእግሪ መንገድና። ጽቡቕ ገይሩ ገሊጽዋ እዩ። ኣብቲ ዝንቀሳቐሶ ዝነበርኩ ዝበልኩኻ ንእሽተይ ዕድመይ ነይሩ ክቑጸር ከለኹ ከማን ክንደይ ታዕታዕ ተፈጢሩ ነይሩ እዩ። ኦኬ። ኣትየ ታሴራ ሓሶት ኣውፅኤ። ናው ከም ኣዘራርባኻ 437,000 ወፂኤን ብድሕሪ እዚ ጉዕዞ ንሜዳ ኮይኑ ክሳብ ሕጂ ንስኻ ካብ ጀብሃ ዝረኸብካዮ 5 ሳንቲም የለን። ብዛዕባ ሰብኣይ ሓፍትኻን ሓፍትኻን መስለኒ እዩ ዝብል ተላዒላ ነይራ። ንሳቶም ከ ወፁ ዶ ኣብ ኤርትራ ገዲፍካዮም ኢኻ ሕጂ ትወፅእ ዘለኻ? ንሕና ብሓንሳብ ኢና ወፂና። ኦኬ። ወፂና ኢና። ካብኡ፣ ወፂሉ ብጀካ ክልቲአን ኣሕዋተይ። ድምፂ ጠፊኡካ፣ ድምፂ። ብጀካ ሰብኣይ ሓብተይን፣ ክልተ ኣሕዋተይን ካሊእ፣ ሕፀይተይ ዝነበረት ከማን፣ እንታይ ይበሃል ኮይና ኢና ነርና ኣብ ከተማ ኮሎ፣ ሰሚዓ ማለት እዩ፣ ኣርኪባሃና ነይራ። ዳርጋ ክንደይ ኢና ነርና ማለት እዩ? ሰለስተ ደቂ ኣንስትዮ፣ ክልተ ደቂ ተባዕትዮ። ሕጂ እቲ ገንዘብ ኣነ ክወፅእ ከለኹ መጀመርያ ነገር፣ ዓርቢ ዘምህረት፣ ዓርቢ መወዳእታና ኢሉኒ፣ ኢና ድሓር ንፅባሒቱ ክንነቅል ኢና ክትወፅእ ኢኻ ኢሉኒ። ቀዳም ኣነ ንስራሕ ወፊረ ማለት እዩ። ሕጂ፣ ስራሕ ኣነ ባይታ እቲ ዝነበርኮ ማሽን ኣነ ጥራሕ በይነይ ኦፐሬተር ስለ ዝኾንኩ ገዲፈዮ ክኸይድ ስለ ዘይክእል ሓደ ምኽንያት እፈጥር ማለት እዩ። ሽዑ፣ ንሰብኣይ ሓብተይ ኣቡኡ ገብረኣብ ተጸሊእዎም ሽዑ ኣብ ሆስፒታል ኣትዮሞም ነይሮም። ኣብ ናይ ሓዝሓዝ ዝነበረ ወተሃደር ስለ ዝነበሮም ናይ ሓዝሓዝ ዝነበረ ሆስፒታል ኣትዮም ነይሮም። ይፈልጥ እየ። ሰብኣይ ሓብተይ ሓይሎም ገብረኣብ ድማኒ፣ ሽዑ እታ ስርዒቶም እንታይ ይበሃል ኮይና ስለ ዝነበረት፣ ስሩዕ ናይ ጀብሃ እዩ ነይሩ። እታ ስርዒቶም ኣብ ሽግር ስለ ዝነበረት፣ ንሳቶም፣ ኣይወፅን እዩ ነይሩ ካብ ገዛ ሓቢኡ ነይሩ። ኣብ ሕፅኖት እዩ፣ ሽዑ ሕፅኖት እቲ መርዓ ሽዑ እዩ ተገይሩ። ሕጂ ኣብቲ ግዜ እቲ፣ በቃ ንሳቶም እኳ ክወፁ ከም ዘለዎም ይነግሮም ማለት እዩ። ሓይሎም ከማን ንሳ ማለት እዩ። ሕጂ ኣብቲ ግዜ እቲ ናብ ባንካ ከይደ ኣነ ነቲ ሓለቓይ ዝነበረ፣ ኢትዮጵያዊ እዩ። እንታይ ስሙ ረሲዐዮ። ሕጂ ግን ንሕና እንታይ ኢና ንብሎ ነርና? ፈይሰል ኢና ንብሎ ነርና። ሳጉ፣ ልክዕ ዝመለከ ፈይሰል ናይ እንታይ ይበሃል ዝነበረ ናይ ስዑድያ ልክዕ ዝመስል ዋላ ቁመቱ ዋላ እቲ ጭሕሙ ገለ መለይቱ እንታይ ይበሃል ቀይሕ እዩ። እንታይ ይበሃል እዩ። ሕጂ ንዕኡ ከይደ እንዳ ዓርከይ እዩ ንዓይ ዝኣምነኒ እዩ። እብሎ ኣለኹ። ኣንታ እዚ ከም ዝኣምሰለ ሰብኣይ ሓብተይሲ ሓሚሙ ኢለ ብቐዳማይ ሆስፒታል ኣትየ ነጊረካ ነይረ። ሕጂ ከዓኒ ሞይቱ ይበሃል ኣሎ እሞ ንዕኡ ክወስዶ ሲ ኣብ ዓዲ ክወስዶ እቲ ሰብኣይ ሓብተይ ሽግር ስለ ዘሎ ኣነ ክተሓጋገዞ ክኸይድ ናብቲ ሆስፒታል ክኸይድ እየ። ስለዚ ሓደ ነገር ግበር ኢኻ ገለ መለ ኢለዮ ማለት እዩ። ሽዑ ንሱ በዓል ዘምህረት ቅድሚ ምድዋሎም ናባይ ንበዓል ዘምህረት ነጊረ ድውሉ ከለኹም ከምዚ ናይ መርድእ ጌርኩም ንገሩ እሞ ኦይ ክብል እየ ሽዑ ክብገስ እየ ኢለ ማለት እዩ። ሕጂ ቅድሚ እቱ ምስ በልኩ ባንካ መጀመርያ ዝገበርኮ ምብጋስና ፈሊጠ እዚ ትራያል ባላንስ ይገብር ማለት እዩ። ናይ ሲንግል ኣካውንት ትራያል ባላንስ እዚ ኣብ ባንክ ዝሰርሕ ዝነበረ ወላ ኣብተን ማሽናት ዝሰርሕ ዝነበረ ጥራሕ ይፈልጦ ዝነበረ። እቲ ካልኣይ በየነ ዘሪሁን ዝጨወናዮ ከማን ጽቡቕ ገይሩ ኣሎ ጀብሃ። ሕጂ ኣትላንታ ዶ ገለ ኣሎ በሃል ዝሰምዕ ማለት እዩ። ሕጂ ኣነ ትራያል ባላንስ ገይረ እተን ሕሳባት ኩለን ናይ ሲንግለን ሕሳባት ገይረ ክንደይ ከም ዝወፀ ክንደይ ከም ዝተረፈ ኩለተን ረኣየ ደማሚረ ኣብ ወረቐት ንእሽተይ ጽሒፈ ክንደይ ከም ዝተረፈ ገለመለ ክንደይ ከም ዝወፀን እንታይ ዝበሃል ገብር ምስአን ድማ ክገልጸልካ ዘለኒ ታሕቲ 25 ሊብ ዝሓዛ ቸካት ክቦም ከለኹ ንሳተን እቶም ሰብ ሕሳብ ክቕይሩ ከም ዘይብሎም ፊርማኦም ብፊርማ ትበሃልና ንገብር። ኣነ ክፍርመለን ኣይክእልን፣ ኣነ ከውፅኣለን ኣይክእል፣ ከነ ከብለለን ኣይክእል። ንሳቶም ዝፈረምዎ ጥራሕ እዩ። ሕጂ እዚታት ሂበ ከብካ እቲ ካበይ እየ ከውፅኦ ኣነ ክሰርቆ ገንዘብ I don't know። ኖ፣ ኣብዚ ሰሪቕካ ዝብለካ ሰብ የለን። ሓንሳብ ዳዊት፣ ገንዘብ ሰሪቕካ ዝብለካ ሰብ የለን። ስለዚ ኣብ ካልእ ኣይትኺድ። ዳዊት ገንዘብ ሰሪቑ ካብቲ ባንካ ዘውፅኦ ዝብል ሰብ የለን። እተን ኣነ ዘውፀኽወን። እሰን ነጊርካና እንዲ 437,000 ወፅአን ኢልካና እንዲኻ። ወፅአን። ተቐቢልና። እዚአን ኣብ ወረቐት ፅሒፈ ገለመለ ንብሎ ንዘምህረት እዚአን እየን ኣውፂና ኣብቲ ኣነ ሓሙስ ሒዞምኒ፣ ምስ ወፀኹ ትኺለ ናበይ ይኸይድ ማለት እዩ። ጸጋይ ዮሃንስ ኣብቲ ኣብ ደገ ይጽበየኒ። ጸጋይ ዮሃንስ ትኺልና ናበይ ንኸይድ? ንገዛ ኢና ንኸይድ። ገዛይ ንኸይድ። ኣብኣ ሽዓ፣ ንስድራይ ተፋናይ ማለት እዩ። ነደይ ከማን ኣብኡ ኣላ ሽዑ፣ እንታይ ይበሃል ገይረላ፣ ኣብ ኣጋጣሚ ገሺ ነይሩ ሽዑ ንባጽዕ መርዓ ናይ ጓል ሓብተይ ነይሩ። ንዓ እንታይ ይበሃል ገይረ፣ ነደይ፣ ሓደ 10,000 ገድፈላ ማለት እዩ ካብ ናተይ ገንዘብ። እቲ ገንዘብ ናታቶም ኣይወሰድኩን፣ ኣነ ሓንቲ ተጠቐምኩ። ኦኬ። ካብ ናተይ ገንዘብ 10,000 ገዲፈላ፣ ዘለቅሐኮም ሰባት ነይሩ። ንሰብኣይ ሓብተይ ከማን ገንዘብ ሂበ፣ ንስድርኡ ክገድፈሎም ገለ መለ ተረዲእካኒ። ዝተረፈ ከማን ስለዚ ዝነበራኻስ ጓዕጊዕካ ኣውፂእኻ ተመቓቕሎም ነርካ ማለት እዩ ብሓፂሩ። እ? እተን ዝነበራኻሲ ጓዕጊዕካ ኣውፂእኻ ተመቓቕሎም ነርካ ማለት እዩ። እወ። ኦኬ። ደይ ከማን ሓደ 10,000 ገዲፈላ፣ ደሓር ከማን እንደገና ምስ ተወፃዕኮ 5,000 ወሲደላ እያ መስኪነይቲ ደይ። በይነ ገዲፈዮም ኣብ ትሕተይ እዮም ዝቕመጡ ነይሮም። ሕጂ፣ ኣነ፣ ቀዳም፣ ሒዝኒ ጸጋ ዮሃንስ ኣበይ፣ ንኸይድ መሰልካ? ኣብቲ፣ ፊት ክሮቸረሳ ዝነበረ ቪላታት፣ ኣብቲ በሪኽ ዝነበረ ሓንቲ ቪላ ነይራ፣ ኣብኣ ወስኒ ማለት እዩ። ኣብኣ ወስኒ፣ እቲ ገንዘብ ከማን ኣብኡ ሽዑ ኣምፅዎ፣ ሓር ብሎ ሕድርኻ ዘምህረት ዘንዲ ነበርካ፣ ዘን ናይ ቼክ ስታብ፣ ቼክ ክትፅሕፍ ከለኻ ኩሉ ግዜ ኣብቲ ቅድሕን ኣረዲኤን ነይረ፣ ኣብቲ ኣሰራርሓ ናይ ባንካ፣ ኣብኡ እተን ዝፀሓፍካያ ሕጂ 20,000 እንድሕር ከተውፅእ ኮንካ፣ 20,000 ኣብታ ትተርፍ ነጊረ እየን ዘምህረት ደጋጊመ ነጊረ። እዚኣተን ክጠፍኣ የብለንን፣ ንዚአን ደሚርካ ንስኻ እውን በአን ኢኻ ትቆጻጸሮም። ንስኻ ከም ኦዲተር ናቶም፣ ከም ሓላፊ ናቶም በአን ኢኻ ትቆጻጸሮም። ክንደይ ገንዘብ ወፂኡ ኣሎ፣ ንዐን እናደመርካ ኢኻ ትፈልጥ። እዚአን ኢለ ሽዑ ምስ ኣተወት ኣርጊኒ ተን ቸክቡክ ኣብኡ ምስቲ ገንዘብ ነይረን። ንዓተን ከማን እንታይ ይበሃል፣ እዚኣተን ክጠፍኣ የብለን። እዚ ሕጂ ገንዘብና ወፂኡ ዘሎ ክንድዚ እዩ፣ 437 እዩ በዚ ዝገበርኮ ሕሳብ። ኣብኡ 98,000ን ገለ መለን ገዲፍና ኣለና። ኣብኡ ኦኬ። ኢለ እህቦ ማለት እዩ፣ ንዘምህረት እታ ወረቐት። ኣይ። እታ ወረቐት ኣብ ሒዞማ፣ I don't know። ንዓይ እቲ ዘገረመኒ ዘሎ፣ ስለምንታይ እቲ ሕቶ ዘሎ ሕጂ ሕጂ ኣነ ኣብታ ሓንሳእ ቀዳም ኣብኣ ተዓጽየታ ገዛ፣ ድሓር ከም ሰማዕኮ እታ ገዛ ናይ ሓማቱ ንኣብርሃለይ ክፍለ እያ ነይራ። ኦኬ። እታ ገዛ ኣነ ካብ ቀዳም ንግሆ ዝኣተኽዋ፣ ቀዳም ማለት ሰዓት 11 ድዩ፣ ሰዓት 12 ኣቢለ ኣትየ። ኣብኣ ቀዳም ናብ ሰንበት ዘውግሕ ሓዲረ። ኣብኡ ገለ እንታይ ዝበሃል የለን። ሓደ ሰብኣይ እዮም ነይሮም። እንድዒ ሰብኣይ ሰብኣይ፣ ነታ ሰበይቲ እዮም ወተሃደር ዝነበሩ ገለ መለ እዮም መሰኒ፣ ከምዚ ዓይነት ወተሃደር እዮም ኣብኣ ነይሮም። ኣነ ባይነ ኣብኣ ሳይባል ይመፁኒ፣ ናይ ምሸት መንገዲ መውፅኢ ስኢና ኣለና ብሉኒ ቀዳም ምሸት። ስለዚ ሓይልታት ክቕበላና እየን፣ ዋላ ተታኺስና ክንወፅእ ኢና ገለ በሃል ነይሩ። ኣይኮነን ማለት እዩ። ሓዲርና ሰንበት ውዒልና፣ ናይ ሰንበት ናይ ኣጋ ምሸት ይመፁ በዓል ዘምህረት፣ እተን ገንዘብ ሒዞመን፣ እቲ ናይ ቼክ ሳብ ሒዞሞ ገለ መለ ኩሉ ይኸዱ ማለት እዩ። ካሊእ መንገዲ ዋጣጣ ኣለና፣ ፅባሕ ንግሆ ክንመፀካ ኢና ብሉን ማለት እዩ። ባይቱ ሶኒ ንግሆ፣ እዚ ዕለት ክንደይ ማለት እዩ? ሶኒ ንግሆ ዕለት 21 ናይ፣ መን ኢኻ ትብሎ? ናይ ኦክቶበር፣ ናይ ኖቨምበር፣ ወርሒ 11 which is ሕዳር ዝበሃል ብትግርኛ? ደሓን ሕዳር እዩ። መን ፈልጦ ብዛ ኦክቶበር ዘሎ? ሓደን ይመፁኒ፣ መፁ ከለዉ በጋ እንታይ ሒዞምለይ ይመፁ? ኮምፕላሴን ናይ ኣይጃ ዝነበረካ ጸሊም፣ እዚ ብሉ፣ ዳርክ ብሉ ዝነበረካ ንሱ ሒዞምለይ ይመፁ። እሱ መፁ፣ በጋ ንሕና ሕጂ ብእንታይ ይበሃል ኢና ክንወፅእ? ካብ ባንካ ሰራሕተኛ ሳብ ናይ ጉሓፍ እትዮምዋ። ዋ፣ ጽናሕ እንዶ ኣብኡ ኣሎ ከማን እንታይ ይበሃል? ብሓፈሽኡ ሕጂ ኣነ ንሓደን ከካቱ ገለመለ ዘይኮነ፣ ዘይተገዳስነት ነይሩ፣ ገለ ሸለልትነታት ነይሩ። ኣብቲ ግዜ እቲ ኮምፕላሴን ሒዞምለይ ምስ መፁ፣ ከምዚ ኢልና ብእንዳ እጃ ጌርና፣ ከምዚ ኢልና ኢና ክንወፅእ ገለ ምስ በሉኒ፣ እሞ ተፈቲሽና ኢና ክንወፅእ ምስ በሉኒ፣ ባዕሉ ብሎም ኣለኹ። ኣነ ሲ ሕጂ ታሴራ ዘለና ኣነ ይብሎም ኣለኹ። ታሴራ እዩ ዝብል ሲ፣ ታሴራ ክርእዮም ነው፣ የባንክ ባልደረባ እዩ ዝብል። ምስ ስእለይ ገለ መለ። ተረዲካኒ? ሕጂ ኣብቲ ሰዓት ትብሎ ምህረት፣ እዚ ባንክ ሰራሕተኛ ክብል ከሎ ክፍትሽዎ ከሎ እዚ ታሴራ ዝተዛርየሞ ሲ እንታይ ክንገብር ኢና ብሎ ኣለኹ። ስለዚ እቲ ዓመልያና ሲ ኣብ ታይባ ከይበጻሕና ሲ ሓደ ነገር ክኸውን እዩ። ስለዚ ከም ገለ ጌርካ፣ ኣይዲ ዝግበረሉ ምኽንያት ተሎ ገለ ብሎ ማለት እዩ። ድሓር ክንሪኦ ኢና። እዚ ሰንበት ምሸት እዩ ማለት እዩ። እዚ ደሓን እዩ፣ እንታይ ይበሃል ክገብረሉ እየ፣ ክንቃለስ ኢና ገለ ኢለኒ ረሲዕዎ ከማን። ኣጋጣሚ ግን ናይ እግዚኣብሔር ዕድል ኮይኑ ወይ ከዓ እቲ ዓመልያ ተተዓወት ኢልዋ። ኣብ ብሎኮ ሽዱሽተ ሰብ ኢና ተጻዒና ኣብቲ ናይታ ናይ ኣጃ ንእሽተይ ዝነበረት ፒክኣፕ ትራክ። ኣየናይ ብሎኮ ኢኻ ትዛረብ ዘለኻ ሕጂ? እ? ኣየናይ ብሎኮ ኢኻ ትዛረብ ዘለኻ? እቲ ናይ ባጽዕ። ኦኬ። መንገዲ ባጽዕ ዘሎ ቤት ጊዮርጊስ ጌርና ኢና። እዋ። ሕጂ፣ እቲ ዝገርመካ ነው፣ ሽዑ፣ ንሕና እንታይ ገብሮ ማለት እዩ፣ እቲ ገንዘብ ኣብቲ፣ ቅድሚ ምጉሓፉ፣ እታ ናይ ጉሓፍ ማኪና እንታይ ትገብር መሰልካ፣ ኣብ ንእሽተይ ገዛ ኣላ፣ ኣብቲ ናይ ቤት ጊዮርጊስ ቅድሚ እንዳ ጉሓፍ ምብጻሕካ ንእሽተይ ገዛ ኣላ። ሕጂ ዘድሊ ነገራት ኣብኡ እዩ ዝፍተሽ ጉሓፍ፣ ቅድሚ ዳምፕ ምዃኑ፣ ቅድሚ ምድርባዩ። ሕጂ እቲ ወዲ ኣብኡ ዝነበረ ስሩዕ ይመስለኒ፣ ምስኦም እሱ እዩ እንታይ ይበሃል ዝገብሮ፣ ንሱ እዩ እታ ፒክኣፕ ሒዝዋ ከማን ንዓና ጽዒንና፣ ብድሕሪት ጽዒንና ዝኸይድ ነበረ ማለት እዩ። ንሕና ክንደይ ነርና መሰልካ፣ ኣነ ሻድሻዮም፣ ሻብዓይና ኸዓ ሓደ ንእሽተይ ቆልዓ ነይሩ፣ ግርም ዝተሓጋገዞም ወዲ 13፣ 14 ኣቢሉ እዩ ዝኸውን፣ ቀጢን ቆልዓ እዩ፣ ስሙ ከማን ረሲዐዮ። ሕጂ ነዚኣቶም እንታይ ገይሮም መሰልካ፣ ነቲ ገንዘብ ክልተ ዓብዪ ትራቨሊንግ ባግ፣ እዚ ናይ ኢትዮጵያን ኤርላይንስ ዝብል ዓበይቲ ትራቨሊንግ ባግ ብኡ ዝመልአ እዩ ነይሩ እቲ ገንዘብ። ምስዚ ገንዘብ እዚ ኸዓ ክልተ ኡዚ ኣብኡ ነዊሕ ግዜ ዝጸንሓ ነይረን። ናይ ሸሞንተ ዝሕዝ፣ ካዝና ዝሕዝ፣ ናተን ከራጺት ድማ ሸሞንተ ነይሩ። ሸሞንተ፣ ነናይ ሸሞንተ፣ ሓደ ካዝና ናይቲ ኡዚ ሲ ሸሞንተ እዩ ዝሕዝ። ሕጂ ሸሞንተ ከምኡ ነይሩ። ሕጂ መዓት እዩ፣ እሱ ኸዓ ከቢድ እዩ። ሕጂ ንሱ ኩሉ ኣብ ክሻ እዩ ተጠቕሊሉ። ኣብ ክሻ ከም ኩዕሶ ተጠቕሊሉ ኩላ ኩሉ ድሓር ኣብቲ እንዳ ጉሓፍ ክድርብዮ ከሎ፣ ኣብኡ ከሎ፣ እንዳ ጉሓፍ ክድርብዩ ከለዉ እንታይ እዮም ዝድርብዮ መሰልካ? ኣብቲ ማእከል እዮም ዝድርብይዎ። ቅድም ክፍተሽ መታን ካሊእ ከልዕለሉ ዘሎ፣ ንደገ ይሰድዎን እዮም። ሽዑ ግን እቲ በዓል ጉሓፍ፣ እቲ በዓል ማኪና ኣውቲስታ ኣብኡ ከሎ ክግምጥሎ ስለ ተኣዘዘ፣ እተን እንታይ ይበሃል ተገልቢጣ፣ እተን እንታይ ይበሃል ከም መደራጋሕ መፅአናና ማለት እዩ፣ ኣብቲ ታሕቲ መንገዲ ትርፎ። እንታይ ወፂኦም እዞም ዝመጻኹም? ዘለና መቸም እቲ ሽዑ ኸዓ እዞም ነበልባል ድዮም ገለ ተባሃሉ ሓድሽ ጦር ናይ ኢትዮጵያ ልክዕ ከምቲ ናይ ኣጃ ዝኽደኑ መፂኦም ነይሮም ሰራዊት። ሕጂ በየና ክንከይድ ብሻዕብያ ኣቢልና ኢና ክንሓልፍ። ኣነ ሕጂ ፍርሒ ሓድረኒ ገዛ ርእሱ። ሕጂ ዝገርመኒ ናይ ሰውራና ነገር ዓልደ ምህረት ዝብሎ ዝነበሩ ሽዑ እዛ ሰዓት እዛ ምጣጣ ሕጂ ገንዘብና ከተሕድገና ገለመለ ገለመለ ገለ በሃል ነይሩ። ግን ርኢናዮ ኸ ከመይ ገይሮም ከም ተቐበሉና ርኢናዮ ሽዑ። ሕጂ ኣነ ብኡ ሓደ ዝፈልጠኒ ዝረኸብኩ እዚ ብጥቢጦ ትብሎ ዝተሰውአ ከማን ፈልጠ እየ። ኦኬ። ተዋሳኣይ ዝነበረ ኣብ ከሎ ኣብ ባር ብጥቢጦ እንታይ እያ ደርፊ ነይራ ብዛዕባኡ። እወ፣ ቀጽል ደሓን። እሱ ረኽቦ። ሕጂ በቃ ኣብ ክንደይ ሽግራት እንታይ ባህላ ኣብኡ ጌርና ክንሓልፍ ከለና ጠጠው ኣብሉና፣ ጠር ሰራዊት መሲሎም ድሓር መሪሮምና ገለ ከማን ዓልደ ምህረት ትብሉ ንስኻ ሓንቲ እንታይ ባህል ስለ ዘይብልካ ንሕና ኣብ ተዳሎ ክንኮና ንስኻ ግን ገለ ክብሉ ተዳሎ ኮይኖም ሽጋራ ሰቲኻ ከራቢትካ ገለ መልካ ኣዳሊኻ ጸኒሕካ ነተን ገንዘብ ምቅጻል ኣይትሕመቕ ይብሉኒ። እተን ገንዘብ ምሳኻ ድየን ዘለዋ ስጋዕ ሽዑ? ምሳኻ ንስኻ ዲኻ ሒዝካየን ዘለኻ እተን ኣብቲ ኣብ ባንክ? ምሳና እንዲ ሕዚ ኣብ ሽዱሽተ እቲ ገንዘብ ሒዝና ከምዚ ዝብለካ እንዲ ተጠቐሊሉ እኮ እዩ በቲ ከም መደረጋሕ ወሪድና። ሕቶይ መተረዳእኒ ተመቓቒልኩሞ ዲኹም ወይ ሓደ ሰብ ሒዝዎ ዘሎ? ኩላህና እናተባራረና ንስከሞ ነርና። ኦኬ። ጉዕዞ እኳ ኢና ጀሚርና፣ ብእግርና እኳ ኢና ሕጂ ጉዕዞ ጀሚርና። ብድርፎ ኢና እኳ ንኸይድ ዘለና። ርዳእኒ ኣሎ እሞ እቲ ገንዘብ ሲ ኣብ ክንደይ ሻንጣ እዩ ነይሩ? ኣብ ሓደ ሻንጣ ድዩ? ኣብ ክልተ ድዩ? ኣብ ሰለስተ ድዩ? ነናትኩም ብዙሕ ዲኹም ሒዝኩሞ ነይርኩም እዩ ዘሎ እቲ ሕቶይ። ኣብ ክልተ ትራቨሊንግ ባግ እዩ ነይሩ። ትራቨሊንግ ባግ እዚ ናይ ኢትዮጵያን ኤርላይንስ ዝብል ነይሩ፣ ካብ ትራቨሊንግ ባግ እወ። ዓበይቲ ኣብ ከምኡ እዩ ነይሩ። ኦኬ። ሕጂ እናተባራረና ንስከሞ ነይርና ኩላህና። ንዓይ እኳ እሱ ወዲ ከተማ ኢሎም ብዙሕ ኣየሰኩምንን ነይሮም፣ ግን ሓደ ሓደ ግዜ የፍርዮም ነይረ። ኣብ ሰዓት እዚ ሻዕብያ ምስ ረኸብ ኣብ መዓስከር ናይ ሻዕብያ ረኽቡና መጀመርያ እንተ ኢሎም እንታይ ይበሃል ተጠንቀቕ ኢሎም ገለ ጠጠው ኣብሉና። ምስ ረኣናዮም ገለ መለ ሓደ ነግሮም በሉ ንዑ ይብሉና። ሽዑ ምሳሕን ገለን ከማን ኦፈር ገይሮምና ኣይበልዑን ደኣ እምበር በዓል ዘምህረት ኣነ ከማን ኣይበላዕኩን ኣይጠመየናን። ኦፈር ገይሮምና ድሓር ይብሉና ኣለዉ ብጾትኩም ባር ታሕቲ እዮም ዘለዉ። ስለዚ መንገዲ ከይጠፍአኩም ዋላ ሰብ ክንህበኩም ኢሎም ናይ ሻዕብያ ተጋደልቲ ማለት እዩ። ኣድጊ ከማን ኣምጺኦም ነቲ እንታይ ይበሃል ከይንደክም ኣብቲ ኣድጊ ተጻዒኑ እቲ ገንዘብ ናብ ብጾትና ኣራኺቦምና። ኣይመውኑን በዓል ዘምህረት ከማን ሽዑ ዋ እዚኣቶም ተጠንቀቑ ገለ ይብሉ ኣለዉ። ግን ከምታ ዝበሉና ኣብ ብጾትና ኣራኺቦምና ማለት እዩ። ኣብቲ ታሕቲ ናይ ገለ ገለ ሰባት ከም ዝብልዎ ኣብዛ ሰዓት እዚኣ ከምዚኣ ጌርኩም ክትከዱ ከለኹም ሻዕብያ እቲ ገንዘብ ዝወፀ ትፈልጦ ስለ ዝነበረት ፍርቁ ኣማቑልና ዝብል ሕቶ ኣቕሪባ ነይራ ይብልዋ። እዚ ሓቂ ድዩ? ንሱ ደሓር እዩ። ደሓር እዩ እሱ። ሽዑ ኣይኮነን። ደሓር ከመይ ማለትካ? ሽዑ ኣይኮነን። ናቱ እውን ከዕልለካ እየ፣ ናይቲ ናይ ሻዕብያ ምስማዓ ገለ መለ እውን ከዕልለካ እየ። ደሓር ኣብቲ ዳሕራይ ኣብ ጻዕዘጋ ምስ ኣተና ከዕልለካ እየ። ኣብ ናይ ጻዕዘጋ እሞ ንብጻሕ። ሕጂ ኣነ ገዛ ርእሰይ ይብለካ ስኢል ሻዕብያ ዝፈልጡኒ ከይረኽቡኒ ይፈርሕ ነይረ። ከም ዝበልኩኻ ሓደ ሰብ ዝረኸበኒ፣ መን ኢኻ ትብሎ እዩ ዝብጥቢጦ፣ እሱ ከማን፣ በዓል ንዓኸ ኸዓ ኣርኪቡልክን ጽቡቕ፣ ስራሕክን ገለ መለ ገዲፍክን ትወጣ ኣለኽን ገለ መለ ኢሉኒ። እንታይ ኢለዮ፣ ከም ሰብና ገለ መለ ኢለዮ። በቃ ሓንቲ እንታይ ይበሃል ኣይገበርናን። ኦኬ። ካብዚ ኣብ ሜዳ ኣቲኹም ኣብ ብጾትኩም ተራኺብኩም እቲ ገንዘብ ድሕሪ ሳልስቲ ረቡዕ ናይ ምሸት ጸዓዘጋ ንኣቱ። ናይ ኣጋ ምሸት ማለት ሰዓት 3ን ሕጂ ኣብዚኣ ክትፈልጣ ዘለካ ረቡዕ መዓስ እያ መሰልካ? ሰንበት ናይ 20 ጥቅምቲ ስምረት ዝነበረ እዩ። ሰንበት፣ እቲ ሰንበት መዓልቲ ዕለት 20 ማለት እዩ። ናይ 20 ጥቅምቲ እዩ ነይሩ። ሕጂ ንሕና ንመዓስ ንኣቱ መሰልካ? ብንዮ ጌርና ብበዓል ኳዜን ዓዜን ገለመለ ጌርና ብርእሲ ዓዲ ብትሕቲ ርእሲ ዓዲ ጌርና ገለመለ ካብ ድርፎ መጺና ተኺልና መዓት ዓድታት ሓሊፍና ማለት እዩ። ብዓዲ ያዕቆብ ጌርና ንስታይ ይበሃል ንኣቱ ማለት እዩ፣ ንጸዓዘጋ። ሕጂ ኣብቲ ግዜ እቲ ካብ ዓዲ ያዕቆብ ጀሚርካ ተኹሲ ገለመለ ይጅመር። ናይ ደሓን መጻኹም ገለመለ እቶም ብጾት ናይ ዓወትና ምስ ፈለጡ ማለት እዩ፣ ተኹሲ ይጅመር። ኣንስቲ ኸዓ ዕልል ይብላ። ሕጂ እንታይ ይመስለን እተን ኣንስቲ ደቅና ሰሚሮም እየን ዝብላ ዘለዋ። ደሓር እቶም ተጋደልቲ ምሳይ ዝነበሩ ድማ እንታይ ይብሎን፣ ካብ ስምረት ዝዓበየ ተዓዊትና መጺና ኢና፣ ናይ ስምረት ኣይኮነን ገለ ብልዎን። ኩሉ ዓወትኩም ዓወትና ይብላ፣ ይሕጉሳ ኸዓ በቃ ብጣዕሚ ደስ ይብለካ። ካብኡ ጸዓዘጋ ክንኣቱ ከለና ኣብቲ ገናይ ጸዓዘጋ ክበጽሕ ከለኹ ሽዑ፣ ዶሽካ ከይተረፈ ገለመለ እዩ ተተኩሱ። ተጋዳላይ ኩሉ ከማን እዩ ትኩስ። ኣብርሃለይ ክፍለ ተቐቢልኒ፣ ኣብ ዝባኑ ሰቒሉኒ፣ ሕቑኡ፣ ካላሽን ይትኩስ ነይሩ ብሓደ ኢዱ። ዕልልና ተባህለ ኣትየ የብለካ ከምዚ ዓብዪ ነገር። ዓብዪ ነገር እዩ። ኣብ ሰዓት እዚ ኣቱ ኣሎ፣ ኣብ ሰዓት እዚ ኣቱ ምስ በልና፣ ኣብቲ ሰዓት እቲ፣ ኣብርሃለይ ይብለኒ፣ ሃግ ህበኒ፣ ብጣዕሚ ተዓዊትካ፣ ዓዊትካና፣ እንታይ ይበሃል ይብለኒ። ሕጂ ኣብርሃለይ እሞ ሕጂ፣ ተዕርፍ ዶ ወላ የብለኒ። ኖ፣ ኣብርሃለይ ቅድሚ ምዕራፈይ ንሕና እዚ ገንዘብ እዚ ክንቆፅረልና ገንዘብ፣ እንታይ ይበሃል ስለ ዝኾነ ቆፂረ ረክበኩም ሞኒ ካብኡ ሽዑ ከዕርፍ ኸይድ። ሕጂ እዚ ገንዘብ ቆፂረ ከይረከብኩም ግን ሓሳብ እንታይ ይበሃል ከይረከብኩም። ኣንሳ እስከ ኣብዚኣ ዋይ ስለምንታይ ንስኻ ቆፂረ ክረክበኩም ትብሎም? ንስኻ ጥራሕ ኣይኮንካን ትሕዞ ጌርካ እቲ ገንዘብ ዝተፈላለዩ ሰባት እዮም ዝውፅዎ ነይሮም። ስለምንታይ ሓላፍነት ክወስድ ደሊኻ ቆፂረ ክረክበኩም ትብሎም ዘለኻ? ምክንያቱ ዝተፈላለዩ ሰባት እዮም ዝውፅዎ ነይሮም ነቲ ገንዘብ። ነጊረ እኮ እየ፣ ካብ መጀመርያ ነጊረ እኮ እየ ዘምህረት። ገንዘብ እዘን ቸክ እዘን ታፕ ጌርካ ኩሉ ብኡ ኢኻ ብቐሊል ክትሓስቦ ትኽእል። ግርም። እዚ ኣነ ክሰርቕ እንተ ደኣ ኸኢለ፣ ወለ እቲ ሓደ ክሰርቕ እንተ ደኣ ኸኢሉ፣ ብኡ ኢኻ ክትፈልጦ ትኽእል ኢለ እኮ ተዘራሪበ ኣብቲ መጀመርያ መብርሂ። ሰሚዐካ እየ እሱ። ግን ኣብ ሜዳ ኣቲኻ ሲ ቆፂረ ክረክበኩም ትብሎም who are you? ብዙሓት ሰባት ኢዶም ዝሓወስሉ ገንዘብ። ስለምንታይ? ክፍለጥ ነው፣ እቲ ገንዘብ ኣነ ዘውፀኾ ነጊረካ እኮ እየ። 437,000 ከም ዝወፀ ፈልጥ እየ ኣነ። ኦኬ፣ እዚአን ገንዘብ ከም ዝወፃ ትፈልጥ ኢኻ። ኣነ ከምዚ እዚአን ኣውፅኤ እነዋልኩም ባዕልኩም ቁፅርዎ ዘይትብልዋ ቆፂረ ክረክበኩም ኢልካ ሓላፍነት ትወስደሉ ምክንያት ንዓይ ርዳእኒ የለን። ኣብ መንጎ ገንዘብ ጠፊኡ ነይሩ እንተኮይኑ ንስኻ ክትሕተት ማለት ድዩ? ኣብኡ እንደ ክመፀካ እሞ ኣነ ቆፂረ ከረክብ ጉባኤ እዩ። ከምቲ፣ ትራያል ባላንስ ዝወሰድኮ ዝነገርኩኻ ንዑ ኢለ እየ ከማን እቲ ትራያል ባላንስ ወሲደ እየ። ክንደይ ገንዘብ ከም ዝወፀ ካብቲ ባንካ ክፈልጥ። ኣነ በብመዓልቱ ዝተፈላለዩ ሰባት ዘውፅዎ ዝነበሩ በብመዓልቱ ክፈልጦ ኣይክእልን እየ። ድምሩ ግን ኣነ ኣብታ ማሽን ትራያል ባላንስ ወሲደ፣ ሲንግል ትራያል ባላንስ ወሲደ፣ ሲንግል ኣካውንት ትራያል ባላንስ ወሲደ ክንደይ ገንዘብ ወፂኡ ከም ዘለዎ ሲ እፈልጦ እየ ኣነ። ክፈልጦ ክኢለ ማለት እዩ። ባጋ ኣብቲ ሰዓት እቲ ኣብርሃለይ ከምኡ እናበልኮ ከለኹ፣ ኣብቲ ሰዓት እቲ ኣብርሃለይ ሕራይ በል እሞ እዚ ኩሉ ገንዘብ ደኣ ክንደይ ኢልና ክንቆፅሮ ኢና ብለኒ። ኣብርሃለይ ቀሊል እዩ። እዚ፣ ዘምህረት ሂበ ኣለኹ ተን ቼክ ስታብ ንሰን እንድሕር ኣምፅወን ንዕን ደሚርና ኣብዚ ውሽጢ እዚ ክንደይ ከም ዘሎ ገንዘብ ክፍለጥ ይኽእል። ኣነ ዘውፀኽዎን ገንዘብ ሕሳብ ገይረ ሂበየ እየ ንዘምህረት። ንዕን ደሚርና እዚ ገንዘብ እዚ ኣብዚ ከም ዘሎ ክንደይ ከም ዘሎ ክትፈልጦ ትኽእል ኢኻ። ካብኡ ናተይ ሓላፍነት ኣውሪደ ማለት እየ ኣነ ብሎ ኣለኹ። በሴት ኣነ እሳ ከረጋግፅ ዘለ ብሎ ኣለኹ። ሕጂ ከምኡ እናበልኮ ከለኹ ዘምህረት ኣብ እዝኒ ኸይዱ ንኣብርሃለይ ሕሹኽ ብሎ። ሕጂ በዓል ጸጋ ዮሃንስ እውን ኣለዉ ኣብኡ ነይሮም እዮም ሽዑ። ሕሹኽ ብሎ ኣታካ ኣብርሃለይ ይብለኒ፣ ዳዊት ዝብለካ ስምዓኒ፣ ገንዘብ ድሓሪ ክንፅውዓካ ኢና፣ እንታይ ይበሃል ሕሳብ ክንገብር፣ ከደ ሕጂ ሕስኻ ክትዕርፍ ይብለኒ ማለት እዩ። ሓሳቡ ቅይር ኣብል ማለት እዩ። ሕራይ ኢለ ይኸይድ። ከይደ ሽዑ እንደገና ድሕሪ ፍርቂ ሰዓት ድዩ ገለ መለ ይፅውዕኒ ማለት እዩ። ይፅውዕኒ ኣብቲ ግዜ እቲ ኣብርሃለይ ብቐርኑ ቅበለኒ። መጀመርያ ብለኒ፣ ኣንታ ንስኻ ሓደ እንታይ ዝበሃል ኣንታ ዕሱብ ኢኻ ብለኒ፣ ብእንግሊሽ ገይሩ መርሰናሪ ኢኻ ብለኒ። ዋ፣ እንታይ እዩ፣ እምበር ዘቲ ቋንቋ ትርዳእ ኢኻ። መርሰናሪ ኣነ ከመይ ገይረ መርሰናሪ ክኸውን? ሰራቂ ኢኻ ብለኒ። ዋ፣ ንኢትዮጵያ ሰሪቐያ እብሎ ማለት እዩ። ደሓር ኣጋጣሚ ከምኡ እናበልኮ ከለኹ፣ እዛ ናይ ፊል ወጠጥ ዝድረፍ ነበረት ሽዑ፣ እዛ በዓል ኣማን ክቕተሉ ከለዉ ትርርን ትርርን ትብል። እወ። ንሳ ትድረፍ ብዛ ናይ ባንካ ብዙሓት ናይ ባንክ ሰራሕተኛታት ኤርትራውያን ብሓንሳብ ኮይኖም ከምዚ ገይሮም ኣሚንናዮም። የፍየል ወጠጣ እዮም ዝብልዋ ነይሮም። እሳ ትድረፍ ማለት እዩ። ሓደ ብሎ ኣለኹ፣ ሰምዓ ኣለኻ ከማን እዛ እንታይ ይበሃል? ንኢትዮጵያ ዳ ሰሪቐያ ገለ ብሎ። ሕጂ፣ ደቃ፣ ንስኻሲ፣ ከነጻርየና ንስኻ ሰሪቕካ ኣለኻ ገንዘብ ገለ መለ። ኣንታ ወ ሰሪቐ ንኢትዮጵያ፣ ትሰምዖ እንዲ ኣለኻን እብሎ ማለት እዩ። ከምዚ ኣለካ ናይ ምስትንዓቕ ገለ መገር ክድ ውፃእ ሕጂ ክድ ድሓር ንፅዋዕካ ኢና። እዚ ገና እቲ ገንዘብ ከይቆፀርዎ ከለዉ እዩ ዘረባ ዝመፅእ ዘሎ። ኣይተቆፀረን ገንዘብ። ኣራይ። ሕጂ ክብለኒ ከሎ ኣነ ንገዛ እንታይ እዩ ሽጉር ኢለ ነቲ መዕረፊ ሂቦምና ዝነበሩ ኣሕዋተይ ክመፅእ ከለኹ ሓር ብለኒ ሰብኣይ ሓብተይ እዋ፣ እዚ ገንዘብ ሲ፣ ንስኻ ሒዝካ መጺኻ ሲ፣ ከምዚ ኢሉ ዝኣመሰለ እቲ ሕጂ ምሳኻትኩም ዝኣተወ ስሩዕ፣ በዓል ኣሕዋተይ ሽዑ ቀዲሞም ኣትዮም ጸኒሖምኒ። ሕጂ ምሳኻትኩም ዝኣተወ ስሩዕ ናይ እንታይ ዝበሃል ንፈልጦ ኢና፣ ዋላ እሱ ሰብኣይ ሓብተይ፣ ዋላ ኣነ ፈልጦ እየ። እቲ ወዲ፣ ኣተሽም ድዩ ገለ ተባሃለ እዩ። ከምዚ ዲሬክተር ገለ እዩ ነይሩ፣ ኣብቲ ኢተግመነን ሆስፒታል። ሕጂ ንዕኡ ኣትሒዞም ሲ፣ ነቲ ገንዘብ ንዕኡ ኣትሒዞም ሲ ይስእልዎ ነይሮም። ድገማ እዚኣ ኣይተረዳእትንን ክሊር ገይራ። እቲ ገንዘብ ዘምጻኽዎ፣ ክፍሊ ስእሊ ናይ ጀብሃ ተጸዊዓ ሲ፣ ኣነ ምስ ኣብርሃለይ ክፍሊ ተዘራሪበ ኪድ ኢሉ ምስ ሰጎጎኒ፣ ኣብቲ ክሳብ ጽዑኻ፣ ብጾት ኣብኡ ኪድ ጽናሕ ኢሉኒ ምስ ከድኩ፣ እቲ ገንዘብ ተረዲካኒ? ሰብኣይ ሓፍተይ ይሪኦ ማለት እዩ። ኣብቲ ፊትና ስለ ዝኾነ እቲ መረባዕ፣ በቲ ድሕሪ መረባዕ ክፍሊ ስእሊ ተጸዊዑ፣ እቲ ገንዘብ ሒዙ፣ እዚ ኣተሽም ዝብለካ ስኢልካ ሽዑ እንታይ ብኻሊእ ጉዳይ ዝወጸ እዩ፣ ምሳና ኣብታ ዓመልያ ከማን ኣይነበረን። ሕጂ ንዕኡ ኣትሒዞም ሽዑ ይወጽኡ፣ እቲ ንሕና ዝመጸናሉ ግዜ። ሽዑ ንዕኡ ኣትሒዞም ሲ እቲ ገንዘብ ስኢሎሞ። ንስኻ ኣውጺኻ ከለኻስ ንዕኡ ንዕኡ ከምቲ ኦፐሬሽን ንሱ ዝሰርሖ ገይሮም የቕርብዎ ኣለዎ ማለት እዩ፣ ሕጂ እቲ ስእሊ። እዎ፣ ንሱ ከም ዝገበሮ። ኦኬ። ረዲካኒ? ሕጂ ኣይተገደስኩሉ፣ ዋ፣ ገለ ብሎ ማለት እዩ። ድሕሪኡ በቃ፣ ድሕሪኡ ንሰብኣይ ሓፍተይ ገንዘብ ከኣ ምሳኻ ሕዞ ተበልኮ፣ ንስኻ ኣብዩ ምስ ሓፍተይ ኣብኡ፣ ምስኣቶም፣ ምስ ናታትኩም ውጻእ ኢሉ ሂብዎም እዩ። ኣነ ግደፍ እናበልኮ፣ ምሳኻ ዘይትሕዞ ኢለዮ። ኣብቲ ምውጻእ ተፈተሽና ገለ መለ፣ ንሳቶም ከም ገለ ጌርኩም ምሳኻትኩም ይውጻእ ገለ መለ ኢሉኒ፣ ኣብኡ ሂብዎም። ናቱ ከኣ ዝተረፋ ነይረን ካብቲ ዝሃብኮ ገንዘብ፣ ንዕኡ ከኣ ጸዊዕካ፣ ሰሪዕካዮ ኢኻ፣ ገለ መለ፣ ገለ መለ ኢሎም፣ እንታይ ይበሃል ገብርዎ፣ ህድዶ ወዲ ሰንቢዱ። ዘይሓሰቦ ነገር ነው። ኣነ እንታይ ይበሃል ዝፈልጦ የብለይ፣ ኣነ ዝሰረቕኮ ነገር የለን፣ ኣነ እዚ ገንዘብ ገንዘበይ ይብሎም ኣሎ። ሕጂ ንዕኡ እንታይ ዝተሃደድዎ፣ እዚ ወዲ እታ ጉዳይ እንታይ ይበሃል ኮይና፣ ሓቁ እዩ፣ እቲ ገንዘብ ክሰኣር ርእይዎ ኣሎ ብኻሊእ ሰብ ገለ መለ፣ ተጋዳላይ ሽዑ ትሕም ትሕም ይብል ኣሎ፣ ኩሉ እቲ ብኡ ዝነበረ። ሕጂ ኣነ፣ ብጣዕሚ እንታይ ይበሃል ኮይነ ደንጺኒ፣ ሰብኣይ ሓፍተይ ካብ ኣብኡ ውጽእ ምስ በለ ይሃድም። ይሃድም፣ ከርክብዎ ኢሎም ሽዑ ተኩሶምሉ፣ ስሒቶሞ፣ ብኡ ገይሩ፣ ብኸረን ገይሩ ናብ ሻዕብያ ኣትዩ ማለት እዩ ሰብኣይ ሓፍተይ። ሕጂ ንዓ ኣብርሃለይ እቲ ገንዘብ ሒዝዎ ይኸይድ ማለት እዩ። እቲ መጀመርያ ለይቲ ዝኣተናሉ እዩ ረቡዕ። ይኸይድ፣ ይኸይድ። ኣበይ ዝኸይድ ዘሎ? ከም ዝብለካ ሃዲሙ፣ ከይዱ ገለመለ፣ ድሕሪ ጽባሒቱ ሓሙስ ማለት እዩ። ኣብርሃለይ ምስ ከደ እዩ። ሓሙስ ናይ ኣጋምሸት ይጽውዑኒ ማለት እዩ። ሕጂ መን ዝጸንሕ ኣብኡ ሽዑ? ወዲ ለማ እዩ ምኽትሉ ነብርሃለይ። ኣብርሃለይ ገንዘብ ሒዝዎ ከይዱ እዩ። ንዓይ ይጽውዑኒ፣ ከይቕበሉኒ ከለዉ፣ እንታይ ይበሃል ይጅምሩ ማለት እዩ። ብታህዲድ። ሕጂ እቶም ሓሙሽተ ድዮም ሽዱሽተ ተጋደልቲ ኣብቲ ዓመልያ ዝነበሩ፣ ኩሎም ፈልጦም እየ። ሓደ ጸጋይ ዮሃንስ እዩ፣ ዘምህረት፣ ሓደ ወዲ ባልጃው እዩ፣ ሓደ ዮሃንስ ዓንተወይ ዝብሎ ዝነበረ ወዲ ጎንጎላ እንታይ ይበሃል፣ ሞይቱ ካናዳ ዝበሎ ሰብኣይ ጓል ይስሐቅ ማለት እዩ። ሓደ ጀበርቲ ነይሩ። እንተ ናይ ከተማ መጸውዒ ድዩ እቲ ናይ ጀበርቲ ስም፣ ብጣዕሚ ቨሪ እንታይ ይበሃል ዝነበረ፣ ንሱ ነይሩ። ብኣ ጠጠው ኢሉ ሓምሻ መሳና ኣብታ ዓመልያ ዝነበረ እዩ። ንሱ እቱ ክብል ከለኹ ኣነ ንወዲ ለማ ኣነ፣ ገለ ደስ ዘይበሎ ነገር ርእዩ ኮይኑ፣ ኣነ፣ ወዲ ለማ ሓንቲ ነገር ኣለሃኒ፣ ደገ ዶ ክወጽእ ድሌ በሎ። ወዲ ለማ ዲድዎ ኣይትወጽእን ኢኻ፣ ኣብዚ ትጸንሕ፣ ኣብቲ ዓመልያ ኩልኹም ዝነበርኩም ኣብዚ ትጸንሕ ብሎ ማለት እዩ። ንሳቶም ጠጠው ኢሎም ኣብቲ መረባዕ ኢና። ኣነ ቅድሚ ወዲ ለማ፣ ወዲ ለማ ኣብ ቅድመይ ኮፍ ኢልና ኣብታ ጠረጴዛ፣ ኣለሃካ በትሪ ናይ ኩርማጅ፣ ከምዚ ጎማ እያ መሰኒ፣ እቲ ንኸብቲ ከማን ክትሃርመሉ ሓደገኛ እዩ፣ እኳ ንሰብ ንሳ እናዋጣወጠ ይፍከረለይ ማለት እዩ። መን እዩ እዚ? ኢኻ ገለ መለ ብለኒ። ኣጋጣሚ ኸዓ መን እዩ እዚ ከምዚ ዘዋጥጠልካ ዘሎ? እ? እቲ ዘዋጥጠልካ ዘሎ ነታ ኩርማጅ መን እዩ? ወዲ ለማ፣ እዚ ወዲ ኣለም ለማ። ለማ። ኦኬ። ንሱ እዩ ምኽትል ናይ ኣብርሃለይ። ኣብርሃለይ ከይዱ እንዲ ገንዘብ ሒዝዎ። እወ። ብድሩ ተሰኣኢሉ እቲ ገንዘብ ኣብርሃለይ ሒዝዎ ከይዱ እዩ፣ ብላንድ ሮቨር ገይሩ ይኸይድ ማለት እዩ። ሕጂ ኣነ ኣብ ወዲ ለማ ፋጠለይ ገለመ ከምዚ እናበለኒ ከሎ፣ ሓሳዊ እናበለኒ ከሎ፣ እንደገና ከዓ እቲ መን ትደርፍ፣ እታ ፌሎ ጠጤ እንደገና ትመጽእ፣ በይነይ ከም ዘውጽእኽዎ ተፈሊጡ ማለት እዩ። ሽዑ እታ ፌሎ ጠጤ፣ ስመይ እናተጠቐሰ እዩ ዝዝረብ ነይሩ። ሽዑ እዮም ከማን ከይዶሞም ንስድራይ ኣካላቢቶሞም ገለመለ ከይዶም ማለት እዩ። ኣረግቶት ስለ ዝኾኑ ግን እንታይ ይበሃል ኣይገበሩን፣ ግን ኣካላቢቶም መጽሓፍቲ ነይሩ ናተይ ናይ በዓል ኤንጀል ገለመለ ገለመለታት ኩሉ ደርጊ ሃዋርያ ዝብሉ ገለመለ ሒዞሞ ከይዶም። That's it። ካብኡ ሓሊፉ እቲ ርማድዮ ዝነበረኒ ገዛ ገለመለ ኣቑሑተይ ሰባቢሮሞ ከይዶም። ሕጂ ኣብ ፌሎ ጠጤ ተመጽእ ሰራቒ ኢኻ ብለኒ። እወ ሰራቒ ትሰምዖ እንዲ ኣለኻን። እሞ ኢትዮጵያውያን ዲኹም ንስኻትኩም? ኣነ ንኢትዮጵያ እየ ሰሪሐ። እንታይ ድዩ እዚ ውድብ እዚ ናይ ኢትዮጵያ እንታይ ይበሃል ዘለዎ ድዩ ብሎ። ሕጂ፣ ሓው ጸጋይ ዮሃንስ ጠጠው ኢሉ ዝነበረ እዩ መጺኡ ካሰቱ ገይሩ ይዘልዓኒ ማለት እዩ። ኣነ ትስእ ኣብኡ ጸሎም ይትስኡ ሽዑ ብጀካ እቲ ጀበርቲ ክሳብ ዝፍለጠኒ ነብሰይ እቲ ጀበርቲ ዝብለካ ዘለኹ ስሙ የረሲዐዮ። ሕጂ ብጀካ ንሱ ጠጠው ኢሉ ብታ ጠጠው ዝበላ ካልኦት ኩሎም ኢዶም ሓዊሶም ደራሪዖምኒ ኣይብላዕ ኣይስተ ገይሮምኒ። ኣብዚ እዘን ዝረብአን ዘለዋ 25,000 ጎዲለን እዩ ዝበሃል። ንዕአን ድዮም እዞም ኩሎም ቅጥቃጥ ዝመጹ ዘለዉ? ሃሎ? ኣብዚ ግዜ እዚ እተን ጎዲለን ዝበሃላ ዘለዋ ገንዘብ 25,000። 25,000። እሳ እንድያ እታ ናይ ስዊም ዘምጻእኩዋ እኳ እሳ እኳ። ሕጂ እንታይ ኾን ኣብኡ ሓመድ ኣስሕኑኒ ኣይሰምዕ ኣይርኢ ኮይነ በቃ ኣይፍለጠንን። ሕጂ ደሓር፣ እንታይ ይበሃል ኮይነ ምስ ሓሸኒ ይነግሩኒ። እንደ መሓሪ ተስፋይ ሕጂ፣ ኣብ ጀርመን ኣሎ። ተጋዳላይ መሓሪ ተስፋይን ስዉእ ደረስ ብርሃንን እንተ ዘየድሕኑኻ ነይሮምሲ ምሞትካ ነይርካ ይብሉኒ። ኣነ ይሰምዕን እየ ሽዑ። ጮም ይብሉ መሓሪ ተስፋይ ከማን ረኺበ ከዛረቦ ኢለ ዋላ ኣብ 97 ብሓንሳብ ከለና ክረኽቦ ዕድል ኣይረኸብኩን። ሕጂ ከማን ቴሌፎኑ ደልየ ከማን ቴሌፎኑ፣ ጀርመን ኦኬ። ከማን መወዳእታ። ኣብዚኣ ሕጂ ጠጠው ከነብላ ኢና፣ እቲ ግዜ ስለ ዝኣኸለ። ኣብ ናይ መሓሪ ተስፋይ ከመይ ገይሮም ከም ዘዕዘኑኻ እዮም ዝነግሩኻ። ኣብቲኣ በጺሕና። ግዜ የብልካን ሕጂ፣ ምኽንያቱ ሕቶን ርእይቶን ናይ ሰባት ኣይሃብናን። ኣብ መጻኢኻ ክትቅጽላ ካብዚኣ ኢና ክንጅምር ኣብ ዝመጽእ ዘሎ ሰሙን። እዋ፣ ኣብኣ ተወሳኺት ኣላትኒ፣ ከውድኣልካ ንዓ ክዓጽዋ። ሰብ ዕድል ክትህብ ኣለካ። ሕራይ፣ ዕጸዎ በል። እዋ፣ ሕጂ ተቐጥቂጠ፣ ተጸረ ማለት ኣበይ ወስዱኒ? ካብ ኣሕዋተይ ናብ ኣሕዋተይ ዘይኮነሲ፣ ኣብ ካሊእ ሓንቲ፣ ሰላይ ተባሂላ ተሓዘት ሰበይቲ ነይራ፣ ኣብኣ እንታይ ይበሃል ድርብዩኒ ማለት እዩ። ኣብኣ ተደርብዮምኒ፣ ኣነ ነብሰይ ኣይፈልጥ፣ ገለ ኣይፈልጥ፣ ደሓር ኣብኡ መጺኦም ተጋደልቲ፣ ዋዕዋዕ ዝብል ተተኩሱ ከማን ይብላ ኣሕዋተይ። ሓንሳእ እስከ፣ ሓንሳእ። ኣብ ላይን ኣቲኻ ዘለኻ፣ ፕሊስ፣ ኮምፒውተርካ ኣጥፍኣያ። ኣብ ላይን ኣቲኻ ዘለኻ፣ ፕሊስ። ኣብ ላይን ኣቲኻ ዘለኻ፣ ፕሊስ። ኦኬ፣ ቀልጢፍካ ዕጸወልና፣ ግዜ ተወዲኡ እዩ፣ እወ፣ እቲ ተጋዳላይ ይድንጽዎ ነይሩ። እዚ ሰብ እዚ ከምዚ ኢሎም ብዓወት ተቐቢሎሞ፣ ስለምንታይ እዮም ዝቕጥቅሎ ተባሂሉ ተጋዳላይ ክሳብ ዝተኮሱ ነይሮም ንላዕሊ ይበሃል። ኣነ ኣይሰማዕኩዎን፣ ከምቲ ኣሕዋተይ ገለ ድብላኒ ማለት እዩ። ሕጂ ኣነ ኣደርብዮምኒ፣ እቶም ተጋደልቲ መጺኦም ሪሖም ኣትዮም ኣብታ ገዛ፣ ኣብ ጽቡቕ መደቀሲ ደርብዮምኒ ነይሮም፣ ኣብቲ ኸትራ ናይተን ከብቲ ኣብኡ እዮም ደርብዮምኒ ነይሮም። ካብኡ ኣልዒሎም ኣብ ንእዲ ግርም ገይሮም ኣናጻጺፎም ኣደቂሶምኒ፣ ቁሩብተይ ትንፋስ መሊሰ። ኣብኣ ጠጠው ነብላ ሕጂ። እኸይድ ማለት እዩ። ኣብዚኣ ጠጠው ነብላ፣ ፕሊስ። ኣብ ቀጻሊ ትገብሮ። ኣብ ላይን ኣቲኻ ዘለኻ መን ኢኻ እሞ? ስዩም ኣለኹ። ሓንሳእ ጽንሓኒ። ኣብ ላይን ሕጂ ዘእተኹኻ መን ኢኻ? ኣነ ስዩም ኣለኹ። ሓንሳእ ስዩም። እስኻ ሕጂ ዘእተኹኻ መን ኢኻ? ኣነ ሕድራይ። ሕድራይ። ኦኬ፣ ስዩም ክልተ ግዜ ኣቲኻ ነርካ ኢኻ፣ ንሕድራይ ቀዳምነት ክህቦ እየ። ጉሄድ። ሕራይ፣ ሕራይ፣ ሕራይ። ሕድራይ፣ ጉሄድ። ወል፣ ኣነ እቲ ዝብሎ ዘሎ ብጣዕሚ ከምቲ ተወልደ ዝበሎ፣ ኩሎም ኣብኡ ዝተኻፈሉ፣ ንስኻ ዳዊት ዝመራሕካዮ፣ ኩሎም እቲ መስዋእትነት ዝሓትት ዝገበሩ፣ ዘይርሳዕ ታሪኽ እዩ። ሕጂ እቲ ደሓር ዝተገብረ፣ ኣነ እውን ኣብ ጸዓዘጋ እንድየ ዘለኹ። ካብ ጸዓዘጋ ግን ንስኻትኩም ምስ ኣተኹም ገንዘብ ሒዝኩም ናብ ዓዲ ሽማግለ ዝበሃል ዓዲ ከይደ፣ ብጽቡቕ ተቐቢሎምኹም፣ እቲ ወጅሂ ናይ ከተማኹም ገለ ከየበለ ከሎ፣ ደሓር ድሕሪ ሰሙን ድዮም ገለ መነታት መሊሶም ምስ መጻኹም፣ ድዋዕዋዕ ኢልኩም ገሪሙን፣ ኣነ እንታይ እቲ ታሪኽ ሕጂ ትገልጾ ዘለኻ እዩ ማለት እዩ። ግን፣ ታሪኽ እንድዩ፣ ነዚ ታሪኽ እዚ ብከምቲ ዘሎ ምግላጹ ኣገዳሲ እዩ። ንስኻ ስዩም ይኹን ካልኦት ነናትኩም ቨርዥን ዘለኩም፣ ዋላ በዓል ዘምህረቱ እንታይ ይብሉ ኾኑ፣ በዓል ጸጋ ዮሃንስ እንታይ ይብሉ ኾኑ፣ ቀጻሊ ይኸውን። ሕጂ እዚ ነገር ግን እንኳዕ ኣብ ዝብጽሓካ፣ እቲ ምትንፋስ ምዕላል ይወጸልካ እዩ፣ እሞ ክሐጉሰካ እዩ መሊሹ። እንኳዕ ኣብ ዝብጽሓካ ክብል እየ። Go ahead፣ ቀጽሎ ጥራሕ። Thank you፣ ሕድራይ። Go ahead፣ ስዩም። ኣነ እንታይ ክብል ደልየ ናዝ መስለካ፣ ንዳዊት፣ ቅኑዕ ኣለኻ፣ ቅኑዕ የለኻን ክብል ኣይኮንኩን እቲ ሕቶይ። እቲ ናተይ ቨርዥን እንታይ ከም ዝነበረ እቲ ኣፍልጦ እየ ክዛረብ ማለት እዩ። እምበር ክልቴና ክንቋየቕ እውን ኣይኮናን። ብመሰረቱ እቲ ንዕኡ ዘጓነፎ ኣነ ዝተሓጎስኩሉ ነገር ከም ዘይኮነ ከብርሃሉ ይፈቱ። ሕጂ እዚ ኩሉ ነገራት ክገርመካ ግን ኣነ፣ 81 ዕለት ወርሒ 11 ዕለት 14 ፖርት ሱዳን ንመጀመርያ ግዜ ምስ ኣተኹ፣ ንመጀመርያ ግዜ ኣብታ እንዳኣተውስ ንዳዊት እየ ረኺበዮ። ዳዊት ከምታ ናይ ኣስመራ ሰላምታና ገይረ ሰላም ኢለዮ ማለት እዩ። ድሕሪ ሰላምታ እንታይ ኢልኒ፣ "ስማዕ እስከ እስኻ" ኢልኒ። ኣብ ማማንሲ፣ ኣነ ማማን ሕክምና ከይደ ነይረ፣ እሱ እውን ተወጊኡ ደቂሱ ነይሩ መስለኒ። ኣብ ማማንሲ ርኢኻኒ ተወጊኤ ደቂሰ ከለኹ ሰላም ኣይበልካንን ኢልኒ። ገሪምኒ ጥራሕ። ማሪኤካ ንዳዊት ሰላም ከይበልኩኻ ከይደ ኣይክእልን እየ። ሕጂ ግን እቲ ክብሎ ደልየ ዘለኹ እንታይ እዩ፣ ኣብ ፖርት ሱዳንሲ ንገለ ግዜ ብሓንሳእ ነይርና። ሽዑኡ ግደፎ እምበ ናይዚ ሕጂ መደቀሲ ኣለካ ድዩ ገዛ ትወስደኒ ዲኻ ኢለዮ ማለት እዩ። ገዛ የብለይን፣ ርእስና ከማን ጸቢብና ኣሎ ኢሉ ገዲፍኒ ከይዱ ማለት እዩ። ኦኬ። ሕጂ እዚ ኩሉ እንተ ደኣ ክስታይ ነይርዎ ሲ ኣብ ፖርት ሱዳን ብሓንሳእ ከም ዝነበርናስ ይፈልጥ እዩ። ንምንታይ ኮፍ ኢሉ ምሳይ ከዘራርበኒ ዘይፈተነ? መሊሹ ሕጂ ሕቶ መጺእኒ ማለት እዩ። ኦኬ። ኣብ ርእሲኡ እቲ 60,000 ሂቦሞ እዮም። ኣብ ኣነ እንዳርኤኹ ጸጋይን ዘምህረትን መጺኦም ኣብ ኣብዚኣ ጠጠው ከብለካ። ሂቦሞ እዮም። ስዩም፣ ገንዘብ እቲ ኣረኪቡ ስዩም፣ ሪፖርት ሓንሳብ፣ ኣለዉ። ሓንሳብ ኣብዚ ጠጠው ከብለካ፣ እስኻ ትብል ኣለኻ ከምኡ፣ እሱ ኸኣ ኣይኮነን ይብል ኣሎ። ኣነ ፈራዳይ ኣይኮንኩን፣ ሰሚዕናዮ ኢና እብለካ ነው። ካልኦት ሰባት ንዝሰምዕዎ ኣብኡ ዝነበሩ መጺኦም ክሳብ ዝዛረቡና፣ በዚ ኣብ ክትዕ ክንኣቱ ንኽእል ኢና። ይሃብዎ ኣይሃብዎ፣ እስኻ ሂቦሞ ኢልካ፣ እሱ ኸኣ ኣይሃቡንን ኢሉ። ስለዚ ከም ፍርዲ ክንፈልጦ ንኽእል ኢና ነዚ፣ ንሕና ኣነ ኣብኡ ስለ ዘይነበርኩ። እንታይ ደኣ እዩ፣ ሳልሳይ ሰብ ኣትዩ ኣብኡ ዝነበረ መጺኡ ከብርሃልና ንጽበ። ኣብኡ ተዘይተመለስና ዝሓሸ እዩ ማለት እየ። ዝበለጸ ኢና ዝሰማማዓለ። ኦኬ። I thank you። ግዜ ኣኺልና ኢና። ላስት ናይ መጨረሻ ሰብ ኣብ ላይን ዘለኻ መን ክብል? ናዝ። መርሓባ፣ መርሓባ ናዝ። ሓንሳእ፣ ሓንሳእ። ኣብ ላይን እትየካ ዘሎ። ሱዳን ዝብሎ ዘሎ ጌጋ እዩ። ሓንሳእ እንዶ ጽንሓና እዛ፣ ዋ፣ ኣይትሃወኽ፣ ሓንሳእ ጽናሕ። ኣብ ላይን ዘለኻ መን ክብል? መርሓባ ናዝ፣ ከመይ ቀኒኻ? ተወልደ ገረዝግሄር። ተወልደ፣ go ahead። ኣነ እኳ እንታይ እየ ክብል ደልየ፣ ቁርሲ ኣብታ ናይ ሕድራይ ክውስኸላ እየ ደልየ። ምኽንያቱ ቨሪ ተኣፋፊ ዝኾነ ዘረባታት ኢና ንሰምዕ ዘለና። ዝወዲ ዝሓውና፣ ዳዊት ዝገበሮ ስራሕ ቀሊል ስራሕ ኣይኮነን። ኮሚታት ከዓ ብዙሕ ስራሓት ተሰሪሑ እንድዩ። ከምዚ ዝሰርሐ ሰብሲ ኣብ መወዳእቱ እንደገና ከዓ ኣደራዕ ወሪዱ ክኸክት፣ ብጣዕሚ ከቢድ እዩ። እዚኣ ጉዳይ እዚኣ ክትቅፅል ኣለዋ። ምኽንያቱ በዓል ወዲ ዮሃንስ ኣለዉ ሕጂ ኣብ ሪያድ፣ ኣብ ዓዲ እንግሊዝ ኣለዉ። ክሕተቱ ክኽእሉ ኣለዎም። ክንፀር ክኽእል ኣለዎ። ተረዲኻኒ? ያ። እዚ ቀሊል ነገር ኣይኮነን። ንሕና ንሰርሖ ነበርና ኣብ ስራሕ እዚ ኣብ መወዳእታ ድሕሪኡ እዚ ሽፍትነት እዩ እዚ። ከምዚ ኦኬ። ገይሩ እዚ ሰብ እዚ ኩሉ ስራሕ ከም ዝሰሪሑ ኣብ መወዳእትኡ ብማህረምቲ ምኽካትን ክንዲ ዝኸለስኩ ኢደይ ተነኸስኩ ኢልዋ እንድዩ። ስለዚ እንታይ ምስለካ፣ ኣነ እንታይ እየ ዘለኹ፣ ሕጂ እውን ነቲ ውድብ ክውንጅል ኣይኮንኩን፣ ዋላ ንዕኡ ክሳዕ ክገብር ኣይኮንኩን። ንሱ ኣብ ቦትኡ እናሃለወ ኮይኑ ተሪፉ ግን ክፀሪ ኣለዎ። ባዕሉ ወዲ ዮሃንስ ክሕተቱ ኣለዎም። ወዲ ዮሃንስ ሃሪምኒ ይብል ኣሎ። ኦኬ። ክሕተቱ ኣለዎም እዞም ሰባት እዚኣቶም። That's all። Thank you. Thank you ተወልደ። ሕጂ፣ ተወልደ ኣውፅእካ ኣለኹ። ዳዊት፣ ብዛዕባ ናይ ካርቱም ናይ ፖርት ሱዳን ትብል ኣለኻ። What is it? Go ahead. ኣብኡ እዚ ፖርት ሱዳን ረኺበ ዝበሃል ኣብኡ ክብሎ ኣይደልን እየ፣ ተጋጊኻ ጥራሕ ንዓይ ዝመስል ረኺብካ ክትኮን ትኽእል እምበር ስዩም፣ ኣነስ ረኺበካ ኣይፈልጥን እየ ብድሕሪ ሓሙሽተ። ኣይረኸብካዮን ንስኻ ፖርት ሱዳን? Never, never. እሞ ካልእ ኣሎ ማለት እዩ፣ ከም ናትካ ሽም ዘለዎ ሰብ ንዓኻ ዝመስል? ንጸጋ ዮሃንስ ኣብዚ ዓዲ ናይ ባይቶ እንታይ ይበሃል ኮይኑ፣ ጸጋ ዮሃንስ ረኺበ እየ። ኣብ መሪሕነት ከሎ። ኦኬ፣ ታንክ ዩ። ኣብ ላይን ሕጂ ዘእተኹኻ መጨረሻ ሰብ መን ክብል? ኣብ ላይን ዘእተኹኻ ሕጂ ኣቲኻ ዘለኻ ፕሊስ። ሳልሳይ ግዜ ኣብ ላይን ኣቲኻ ዘለኻ። ኦኬ፣ ደሓን ኩን። ክቡራት ሰማዕትና፣ ናይ ሎሚ ምሸት መደብና ኣብዚ ክንዓጹ ኢና። ሓው ሓርበኛ ዳዊት ኣስገዶም በቲ ዝዝክሮ፣ ኢንፋክት ዓሙቕ ምዝካር ተኣሽሙ ኣለዎ ማለት እዩ። ሓደ ብሓደ እቲ ኣዋጻጻ ናይቲ ገንዘብ ኮይኑ እቲ ታሪኽ መስተንክር ዝኾነ፣ ይውሓድ ይብዛሕ፣ እቲ ገንዘብ ዝወፀ ንሓይሊ ወይ ንኢትዮጵያ የጃጅዋ እዩ። ዋላ እኳ 437,000 ኮናተን ዝወፃ ንመንግስቲ ዋላ ሓንቲ ትርጉም ኣይህቦን እንተበልና፣ ንዓኣቶም ግን ኣብ ውሽጦም ኮይኖም፣ ኣብ ውሽጢ ከብዶም ኮይኖም ከምኡ ዝገብሩ ክርከቡ ከለዉ፣ እቲ መንግስቲ ራዕዲ እዩ ዝሕዞ። እዚ ብምሓዝ ከዓ ሓውና ሓርበኛ ዳዊት ኣስገዶም ኣብ ሓደጋ ክኣቱ ምዃኑ እንዳፈለጠ ነዚ ምፍጻሙ ንዓይ ብጣዕሚ እዩ ዝገርመኒ። እቶም ሓቲቱ ዶ ኣይሓተቶን ዶ ኢልና ንዛረብ ዘለና፣ ኣነ ሕጂ እውን ደጊመ ክብለኩም፣ ኣነ ናዚ የማነ ነይረ እንተዝኸውን ኣብቲ ግዜ እቲ ካብቲ ዝወፀ ገንዘብ እንተ ፍርቂ እንተ ሰለስተ ሃቡኒ ተዘሎ እንታይ ማሳወቂያ ይዕምሉ? ባዕለይ እውን እኮ ነቲ ገንዘብ ዝከኣል መጠን ኣውፅኤ ስጣብዮ ክሃድም ይኽእል ነይረ እየ። ንሱ እውን ከምኡ ገይሩ ክሃድም ይኽእል ነይሩ እንተደልዩ፣ ግን ሓገዝ ነቲ ገድሊ ዝብል ኣተሓሳስባ ስለ ዝመፀ፣ እንተሓተቶም ፅቡቕ፣ ኣይሓተቶም ፅቡቕ። እተን ክንበካ ዝበሎ 50,000 መጨረሹ ኣብ ምንታይ ከም ዝበፅሓ ኣብ መጻኢ ግዜ ክንዛረበሉ ኢና። ሓው ኣስገዶም፣ ሓንቲ ደቂቕ ዕድል ክበካ እንተ ደኣ ናይ መደምደም ክፍሊ ክትዛረብ ዘሎ ኮንካ። ሓው ዳዊት። ኦኬ፣ ናዝ፣ መጀመርያ እዚ መደብ ናትካ፣ እዚ ንስኻ ትገብሮ ዘለኻ ጸዓት ብጣዕሚ ጽቡቅ እዩ። ካልኣይ፣ ክብሎ ዝደሊ፣ ኣነ እዚ ቅድሚ ሕጂ እውን ዝተፈላለየ ናይ ሬድዮ ስቴሽናት ከነቕርበካ ኢሎም ክንደይ እንታይ ይበሃል ገይሮም ኣይደልዩኒ። ኣብዚ ከማን ንናዝ ኣብቲ መጀመርያ ዝበልኮ፣ እፈልጥ እዩ። ኣነ ሲ ሕጂ ሲ እቲ ናይ ክንደይ ዝሓለፈ ኣነ ዘይኮነ ሲ ኣነ ዝዳ ሓደ ውልቀ ሰብ ተወፅአ፣ ህዝቢ ኤርትራ ብምሉእ ተወፂኡ ኣሎ በቲ ዝነበረ ጌጋታት። ስለዚ በጃኻትኩም ዋላ ከም በዓል ስዩም ዋላ በዓል ዝኾነ ንሕና ሕጂ ሲ ንሓደን ክንወቅስ ገለ መለ ዘይኮነ ሲ እቲ ዘሎ ታሪኽና ንምዕራይ እዩ። ሓደ ከምዚ መሓሩ ዝብሎ ከባለቤት ያወቃ ቡዳ ነው ዝብሎ፣ ስዩም ዋላ ገለ መለ ዝብለካ ዝወሰድኮ ገንዘብ ወሲዱ ክትብለኒ ገለ መለ ሲ ኣይከኣልን እዩ። እዚ እንታይ ይበሃል? ስለዚ ሲ ኣብኡታት ኣብ ክልተ ዓይነት እዩ። ሕጂ ንሕና ከመይ ጌርና ተጠራኒፍና ተመያየጥና፣ እዚ ናይ ናዝ ፕሮግራም መድረኽ እዩ። ብጣዕሚ ደስ ዝብለኒ መድረኽ ስለ ዝኾነ ንሕና ኣብ ሕልናና ተመርኪስና ጌጋ ዝገበርናዮ እንተ ደኣ ሃሉ ተናሲሕና፣ እዚ ጽቡቕ ዝገበርናዮ እንተ ደኣ ሃሉ ድማ ብልክዕ ታሪኽ ገሊጽና፣ ሓደ ወሪድና ዘሎ ጸበባ ኣብ ሓድነት ከምጻና ዝኽእል ደኣ እምበሪ፣ ናይ ሕጂ ንጨቃጨቀሉ ስራሕ ኣይኮነን። ምጭቕጫቕ ብኽያት እዩ። 30 ዓመት ተጨቃጭቕና እንሄለና ሓንቲ ጸብረና። All right. Thank you. ክቡራን ሰማዕትና፣ ናይ ሎሚ ምሸት መደብና ኣብዚ ንዓጹ። ቀጻላይ ከም ዝኾነ እዚ እውን ዝመጽእ ዘሎ ሰንበት፣ ምናልባት ዝመጽእ ዘሎ ሰንበት ሾው ከይህልወና ክእል እዩ። If it's an Easter፣ ናይ ኢስተር ሆሊደይ ዕረፍቲ ክንገብር ንኸውን ኢና። If not Easter ግን ክህልወና ኣቐዲምና ክነውፅኦ ኢና። ድሕሪ ናይ ዳዊት ሓርበኛ ሳልሕ ዓብደላ፣ ሳልሕ ኣዲን ዓብደላ ክመጽእ እዩ። ብድሕሪኡ ዶክተር ኣርኣያ ደበሳይ ካብ ግሎባል ኢኒሻቲቭ ክቐርቡ እዮም። ቀጺሉ ሓርበኛ ተስፋይ ተምኖ ኣሎ። ካብኡ ቀጺሉ እውን ሓርበኛ ዮሃንስ ጸጋይ። ከምዚ እንዳበለ ነዊሕ ግዜ ዝዛረብ ኣለና። ጽቡቕ ምሸት ንኹላና። Thank you፣ ዳዊት። ሰላም ሓርበኛዊ ሰላም። How you doing?